ብሩህ መጻኢ እዚ ድምጽ ብሩህ መጻኢ እዩ This is Voice of Bright Future ሰላም ኩብራት ተኻታተልቲ እዚ መደብ እዚ ኣቕመን ፍልጠትን መንእስያትና ክብንምባል ምንቅስቓስ ንብሩህ መጻኢ ኤርትራ ዝዳሎ ኾይኑ ኣብ ብራይት ፊቸር ኦፍ ኤሪ ዝቐርብ መደብ እዩ ከምቲ ልሙድ ሳብስክራይብ ንኽትገብሩ እንዳዘኻኸርና ድማ ናብ መደብና ነብለኩም ናይ ሎም መዓልቲ ጋሻይ ዮናስ ሃብተ ስላሴ ኸውኒ ዕላል ይኽልወና ብዛዕባ እዚ ሓፈሻ ኩነታት ኣፍኮርስ ዮናስ ኣብዚ ሜድያናተይ ማለት እዩ ካብ ቅድማት ሒዙ ካብቲኦም ነዊሕ ግዜ ዝዕድሞም ዝነበርኩ ሓደ እዩ ድሕሪኡ ግን ጠፊኡ ፀኒሑ ማለት እዩ ሕጂ ዓድመልና ገለ ዝበልኩም ንሰባት ነርኩም ኣብ ዝሓለፈ ሰሙን ንእሱ ይኸኸውንቲ መበገሲ ነዚ ዘሎ ሓፈሻ ኩነታት ንዕኡ ክንጉምጉሞ ኢና ማለት እዩ ካልኦት ሰባት ዲስካስ ክገብሩ ዝኽእሉ ወይ ከዓ ካብኡ መረዳእታ ዝኽእሉ መርሓባ እየኒ ወይ ተስፊ ስናሎ ከመይ ኣቢላ እግዚኣብሔር መስገን ከመይ ድሓ እንዲ ኸየኒ ማዓልቲ ከምዚ ናይ ሕዳር ናይ ኣስመራ እዋ ብዙሕ ንግደት ኢሉ ኣሎ ፌስቡክ ከምዚ ኣብ ሕዳር ድዩ ምስኪል ሕዳር ድዩ ገለ ኣብ ኣስመራ ዳርጋ ብንግደት ኢካ ወርሒ ትገብር ገዛ ከይከሸን ብዙሕ ሰብኣት ኢሎ ፌስቡክ ኣይከታተልን ፀኒሐ ሶሪ እጃ ማዓልቲ ላይፍ ኢሉ ኣሎ ፅቡቅ ድሓን እዩ ኣለካምሽ ድሓን ኣብኡ እንዳሉ ፀኒሐ ኣብቲ ሪከርድ እንታይ ዋጭዋጭ ላላኖ እቲ እንታይ እ ከና ዝተውዕል ደልየ እዋ ኣና ንኤርትራውያንሲ እንታይ እዩ ዘንቅልና እንታይ እዩ ማለት ወፂዕና ዲና ንቃለስ ህለኽ ኮይነና ዲና ንቃለስ እንታይ እቲ ናብ ቃልሲ ዘምፀና ክትሪኦ ከለካ ኩሉ ግዜ ኣለዎ ምሻ ኣለካ ንዑየ ገሪምንኖ ጅስ ክሪኦ ፀኒሐ እዚ ፌስቡክ ኦንላይን ሲ ኣዝዩ ብዙሕ ንግደታት ኣሎኖ ዝኾነ ፅቡቅ እዩ ከምኡ ስለተሰኣነ ኮይሰይድና ዘለና ምዝራብ ፅቡቅ እዩ እዋ ፅቡቅ ኣሎ ግን እቲ መንከሊ ኢኻ ግን ከምዚ ክስታይ ክኸውን ነይርዎ ባህለ እዩ ከምዚ ተወሲዕካ ገለ ሕጅብቲ እቲ ዘሎ ልቅነ ዘሎ ህልኻት እንዳክርኢካዮ ብትክክል ነቲ ሕብረተሰብ ኤርትራ ኮይናየ ዘለና እዩ ዝገልፅ በቃ እቲ ንሕና ከይድና ከይድና ከይድናስ ኣበይ ናይ ደረጃ በዚሕና ከም ዘለና እዩ ዘርየክ እያ እስከ ንኽትበላቲ ናይ ሎም መዓልቲ ምናልባት ኣብዚ ኣብዚ ዝብል ዘሎ ኣብዘንዝሓለፋ ክልተ ሰሙን ዝተረኣየ ነገራት ነይሩ ንዕኡ ብኸመይንካ ትጉምግሞ ብዓብኡ ከዓ ንኩነታትና ነቲ ናይ ኤርትራ ንብሎ ንሕና እንታይ ይሽግርና ማለት እንታይ እዩ ብዘብፅሓና ይግደፍ ጥራሕ ክንዱ ዓቕሚ ስለ ዘለዎ ድዩ ኣሳዲድና ንድሕር ኣብ ደገ ንድሕር ኣብ ኤሮጳ ናብ ኣሜሪካ ናብ ኣውስትራልያ ናብ ካናዳ እንዳተቐመጥና ኸ ተጠርኒፍና ናይ ሓሳብ ክነማዕብለሉ ዘይንኽእል ስንታይ ትሽግር እንታይ እዩ ንዓና ከም ሕብረተሰብ ኣሳሲሩ ሒዝና ዘሎ ምክንያቱ ኩሎም ሕብረተሰብ ከምዝናትና ይስደዱ ሞ ምስተሰደዱ ከዓ ነቲ ኮመን ግራውንድ ናቶም ኣላልዮም ብኡ መልክዕ ተወዲቦም ከዓ ሽግሮም ፈትሑ ማለት እዩ ናትና ግን እንታይ እዩ ኣብዚ ሽግር ዘብፅሓና ዘሎ ሞ ከዓ ዋላ ካብ ግዜ ናብ ግዜ ዋላ ኣብቲ ደንበ ተቃውሞ ንድሕሪኢ ከ ከዓ እንዳገደደ እንዳፅሓእንዳፅሓ እንታይ ዝበሃል እንዳኸፍአ መፅእ ማለት እዩ እንዳገፍሐ መፅእ ዓባይ ጓል ዘግፍሓላ እምበር ደፅበላይ ትረክብኒ ካ ባሃል እስከ ንክድና ው ናትካ ገምጋም ክሰምዕ ሞ ድሕሪ እዩ ካብኡ ሕቶታት ከዳሉ መሰረቱ እቲ ናይ ኤርትራውያን ወፅዓ ሕጂ እቲ ዝውፅእ ቀልና ዘሎ ሓይሊ ኩመና ይብሉን ህዝባዊ ግንባር ኣብ ዘዋን ዝኮ ኩመና ኣለዎ ክትብላ እዩ ትኽእልኒ ማለት ወታደራዊ ኩመና ናይ ሰታዊ ኩመና ገይሩ ሒኮነን ሒዝና ዘሎ ሓደ ናይ ኣተሓሳስባ ቁመና ግን ኣብ ውሽጢ ኣተሓሳስባን ኣሎ ብኡ እዩ ዝነብር ስርኣት ንሱ ፅዒኑ ይሰደና ስለዝኮነ ንስደት ከዓ ዋላ ብስደት ከይድና ዋላ ክምዝረሓቅና ርሒቕና ሓራ ይንወፅን ኢና እግርና እዩ ዝወፅ ደሎ እምበር ርእስና ናይቲ ስርዓት ኣተሓሳስባ ናይቲ ስርዓት ጠባይ ተሰኪምና ኢና ንጓዓዝ ድሓር ከዓ እቲ ኣፈጣጥራና ንባዕሉ እቲ ፖለቲካዊ ኤርትራውነት ኣፈጣጥሩ ንሕሪኢካ ተዛዒናዮ ኢና ነቲ ስርዓት ሕጂ ዘሎ ክስከም ብዝኽእል መንገዲ እቲ ኤርትራውነት ተሰሪሑ እቲ ንሕና ኤርትራውን ኤርትራውያን ኢና ኢሉ ዝካትዐሉ ዝኾነ ሰባብ ዝኾነ ጫፍ ዓለም ዘሎ ሕጂ ክትሪኦ ከለካ ዋላ ኣብዚ ሕጂ ናይ ኤሪሳ ትበል ዋላ ኣብዚ ናይ ይኣክል በል ተኣኪቦም ዝዛረብሉ ዛዕባ እንዳሕራል እዩ ነታ ንህዝባዊ ግንባር ክትስከም ትኽእል
ኤርትራ ንወፃዕ ክትስከም ትኽእል ኤርትራ ናታ ኣተሓሳስባ ንዑ እዮም ዝከራኸብሩሉ ንዑ እዮም ናተይ ናተይ ዝበሃሉሉ ዋላ ዝብ ናይ ኣውራጃታት እንድሕሪኢኻ እቲ ቴማ ኣውራጃታት ዝበኣስሉ ነቲ ኣብ ዝባዊ ግንባር ዝተፈጥረ ጅግንነት ንሕና ኢና ፈጢርናዮ ንሕና ኢና ፈጢርና እዮም ዝብሉ ወየ ጅግንነት ተፈጢሩ ሲ እቲ ጅግንነት ንሕና ኢና ፈጢርናዮ ብዝብል እዮም ዝጋጥዑ እንጂ ገና ነቲ ስርዓት ኣምህራም ክሓስብ ዝኽእል ክፍለ ካብቲ ስርዓት ክፍለ ዝኽእል ኣተሓሳስባ የለን እንጂ ስቂኢልና እንታይ ኣሎ ብኤርትራ ሞራል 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 ዝበሃል ኣሎ ኣብ ፖለቲካ ሞራል ዘይብልካ ከም ዘለካ ኮይኑ ስለ ዝስማዓካ ሞራል እውን ርእሱ ዝኽኣለ ናቱ ፅቡቅ ጎኒ ጥራይ ኣይኮነን ዘለዎ ስለዚ ንሕና ካብታ እጂ ካብ መሰረቱ እንድሕር ከይድና ተስቦም እንታይ እዩ ኤርትራውነት ካበይ ካብ ንቕሎ ኤርትራውነት ኢና ክንብል ንኽእል ማለት ርሑቅ ክንከይድ ገለ ይኮንኩን ኣነት እዮም ተመራምርቲ ርሑቅ ክኸዱ ክእል እዮም ካብዛ ኣነ ንስኻ ዝተማሃርናያ ዋላ ትገድሊ ኤርትራ እናተማሃራ ዝመፀ ብፍላይ ዝሕጂ ዘሎ ወለዶ እናተማሃራ ዝመፀ ኤርትራ ግን እንታይ እያ ኤርትራ ማለት እንታይ ኤርትራ መፂኣ ንብላ ኤኒት እያ ንኤኒት ኤርትራ እዮም ተጋዲሎም ኣብ ርእስና ዘሎ ሓደ ሓሳብ ኣሎ ዝመስለና ከም ሓቂ ጌርና ዝተቐበልናዮ ነገር ማለት እዩ እንጂ እንድሕሪ ኢኻ ኣብቲ ናይ ፀዋ ወሪድካ ድዩ ዋላ ክብመሳዋ ክልተ መፅሓፍቲ ኣለዋ ናይ ሻዕብያ ክልተ ናእሽትእን መፅሄት ኢኻ ክትብለን መፅሓፍቲ ይበሃላን እየን እዚአ እንታይ እየን ዝብላ ሓንቲ ኤርትራን ህዝባን እያ ትብል እንድሕሪ ኢኻ ያኮንታ ኣብዚ ኣብዚ ጦሮንታት ኣብዚ ገለ ነንብበኒ ርናኸማን ካብ ሳዋ ምስ ወፃና ዋላ እቲ ሓንቲ ከዓ ካልሲ ህዝቢ ኤርትራ እያ ትብል እዚአን ሕጂ እዚአን እን ኣብዚ ኩሉ መሰረት ናይዚ ሕብረተሰብ ዘለዋ ነዚአን ነታ ጥልያን ዝሰርሓ ካርታ ኣብታ ውሽጣ ክነብር ዝኽእል ኣተሓሳስባ ከዓ እቲ ህዝባዊ ግንባር ክሰርሕ ነይርዎ ረዲኻኒ እታ ጥልያን ዝሰርሓ ካርታ ጥራይ ብኩል ኣይኮነንቲ ዶባት ናታ ኣብ ርእስካ ሓደ ዶብ ክስራሕ ነይርዎ ብኩል ኣይኮነን እትሶም ዝሓንፀፅዎ ንህዝብታት ዝፈሊ ዶባዊ ንሱ ንዖም ኣይውሕሶምኒ ንዖም ዝውሕሶም ኣብ ርእሲ ነብሲ ወከፍ ኤርትራዊ ዝቕመጥ ናይ ተሓሳስባ ዶብ ክሰርሑ ነይርዎ ነዚኣ ንክሰርሑ እዮም ካ ነዞም ክልተ መፅሓፍቲ ፅሒፎመ ሕጂ ብተዘዋሪ መንገዲ ድዩ ብወረወረ ድዩ ብቐጥታ ተማሂርዎን ድዩ ዝኾነ ሰብ ካብታ መፅሓፍ ካብዘን መፅሓፍቲ ዜና ይወፅእ እዩ እጅ ብተቐዳመይቲ ንኣብነት ሕፅር ኣቢለ እንታይ ኣሎ ኤርትራን ህዝባን ይብል ሞ ኣብ መፃፃ ህዝቢ ኤርትራ ይብል መበቆላዊ መበቆል ኣብ መፃፃ ህዝቢ ኤርትራ ይብል ሕጂ ኣብዛ መበቆል ኣብ መፃፃ ህዝቢ ኤርትራ ትብል ነዞም ኣብ መሬት ኤርትራ ትብል ካርታ ዘለው ህዝቢ በይን ከም ዝመፆም በይን ከም ዝመፁ ታሪካዊ ኣብ መፃፃ ይሰርሓ ኣሎ ረዲኻኒ ሕጂ ብኣርባዕተ ማእዝን ዘምፆም እቲ ብብዕራብ ዝመፀ ኒላውያን ዝበሃል ኣሎ ናራንኩን ኣማን ካብ ኒላውያን ከም ዝመፁ እዩ ዝብሎም እቲ ኣብ ከበሳ ዘሎ ህዝቢ ከዓ ሓማ እውን ሴማ እውን ኢሉ ካብ እዚኦም ክልተ ከም ዝመፁ ይገብሮም ካልእ ከዓ እዚ ናይ ካብ ከባቢ ጎንደር ኢትዮጵያ ዝመፀ ናይ ምድረ ብልየን ናብ ምድረ ብልየን ሰፊሮም እዩ ዝብሎም ሕጂ እዚ ኣብ መፃፃ እዚ እንታይ እዩ ዝገብር መሲሉ ከዓ እዚ ኣብ ኤርትራ ዘሎ ዓፋር ምስ ዓፋር ታሪካዊ ወይ ከዓ መበቀላዊ መንነት ከምዘይብሉ ክፈልዩ ነይርዎ እዚ ኣብ ከበሳ ዘሎ ትግርኛ ንባዕሉ ምስቲ ኣብ ትግራይ ዘሎ ትግርኛ ኣይራኽቦን እቲኣሰሩ ኮሚታት ኣባይታ ትሪኦ ኣለካ ገረዝግሄር ኣብ ኤርትራ ገረዝግሄር ኣብ ትግራይ እናርእካ ከለካ ገረዝግሄር ትግራዋይን ገረዝግሄር ኤርትራውን ታሪካዊ ኣመፃፅኦም በይኑ ይገብሩ ዓሌታዊ ኣመፃፅኦም ስሞም ኣይፍለ መልክዖም ኣይፍለ ኣፀላልዮም ኣይፍለ ኣመጋግቦም ኣይፍለ ግን ነታ ንገድልት ስከም ኤርትራ ክትሰርሕ ተኾንካ ነዞም ትብዛዝ እዮም ክትፈልዮም ነር ዝፍለየሉ ምክንያት ካ ኣሎ ሰቦ ሕጂ ዝኾነ ሰብ ዋላ ዞም ቆልዑ ፈተቶም ሕጂ ገለገለ ይሓትዮም ንሕና ንኤርትራ እዮም ተጋርኑ ክሕዋት ኣይኮናን ዋላ ወጅህና እውን በበይኒ ኢሎም ዝሓቱ ከዓ ቆልዑት ኣለዉ ሕሉፍ ሓሊፎም ሲ እዚ ተሓሳስባ ዝኸይዱ ከይዱስ ፍፁም ብኩሉ ከምዘይ ንራኸብ ገይሩ ኣብ ርእሱ ፈጢርዎ ማለት እዩ ረዲኻኒ ሕጂ እዚ እንታይ እዩ እቲ
ድባብ ናይ ተሓሳስባ ድብ ኣብ መንጎ እዞም ህዝብታት እዮም ክትሰርሕ። ምክንያቱ ደቡብ እኮ ኣብ መንጎ ሓደ ህዝብታት እኮ ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ኢትዮጵያን ጥራይ ኣይኮነን ዘሎ። ብዙሓት ዓለም ኣሎ ሓደ ህዝቢ ኮይኖም ግን ፖለቲካዊ ደብ ኣለዎም ሽግር የብሉ፣ ግን ሓደ ህዝቢ እዮም። ኣብ መነባብሮም በቲ ፖለቲካዊ ደብ ተሓኒቆም ኣይሽገሩን እዮም። ፖለቲካዊ ደብ ንምምሕዳር እዩ። ሓደ ንምብራቅ ገፂ ይመሓደር፣ ሓደ ንምዕራብ ገፂ ይመሓደር፣ ወይ ንደቡብ ገፅ ወይ ንሰሜን ገፂ ይመሓደር። ከምዚ ኣብ መንጎ ዓድታት ዘሎ ደብ እዩ። ብላሓንቲ ካብኡ ንላዕሊ ኣኽቢርካ ትርኢ ኣይኮነን። እቲ ናይ ኤርትራዊ መንነት ግን ደብ ማለት ናይ ህዝቢ መንነት መሰረት ዝገበረ ገይሩ ክስራሕ ነይርዎ። እንታይ ዓይነት ስርዓታት እዮም ከምዚ ክሰርሑ ዝደልዩ? ኣቕልል ኣቢሎም ፖለቲካዊ ደብ ንሕና ኤርትራውያን ኢና፣ ብመሰረት መግዛእቲ ውዕል ትልያን ኤርትራውያን ኢና፣ ተጋሩ ተጋሩ እዮም። ከም ህዝቢ ግን ሓደ ህዝቢ እዩ። ግን ፖለቲካዊ ደብ ኣለና ኢልካ እኮ ኖርማል ክልል ዝበለ ፍልሊ ዶብ ኣብ መሬት ላይ ዝሕንሳስ ክትሰርሕ ትኽእል እዩ። ግን እሱ ኣይስከሞም ኒንዖ ትምክሕታዊ መንነት ተዘይተሰሪሑ እቲ ንካልኦት ህዝብታት ዝንዕቅ እቲ ትዕቢተኛ መንነት ተዘይተሰሪሑ ንዕኦም ኣይስከሞም ስከሞም ኣይክእልኒ ከምኡ ጥራይ ወይ ከዓ ብረብሓ ጥራይ ሕብረተሰብ ብስምዒት ተሃገራውነቱ ኣብ ረብሓ ክምርኮስ የብሉ። ከመይ ገይሩ ሞ እንድሕር ምስ ጎረባብትና ዘይንራኸብ ኮይና ረብሓ ናበይ ክወሓስ እዩ? ኣብ መሬት ሃብቲ ምጥራይ፣ ትምህርቲ ምምሃር፣ ከባቢያዊ ምስፍሕፋሕ ዚኢታት ከመይ ገይሩ ክፍጠር እዩ ናብ ዝብል ሕሳብ ኣይከይድ ንሳ እንታይ ኩሉ ግዜ ኤርትራዊ። ስለዚ እንታይ ንሕጂ ዋላ ብስደት መፂኦም ዋላ ኣብ ኤርትራ ያህሉ ንኤርትራውነቶም ብዓይኒ ረብሓ ኮ ይኮኑ ዝርእዎ እዞም ኩሎ ሰባት ኣብ ስደት ዘለዉ እቶም መብዛሕትኦም ብስምዒት ኤርትራዊ ዝሓምቁ ብዓይኒ ረብሓ ይኮኑን። በቃ በቲ ትምክሕታዊ መንነት በቲ ሕጂ ሓደ ማሊ እንዳስሚዕና ሲ ኣብ ሻርሎት እንታይ የብሎን ተመስገን ተመስገን እዚ 91 ነፃነት ክትመፅእ ከላት ኣብ ባሻውልስ ኣይተሓጎሰን ነይሩ ገለ ይብሉ ረዲኻን። ሕጂ ንሱ ግን ስጋብ ሕጂ ይሕጎስ እዩ ነፃነት መፅያ ኢሉ ይተሓጎሰን ነይሩ ንሕና ሽዑ ፈጊናየ ገለ ይብሉ። ሕጂ ንሱ ግን ይሕጎስ እዩ ኣብ ቻርሎት እዩ ዝነብር። እታ ሽዑ ዝመፀት ናፅነት ትረኣየ ኣብ ነብሱ ስጋብ ሕጂ ኣብ ሞት ትፈጥሮ ናፅነት ኢና ኣብ ኣሜሪካ ትነብር ዘላ ነብሱ ኣይዝክራን እዩ ተረዲኻኒ። ሕጂ ከይዱ ከይዱ ንምንታይ እያ እዚኣ ነዞም ህዝብታት ናይ ህዝቢ ኤርትራ ብበቆል ህዝቢ ኤርትራ ኣመፃፀኦም ተኣምራታዊ እዩ። ሴማዊ ዝበሃል ካብዚ ንሓንሳብ ናብ እስራኤል ንሓንሳብ ናብ ስዑድያ ገፂ እዩ ዝወስዶ። እቲ ሓማዊ ዝበሃል ምስ እዚኦም ናይ ደቡብ የመን ዘለዉ ህዝብታት ካብኡ ከም ዝመፅ እዩ ዝገልፆም። ዝተወሰኑ ህዝቢ ብዓንተ ወይ ረሲዕልካ እዚኦም ኩሸቲክ ዝበሃሉ ኣለዉ ከም ሓምሻይ ከዓ ቁሩብ ዘምፅኦም ንገሊኦም ንዓፋር ናብ ገብሮም ንገሊኦም ንሳዊ ናብ ይወስዶም ማለት እዩ። ሕጂ እንታይ ክብለካ ደልየ ኣብቲ ግዜ ትኾንካ ክተንብቦ ከለካ ንሕና ፍሉያት ኢና ዝብል ስምዒት ስማዕክ። ሕጂ ኣነስ ብጣዕሚ እየ ዝፈትዎ ነይረ ነቲ ታሪክ ኣብቲ ግዜ ንግዜ ንእስነተይ ይፈትዎ ነይረ በቃ ብጣዕሚ የንብቦ ዋላ ንሓይሊ ገለ እውን የንብቦ ነይረ ኣነ በቃ ለካም ብዛዕቡ መሲጥን ገለ ሸምዲድዮ ገለስ ብዓብ የንብብ ነይረና። እዚ ከይዲ ከይዱ እቲ ዝፍጠር ዘሎ ንዓና ሰላም ከሊእና ዘሎ መንነት ከዓ ንሱ እዩ። ንሕና ፍሉያት ካብዚ ከባቢ ዝመፃነ ህዝቢ ከምዘይኮንና ገይሩ ተሰሪሑ ማለት እዩ። ኣብዚ ብዙሕ ምበልኩ ግዜ ከይጉዳእና እቲ መበቆል ህዝቢ ኤርትራ ዝብል ምስ ብፍላይ ምስ ትግራይ ከምዘይራኸብ እዩ ዝገብሩ ኣብታ ታሪክ እታ መፅሓፍ ዘንበብኩማ ሰብ ወይ ዝረኣኩማ ተሊኹም ካብ መበቆል ህዝቢ ኤርትራ ትብል ፍፁም ምርኻብ የብላን ምስዚ ህዝቢ እዚ። ሕጂ ምስ ህዝቢ እዚ ሓደ ኢና ማለት ፖለቲካዊ ደብ የብልና ናይ የስምዕኒ ኢኩ ከምኡ ምዃኑ እውን ይፈልጡ እዮም ንሶም። ግን እቲ ትምክሕታዊ መንነት ክፍጠር ስለዝተደልየ ንምባል እየ ብድሕሪ ቃልሲ ህዝቢ ኤርትራ ይብል ናብ ቃልሲ ህዝቢ ኤርትራ ይኣቱ ዝገርመካ ማለት እዩ ኣብቲ መፅሓፍ ኣብታ ኤርትራን ቃልሲ ህዝቢ ኤርትራ ዝብል ይጅምር። ኤርትራ ከይተፈጥረት ከላ ኤርትራ ምፍጣር ኤርትራ ብመግዛእቲ ጥልያን ይምሽ ቅድሚ መግዛእቲ ጥልያን ኤርትራውያን ምስ ዝተፈላለዩ ሓይልታት ይዋግኡ ከም ዝነበሩ ኣብቲ ታሪክ ይትንትን።
ሕጂ ክትሓስቡ ከለካ ጥዑይ እየ ነረ ንዕኡ ከዓ ምንኪ ኢለ ገሊአ ኢካ ትብልና እዚ በዓል ራእሲ ወልደ ሚካኤል ዘካየድዎ ቃልሲ ምስ ኣክሱም ምስ በዓል ንግስነት ኣክሱም ኣብ ካልእ ብፃሕፍቲ ኣብቲ ሓቀኛ ታሪክ ክትሪኦ ከለካ ግን ንባዕሎም ስልጣኖም ኣክሱም ከይዶም ይወስድዎ ከምዝነበሩ እዩ ዘርእካ ነቶም ምስ ኣክሱም ይገዋጉ ነሮም ዝብሎም ዓይነታት ምስካ እጂ እንታይ እዩ እቲ ብዙሕ እዩ ዝገልፅ ናይ ቱርክሎ ናይ በዓል ማህዲ ዝብል ምስ ማህዳውያን ይዋግኡ ከምዝነበሩ ብናይ ብሱዳን ዝመፁ ማለት እዩ ብዙሕ ኣሎ እዚ ሕጂ እቲ ካልሲ ህዝቢ ኤርትራ ኢሉ ክጅምሩ ከሎ እጂ እንታይ ይገብረካ ኣሎ ቅድሚ ጥልያን ኤርትራ ከምዝነበረት ይነግረካ ኣሎ እቲ ኤርትራውነት ንድሕሪት ወሲዱ ሕጂ እቲ ነቲ ምስ ትግራይ እጂ እዚ ንምንታይ እዩ ንምምፃእ ኣቦታትና ምስ ትግራይ ነዊሕ ቃልሲ የካይዱ ከምዝነበሩ ኤርትራን ትግራዋትም ኮይኖም ማለት እዩ ናይ መሳፍንቲ ናይ ገደና በዓል ራእሲ ወልደ ሚካኤል ኣብ መንጎ ሃዘጋን ፃዓዘጋን ከይተረፈ ዝካየድዎ ዝነበሩ ውግ ፖለቲካዊ ምስታይ እየ ትሕዝዎ ፖለቲካዊ ቁመና ይፈጥሩሉ በተሓሳስባ ማለት እዩ ሕጂ እትናትና መንነት ምስ ተጋሩ ካብ ቀደሙ ኣንፃር ከም ዝነበረ ንዊሕ ንድሕሪት ከይዶም ይሰርሕዎ ብድሕሪኡ ነቲ ብፍላይ እቲ ኩናት ኢትዮ ኤርትራ ምስ ተጀመረ ድሕሪኡ ባንታይ ገይሮም ነይሮም ምስ ህዝባዊ ጉንባ ምስ ህዝባዊ ወያነ ሓርነት ትግራይ ዝገበርዎ ናይ ሓባ ቃልሲ ገለ ገሊፆም ነይሮም ኣብቲ ክሳብ 98 ዝነበረታ መፅሓፍ 98 ከም ብሓድሽ ተሳሒባ እያ መፅሓፍ ከም ብሓድሽ ተሳሒባ ንወያነ ደምሲሳ ንገለገለ ኣብቲ ቃልሲ ከም ኣብነት ዝጥቀሱ ኤርትራውያን እውን ተሳሒባ እያ ካልኣይ ከዓ 2011 ከዓ ተሳሒባ ምክንያቱ ኣብቲ መፅሓፍ በዓል ጴጥሮስ ሰሎሞን በዓል ሃይለ ወልደ ትንሳኤ በዓል መሓመድ ሸሪፎ እቶም ኩሎም ተኣሲሮም ዘለው ጠፊኦም ዘለው ኣብቲ መፅሓፍ ይጥቀሱ ስለዝኮኑ ንዕም ኣውፅኣ ከዓ 2001 ከዓ ከም ብሓድሽ መፅያ ማለት እዩ ዲኻነ ኣሎ እጂ እንታይ እዚ ቀፃልነት ህዝቢ ብታሪካዊ ኣተሓሳስባ ጌርካ ካብ ርእሱ ክወፅእ ዘይክእል ምፅዓን ማለት እዩ ኩሉ ሻዕ ምፅዓን ግዜኦም ናእሽቱ ብፍላይ እዞም ድሕሪ 91 ዝተወልዱ ኤርትራዊ ሃገራውነት እንታይ ማለት እዩ ንዝብል ካብዛ ገድሊ ትሓልፍ ኣይሓስቦን እዩ እቲ ገድሊ ከም ዝፈጠረ እቲ ገድሊ ንኤርትራ እዩ ተቃሪሱ ምሽ ግን እቲ ገድሊ ኤርትራ ከም ዝወለደ በቃ ኤርትራ ከም ቤና እዩ እቲ ፖለቲካዊ ተሓሳስቡ ዋላ እዞም ዓበይቲ ይብሉካ እዮም እታ ኤርትራ ተጋዳላይ ተጋዲሉስ ንኤርትራ ኣምሲዋ እዩ ገለ ይብሉካ እንታይ ፖለቲካዊ ስልጣን ዲ ከምፅእ ነይርዎ ወይስ ሃገር ትበሃል መሬት ተሸኪሙ እዩ መፅኡ ናብ ዝብል ምጥርጣር ክሳብ ማለት ፖለቲካዊ ቃልስ ንሓደ ህዝቢ ፖለቲካዊ ስልጣን ከጨቡጦ እዩ ዝቃለስ እምበር ካልእ ከልእ ከምፃሉ ይክእል ኣብ ዝኮነ ዓለም ካልእ ከምፃሉ ዝክኣለ ይከል ዋላ ካርታ ሰሪሑ ዶብ ይስራሕ ኣብቲ ውሽጢ ናቱ ሉኣላዊ ዝበሃል ስልጣን ከጨብጡ ሉኣላዊነት ማለት ስልጣን ትጭብጠሉ ከባቢ እዩ ካ ስልጣንካ ፖለቲካዊ ስልጣንካ ትጭብጥ ፖለቲካዊ ስልጣንካ ጨቢጥካ ከዓ ኣብኡ ርእሰ ማላዊ ትኸውን ወናኒ ትኸውን መሬታውን ሰማያውን ውነና ይህልወካ ሃብትን ትሕዝቶን ኣብ መሬትን ኣብ ተንቀሳቃስን ዘይንቀሳቃስን ሃብቲ ከዓ ትውንን ማለት እዩ ነዚ ንምርካብ እቲ ናይ ኤርትራዊ ነፃነት ወይከዓ እቲ ናይ ኤርትራውነት ዝበሃል ግን ንክትውንን ጥራይ ኣይኮነን ዋላ ይትወንን ዋላ በኣ መቆምሲ እንካነት ሃገር ገዲፍካ ሃለዋ እቲ ኣብ ርእሱ ዝተቐመጠ ኤርትራዊ መንነት ዝብል ካብዞም በዘን ክልተ መፅሓፍ እዚ ኩሉ ፕሮፓጋንዳ ዝህብዎ ዋላ ብሬድዮ ብቴሌቭዥን ካብዘን ክልተ መፅሓፍቲ እዚአን እዩ ዝብገስ ካብአን ኣይወፁን እዮም ከመይ ገይሮም የቅርብዎን እዮም ዝቀያይሩ ስልቲ ናይ ቀራርባ ኣብ ዝተፈለየ እዋን ምስ ክስቶ ሰላእቲ ነርና ብሉ ኣብ ዝተፈለየ እዋን ካብታ መፅሓፍ መሰረት ገይሮም ምስ ክስቶ ፍቅሪ እናገለ ይብሉ እጂ እቲ ፈጣጥራ እዚ እቲ ገድሊ ዝፈጠራ ኤርትራውነት ገድሊ ጥራይ ተሰኪማ ፖለቲካዊ ደብ ፖለቲካዊ ደብ ሲ እንታይ እዩ ንዓይ ከም ኣነ ከም ውልቀ ሰብ ዜግነተይ እዩ ውልቃዊ ሃብተይ ከፅሪ ኣብ ከ ረብሓ ዝሓትት ሕብረተሰብ እንድሕር ኮይኑ ንፖለቲካዊ ዜግነት ብዙሕ ግብሪ ኣይዎን እዩ ይግዛእ ኣሉ ጥራይ ብሕጊ ይግዛእ ከምዚ ኣብ መንጎ ስግርቲ ኢልካ ናይቲ ሓደ መቕፃዕቲ ተወስድ ስግርቲ ኢልካ ናይቲ ሓደ ቀረፅ ትኸፍል ማለት እዩ
ኣብ ኢትዮጵያ ተዲሃን ኢትዮጵያ ቀረ ትኸፍል ናብ እቲ ሃብታም ከምኡ እዩ ዝሓስቦ። እቲ ኤርትራውነት ግን ብትሕዝቶ ወናነ ንክትከውን ገለይ ኮንካ ነቲ ኤርትራውነት ትፈትዎ ይሕ ገብረልካ ኤርትራውነት ፍትወ ዝስማዓካ ኣብ ነብስካ ኢልካ ንሓደ ሰብሕተቶ ኣብ ስደቱ ዕድሚኡ ሙሉእ ዝበለየ ናብቲ ሃገር ካኣቱ ዝተኸልከለ ዋላ ርእሱ ምእታዊ ዝተኸልከለ ናይታ ኤርትራውነት ጅግንነት ግን ካብ ርእሳ ይትወፅን እዩ እታ ኤርትራዊ ስምዒት ማለት እዩ እጂ ኣብ ስምዒት እዩ ተመስሪቱ እቲ ሃገራውነትና ሲ ኣብ ረብሓ ኣይኮነን ሕጂ ቁሩብ ኣብዚ እዋን እዚ እቲ ኣብ ከምኡ ጥራይ መሰሪትካ ንሓደ ህዝቢ ክልተ ወለዶካ ተሰጋግሮ ስለዘይትኽእል ረብሓ ደሊት ሰብ ይስደድ ኣሎ እቲ ብስምዒት ጥራይ ተጋዲሉ ዝጠፍአ ሓዊ ትርጉም ከምዘይብሉ ሕጂ እውን ብስምዒት ጥራይ ተጋዲሉ ካዋጋ ከምዘይብሉ ፈሊጡ ናብ ስደት ይኸይድ ኣሎ ኦኬ ዋላ ኣብ ስደት ተሰዲዱ ግን ረብሓ ደሊ ይስደድ ኣሎ ረብሓ እንታይ ከም ዝኸልዎ ብዓዱ ግን ኣይፈልጥን እዩ እዚኣ ሕጂ ነቲ ስርዓት ኣውሒሳቶ ትነብር ዋላ ኣብ ስደት ኮንካ ሽዑ ናይቲ ስርዓት ኣተሓሳስባ ስለትሓስብ ነቲ ስርዓት ጊላ ክትከውን ኣሸጋሪ ይኮነን። ስለዚ ኤርትራዊ ኣፈጣጥራ ኤርትራዊ መንነት ኣብ ነፍስ ወከፍ ከመይ ይሓስቦ እዩ እቲ ነቲ ክፈጥሮ ዝኽእል ለውጢ ከመይ እዩ ዝሓስባ ንኤርትራ እንታይ ከውሕስ እዩ ዝቃለስ እዚ ኩሉ ዘባእሶም ኣብዚ ክትሪኦም ኣለካ ኣብዚ ስደት ዋላ እንታይ ከውሕሱ ከምቃለሱ ክትሪኦም ከለካ ረብሓ ሕብረተሰብ መሰረት ዝገበረ ክልተ ኣየካይዱን እዮም። ስለዚ እዩ እቲ መንእሰይ ዋላናትና ሕጂ ኣብ ናይ ኣረብቶት መናበይ ከምዝነብር እዩ ዝሓስብ ማለት ብዛዕባ ታሪክ ጥራይ ዝሓስብ እሞ ታሪክና ከእዩ ዝብለካ እሞዋነይ ረብሓ ኩን እሞዋነይ ስራሕ ኩን እሞዋነይ ነገድ ኩን እሞዋነይ ኣይተምሃር ኩን ዝብሎ እቲ ናይ መንእሰይ የብሉ እቲ መንእሰይና እቲ ሓስቡን ያ ሓደ ኣብ መናበይ ኣረብቶ ዝነብር ኣረጊቲ ብዛዕባ ታሪክ ክዝሓስብ ዝግበኦ ምክንያቱ ናይ ምርባሕ ዕድሚ ወዲዎ እዩ ብዛዕባ ታሪክ ናይ ምዝራብ ግዜ ጥራይ ዘለዎ ሽ ዋላ ዓለም ፀሓፍቲ ታሪክ ተመራመርቲ ታሪክ ተሪእካዮ ኣብ እርጋን ግዜኦም እዩ ኣብቲ ንእስነቶም ብዙሕም ዝሰርሑኖ ንኣና ግን ሕጂ እቲ ፖለቲካዊ ክትዕና ኣብ ኩሉ ዘሎ ታሪካዊ ምትሕስሳብ ጥራይ ዘለና ናይ ረብሓ ምትሕስሳብ ዋላ ንእሽተይ መንእሰይ ናይ ረብሓ ምትሕስሳብ የካይድ የለ እጂ ስርዓት ኣብዚያ እዩ ስርዓት ካብዚያ እዩ ዝጥቀመለ ልክዕ ከምዚ ምስሰደቕካ ኣሎ ዋላ ሕልፍ ሓሊፎም ውን እኮ እቶም ኣብ ዓለም ኣዝዮም ተዋጋእቲ ኣዝዮም ንኩናት ዘይፈርሑ እኮ ናይ ረብሓ ወታሃደራት ኣይኮኑ ናይ ረብሓ ተቃለስቲ ይኮኑ ናይ ረብሓ ተቃለስቲ ረብሓ ምስ ረኸቡ ጠጠው ይብሉ እዮም ወይ ከዓ ዋላ እቲ ዝቀትልዎ ዘለዎ ሓይሊ ዋላ እቲ ዝቃለስዎ ሓይሊ ምናልባት ምስኡ እኮ ክንረብሕ ንኽእል ኢና ኢሎም ክሓስቡ ይኽእሉ እዮም እንድሕር ናይ ረብሓ ኣተሓሳስበ ኮይኑ ዘሎም እቶም ወታደራት ወይ ቶም ህዝቢ ከምዚ ሓደ ሕጂ ምስ ትግራይ ክንዋጋእ ከለና ሲ ትግራይ ክትጠፍእ ኣለዋ እያነ ክትጠፍኡ ኣለዎ ኢና ንብል ሕጂ እንታይ እዩ እዚ ብስምዒት ጥራይ ስለንሓስብ ኢና ከም ንብል ምስ ትግራይ ረብሓ ኮለና ትግራይ ተጠፊኦም እኮ ረብሓና ምስ ትግራይ ዝጠፍእ ረብሓ ኮለና ኢልና ክንሓስብ ምክንያቱም ትብእምሮና ዘሎ ስምዒት ናይ ረብሓ ሃገራውነት ኣይኮነን ረብሓ እንዳሕ ተሓስብ ኮንካ ዋላን ፀላይካ ናብ ረብሓካ ክትውዕሎ ኢካ ትቃለስ ካብ ክትኸትሎ ናይ ረብሓካ እቲ ዋላ እቲ ወታሃደራዊ ፍልስፍና ስከም ኢኖ ነገራት ናብ ረብሓካ ምቕያር እዩ ካብ ሞት ካብ ውግእ ዝበለፀ ፀላይካ ብካልእ መንገዲ ናትካ ኣብ ረብሓካ ንሕና ክንከም ኢናሓስብ ኢና እቲ ካልስና ናይ ካብ ካልእ ካብ ትምካሕትን ካብ ህልኽን ስለ ዝብገስ ሕጂ ዋላ ርእዮም እዚኦም ሕጂ ዋላ እዞም ስካብ ሕጂ ደገፍቲ ዘለዉ በዓል ማዕበል ገለ ድበሃሉ ፅም ኢልካ ስምዓ እዮም ወያነ ከይጠፍአ ትግራይ ከይጠፍአ ኤርትራዊ ሰላም ኣይነብርን እዮም ዝብሉ ፅም ኢልካ ትሰምዖም ሕጂ ዓበይቲ ሸያባትኩም ዝሓስቡ ኣለዉ ዝበዝሑ ከማ ብፍላይ ዝሶም ከማ ንበር ሶም እዮም ከማ ሕሙማት እቲ ናይ ስሳታት ገሊ እቲ ናይ ስሳታት ፖለቲካ ተሰኪሞም ስጋብ ዝሞቱ ንሶም ብፍላይ ንሶም
ዕድመ ሰብ ፀጋዮም ኢልካ ኣቐዲምካ ክዛረቡ ኢልካ ከማናዓቅም ድሕር መድረክ ገዲፍካ የለኻን ንያሶም ሕማ ኦሬድ ሕማት እዮም ክሳብ ዝሞቱ ዝተሰከምዎ ናይ እንስሳታት ፖለቲካዊ ተሓሳስባ ኣሎ እቲ ነፃነት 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 ድብል እንታይ ማለት እዩ ነፃነት ዘይተሓሳስብ ክልተ መዓልቲ ክልተ ወርሒ ተጋዲሎም ናይ ነፅነት ተጋዳላየ ነይረ ኢሎም ኣብዚ ክመጡ ከለዉ ስዋዕት እዮም ክሓሙ ከለዉ ብፃይ እናተባሃለ እዮም ወታደራዊ ሂወት እዩ ዝነብርቲ ሂወቶም ብምሉ ክመጡ ከለዉ ኣርባ ዓመት ጥሮታ በሊዖም እናመጡ ከለዉ ዚ ናይተን ክሰለስተ ወርሒ ኣርባዕተ ዋላ ሓሙሽተ ወርሒ ዝተቃለስዎ ናብ ኤርትራ ተሰዊ ይበሃሉ ክሳብ ሕጂ ብቲ ኣብቲ ገሊ ከም ዝፀንሑ ጅረ ኣብ ርእሶም እንታይ ከም ዘሎ እዩ ዘ ዋላቶም ኣብ ዓዶም ዋላ ኣብዚ ለቀነ መንግስተ ሰማያት ኣብ ሕፉን ምስ ሞተ እቲ ዝነበረ ምትሕስሳብ ናይቶም ሰባት ሪኢኸ ኣብ ሕፉን ዝሰርሑ ጅግንነ እንታይ ነይሩ እዋ ሕፉን ብዛዕባ ስነ ምግባር ሕፉን ንዛረብ እምበር ሕፉን ጅግንነት ተዝሰርሕ እንተኮይኑ ብኣሜሪካ ቅበር ኣሎ ዝብል ሕቶ ቀረባ እዩ ረዲኻኒ ሓፂር ኢኖ ጅግና እንዳበልካ ዶብ ስደት መቃብር ኣሎ እዩ ገለ ክብለካ ክእል ሓደ ዝኮነ ሰብ ኣብ ዓዱ ዘይክበር ጅግና ኣሎ እቲ ብዓዱ ዘሎ ተቃሊሲ ዘምፀ ስርዓት ክቅበር ከልኪልዎ እንዳሃለወስ ንዑ ከምፅእ ዝፈፀመ ጅግንነት ጅግና እየ ኢሉ ይሓስብ ዝተፈፀመ ጅግነት ኮነ እቲ ብዓዱ ነቲ ሕጂ መቃብርካ ዝክእል ዘሎ ስርዓት ንዑ ንከተምፅእ ዝገበርካ የቃልሲ ጓይ ሕጂ እቲ ኣብ ርእሲ ናይ ነብሲ ወከፍ ዘሎ እቲ ዝኮነ ሕጂ ዝረአ ዘሎ እዚ ጫቅጫቅ ሓንቲ ወይ ዝበልኩካ ንግደት ኮይኑ መፅ ዘሎ ጫቅጫቅ ሕጂ እንዳሕርኢኸዮ ብልኡ ካብዘን ታሪካዊ መንነታት እዚአን ዝነቐለዩ ንምባል እቲ ናይ ኤርትራ ካበይ እቲ ፖለቲካዊ ሃገራውነትና እንታይ እቲ ስምዒትና ሃገራውነት ሃገራውነት ማለት እንታይ እዩ ብፍላይ ሃገራውነት እንታይ ማለት እዩ ዝብል ኣይተሰርሐን ኣብ ኤርትራ ሃገራውነት እኮ የለን ኣብ ኤርትራ ሃገራውነት ማለት እኳ ሃገራዊ ረብሓ ዝረክብ ሰብ ካብ ገዝኡ ንላዕሊ ከባቢኡ ኣብቲ ከባቢ ሲ ፖለቲካዊ ስልጣን ጨቢጡ ናይቲ ፖለቲካዊ ስልጣን ተረባሓይ ክኸውን ዝኽእል ሕብረተሰብ እኳ እዩ ሃገራውነት ዝበሃል ረብሖም ክሕልው ከዮም ሃገራውነቶም ዝሕልው ኩሎም ኣብ ኩሉ ዓለም ዘለዉ ኣብ ኤርትራ ሃገራውነት ግን ከምኡ ይኮነን ከምኡ ይኮነን ዝንበብ ካሊእ ኳዳ ተበላፂ ምኳኑ እውን እጃ ሃገራውነት ኮይኑሉ ዝሓየለ ሃገራዊ ሕጂ እንታይ ዝብለካ እንታይ ገድሰካ እናበለ ዩ ሃገራዊ ዝኸውን እጅቲ ሃገራውነት ኣብ ረብሓ ይተመርኮሰን ዘሎ ከምቲ ክጅመር ከሎ ኣብ ረብሓ ዘይተጀመረ ትገሊ ሕጂ እውን ኣብ ረብሓ ኣይኮነን እቶም ዝተሓሳሰቡካ ሰባት ብረብሓ እንዳሕር መፂካዮም መተሓሳሰብ ፋይል ይብሎም እስከ የንምሱ ትሕዝ ኣቢልና እዚኦም ዝብሎም ዘለና ሲ ናይ መን መቐፀልቲ እዮም ንኣብነት እንድሕር ከምኡ ንዛረብዕ ኮይና ሲ እቲ ገድሊ ክጅምር ከሎ ሲ ቅድሚኡ ዝነበሩ ሰባት ከእንታይ ዓይነት ማለት ሲ እንታይ ዓይነት ረብሓ ዝጠመተ ነይሮም እቶም ዓበይቲ ማለት እዩ ቅድሚዚ ሕጂ ቅድሚዚ ናይ ሻዕብያ ጀነሬሽን ወይ ከዓ ናይ ህዝባዊ ግንባር ጀነሬሽን ሲ ቅድሚኡ ዝነበረ ጀነሬሽን ከ እንታይ ዓይነት ሓሳብ ነይርዎ ወይ እንታይ ዓይነት ኣመለካክታ ነይርዎ ብሕብረተሰብ እንድሕር ዝከብከምኡ ከ ንዕቁኑ ተፈቲና ኸ ንሱ ላእቲ ዝነበረ ፖለቲካዊ ስልጣን ይኮይ ነግረካ ይቲ ከባቢ ማለት ሓደ ህዝቢ ኮይኑ ዋላ ኣይኮነ ዶ ትግራይን ኤርትራ ዓድና እንታ ጎረቤት ዓድናን ዘላውን እኮ ገግራቶም ኣለዉ ረዲኸኒ ገግራቶም መመሬቶም ኣለዉ መሬተ ኢሎም ዝዘራርዕሉ ገረበ ኢሎም ዝሕልዎ እምንና ኢሎም ዝከላኸልሉ ኣለዎም እኳ እዩ እዚ ህዝብታት ብዝተፈላለየ ብዓዲ ድዩ ብውራጃ ድዩ ብሃገር ደረጃ ድዩ ቆይሞም መመሬቶም ኣለዉ ግን ንዑ ሰጊሮም ብሓባር ዝረብሕሉ ኣተሓሳስባ ከ ኣለዎም ንኣብነት ቅድሚ መግዛእቲ ኤርትራ ታይ ነይሩ ረብሓ ህዝቢ ኤርትራ ብከመይ ዝነብር ነይሩ እንድሕር ኢልካ ምስቲ ዝበረኸ ሓይሊ እናተሰማምዐ እዩ ዝነብር ነይሩ ወይ ነቲ ዝበረኸ እናገበረ እዩ ዝነብር ነይሩ ኦኬ እቲ ሽዑ ዝነብረ እናባብራ ከምኡ እዩ ንኣብነት ሕጂ ንሕና እቲ ነዚ ነባብራ ዝንክሰብሩ እኳ እዮም ኤርትራዊ መንነት ምስ ዝኮነ ምስ ትግራይ ይኹን ንሕና ኮ ኣነ ካባና ዓብዪ ዝብሉ ሲ ኢትዮጵያ ሂዶም ክህነት እንዳምፅኮ ርኪብና ኢና ረዲኻኒ እቲ ቲዚ ዋላትዮም ኣብ ዓድና ደብተራ ድዮም እዚኦም እንታይ እዮም ዝበሃሉ እዚኦም መኖከሲ ገለ ዝበሃሉ ሲ
ኣብኦም እንዲቲ ነይሩት ስልጣን ንሶም ከይ ካበኦም ዝረኽብዎ ነይሮም ካበኦም ከይዶም ዝቕብኡ ነይሮም ገለ እንዳሓሊ ኢልካ ናይቲ ህዝቢ ሰረት የርእካ እዩ እዚ ዋላ ኣብ ኤሮፓ ኣሎ እዩ ረዲኸኒ ከምዚ ፓፓስ ናይ ጀርመን ሲ ኣበይ ከይዲ እዩ ዝቕባል ዘራኽቦ ነገር ኣለዎ ማለት እዩ ምስ ግዜ ካቲ ፖለቲካ ሕጂ ንሕና ግን እታ ፖለቲካ ምስ ሓፀርና እያ ነታ ፖለቲካ ክንሓፅራ ከለና ናይ ግድን ኣብ ርእሲ ዝስራሕ ዶብ እዩ ከፊ ኢና ዘሎ ንዓና ሕጂ ብርእስካ ዝተሰርሐ ኣብ ባይታ ዝስራሕ ዶ እሙሉ ዓለም ኣሎ ሽግር ኣይኮነ ኣብ ርእስካ ዝስራሕ ዶ ግን ሓደገኛ እዩ ከምዘይትረብሕ እዩ ዝገብረካ ህዝቢ ትግራይ ምስ ህዝቢ ኤርትራ ምዃኑ ረብሑኡ ህዝቢ ኤርትራ ውን ምስ ትግራይ ምዃኑ ረብሑኡ ኣይርኢን እዮም ኣብ ሰንዓፈ ዝነብር ሰብ ካብ ሰንዓፈ ተወሊዱ ዝተጋደለ ተጋዳላይ ሲ እዚ መንጎ ትግራይን መንጎ ኤርትራን ሲ ብመንደቅ ተትነድከው ኢሉ ሓስብ በቲ ክትር ስላኣት ኳ እዩ እንታይ ክትረብሕ ንድሕር ብመንደቅ ንድሕር ኣዚካዮ ደኣ ዋላ እዚ ኖርማል ዋላ ተጋደልቲ ዝሓስብዎ ዝነበሩ ኣብ ረብሓ ኣይኮነን ኤርትራውነት ክስራሕ ከሎስ ኣብ ረብሓ ኣይኮነን እቲዮም ተጋደልቲ እቶም ፖለቲከኛታት ክሓስቡ ከለዎ ከይባሕር ኣለና ባሕሪ ኣለና ሃብቲ ኣለና ኤርትራ ክብሉ ከለዉ እንታይ ኢና ክንገብረሉ ዝባሕሪ እዩ ናበይ ዝኸዳ እየን በዚ ባሕርና ኣትየን ሃብታም ክንከውን ንሕና ናበይ ዝኸዳ መራክብ ኣራጊፍና ኢና ንሕና ንቀይሕ ባሕርና ክንኮርዓሉ ናበይ ዝኸይድ ካበይ ሃገር ዝመፅእ ፖርት ወይ ከዓ ኣፍ ደገ ኮይኑ ከገልግል እዚ ቀይሕ ባሕርና ክንኮርዓሉ ሃብታማት ዝገብረና ኣናሲ ናይ ቀይሕ ባሕርና ሃብታማት ተጠቀምቲ ሉሉ ቀይሕ ባሕር ዘብለና እንታይ እዩ ኢትዮጵያ ባሕር ዘይብሎም ዓዲ ኣብ ጥቃና ስለ ዘለዉ ጥራይ እምበር ብዘካ ኢትዮጵያ ነቲ ባሕርና ተጠቂሙ ንዓና ሃብታም ክገብረና ዝኽእል ኣብቲ ከባቢ የለን ዋላ ሓደ ባሕር ዘይብሉ የለና ኣብቲ ከባቢ ቀይ ባሕር ኤርትራ ኣገዳሲ ዝገብሮ ኢትዮጵያ ኣብ ጎኑ ዘሎ ሃገር ባሕሪ ኣልቦ ስለ ዝኮነት ነዚ ባሕርና እናሸጥና ነዚ ባሕርና እናካረና ኢና ሃብታም ክንከውን ንኽእል ስለዚ ነዚ ንክንከውን እንታይ ከድልየና እዩ ፖለቲካዊ ዶብ ጥራይ ዘድልየና ናይ ተሓሳስቦ ደር የድልየና ዝያዳ ተጠቀምቲ ክንከውን ምንዲ ሕጂ ግን ናይ ተሓሳስባ ዶብ ሰሪሖም ድኻ ኮንካ ክትሓስብ ነታ ኤርትራ ተሓፅራ ስኢልካ ምክንያቱ ንድሕ ሃብቲምካ ካልብ ትሓስብ ኢኻ ክትመሃር ኢኻ ፖለቲካዊ ስልጣን እንታይ ማለት እዩ ንህዝባዊ ግንባር ኣይትስከሞን ኢኻ ካብ ኣስመራ ሓዲርካ ኣዲስ ኣበባ ፅዒንካ ብዙሕን ብንብረትን ብትምህርትን ላዕልን ታሕትን ዝብል ነፃ ዝኾነ ሰብ እንድሕር ኮንካ ኩናት ክጅምር ከሎም ዶ ብዋ ከመይ ገርና ክንነብር ኣብ መንጎ ዶ ኩናት ጀሚርና ዝብል ሕቶ ክመፅ እዩ ንዓና እዛ ቁሸት እዚኣ ሚኢት ዓመት ክንማጎተላ ይሓይሽ ካብ ሚኢት መዓልቲ ክንዋጋእ ኣለ ምክንያቱ እቲ ዕብትና ጠጠው ክብል እዩ ዝዓቢ ዘሎ ህዝቢ ዕብት ጠጠው ክብል ከሎ ይስምብድ እዩ ንዘይ ምዕባይ ንድኽነት ንመከራ ንጥሜት ዝለመዱ ህዝቢ ግን እንታይ ኮይኑ ደኺ ከም ዘለውን ኣይፈልጥ ኣብ ወርሒ ሓንቲ መርከብ ዘይተኣትዎ ወደብ ሒዝና ብዛዕባ ወደብ ንዛረብ ኣለና ስለምንታይ ዝኾነ ሰብ ከምኡ ይሓስብ ኮይኑ እዚ ወደባትና ከምዚ ኮይኑ ዋላ ሕጂ ኸማ ረብሓናስ እንተ ኮይንና ኢና ስኢናየ ዘለና እንታይ ስለንሓስብ ኢና በቃ ዶብ ሓፂርና ኤርትራ ትበሃል ሃገር ኢና ዋላ እዚ ብፍላይ እቲ ሕጂ ከኣቲ ምናልባት ሕጂ ኣብ ውሽጢ ሃገር ዝነብር ሰብ ነዚ ክሓስቦ ጀሚሩ ዘሎ መስለኒ ምክንያቱ ንህዝቢ ትግራይ ይፈልጦም ኣብዚ 20 ዓመት ዶብ ኤርትራን ትግራይ እንተኣፂሉ ዝነበረ ግዜ ደቂ ሰንዓፈ ዓዲግራት ከይዶም ዝርእይዎ ለውጢ ቀሊል ኣይኮነን እዚ ከዓ ሻዕብያ ጅነት ዶብ ሓፂሮም ክሕዝቦ ገይርዎም ዘሎ እሱም ነዚ ህዝቢ እዚ እንዳሓር ኣራኺብካዮ ብዛዕባ ዕብት ክሓስ እስከእቲ ግዜ ክኣክለና እንታይ ንግበር መስለካ ነዚ ደንበ ተቃውሞ ክናውን መለስ ሕጂ ኩሉ ግዜ እቲ ኣብ ውሽጢ ዘሎ ስራሓት ነዚ ሃኒፅዎ ወይ ከዓ ሰሪሕዎ ንበል ድሓ ነዚ ዝሓለፍና ያ ምናልባት እቲ ታሪክ ከምቲ ዝበልከ ያ ኣፍኮርስ ኣብ ብዙሕ ነገር ኣሎ ዝሰማእማ ኣሉ ንሕናሲ ምስ ተጋሩ ፀላእትና ምኳኑ እምበር ኣሕዋትና ምኳኑ ዝነግር መፅሓፍ ዘይምህላው እቲ ዝዓበየ ሽግር ኣብትናትና ዝፈጠሮ ነገር እዩ ምክንያቱ ኣብቶም ኩሎም መፅሓፍቲ ንድሕር ከየድካ መሳፍንቲ ትግራይ ዝብለካ ተጋሩ ኣቦታትና ከም ዝነበሩ ኣያታትና ከም ዝነበሩ ሕዋትና ከም ዝነበሩ ምቃልና ከም ዝነበሩ ታሪክና ከም ዝኾነ ሓደ ፅሕፈት ከም ንጥቀም ሓደ ቋንቋ ከም ንጥቀም ወይ ኣነባብራና ብከምኡ መፅሓፍ ተፃሓፈ ዳርጋ ኣብ ኤርትራ ተነበበር እየ ይፈልጥኒ
ኣሉላ ወኻር ያበሊዓቶ ብሰንበል ከምዚ ኮይኑ እቲ ኩሉ ታሪክ ከምኡ እዩ ዝብል ኣፍኮርስ ሕጂ መጀመርታ ልኡላውነት ማለት ንዓኻስ እንታይ እዩ ብሕፅር ዝበለ ልኡላውነት ሲ ንኣብነት ልኡላውነት ኩለን ሃገራት ልኡላውነት ኣለዎን ልኡላውነት እንታይ እዩ ብኸመይ ክኽወሓስ ኣለዎ ሕፅር ኣቢልካ ንድሕር መሊስካለይ ናብ ዝቕፅል እንታይ ሽሙ ክንከይድ ያው ማለት ሃገራዊ ልኡላውነት ክንብል ከለና ኮ በቃ ከምታ ቀዲመ ዝገለፅኮ ንስካ ትውንኖ ኣብቲ ዝወነንካ ይኮንካ ካ ተረባሕ ይወናኒ ብደረጃ መንግስቲ መንግስቲ ኤርትራ ናት ልዋላዊ ክህሉ ወይ ኣብቲ ናይ ኤርትራ ልዋላውነት ከዓ ኤርትራውያን ተረባሕቲ እዮም ኣብኡ ዘሎ ፀጋ ይጥቀሙ ካብኡ ተበጊሶም ከዓ ማለተይ ሲ ካብኡ ተበጊሶም ናብኡ ዘምፅዎን ካብኡ ብዘንቅልዎን ረብሓታት ኩሉ ግዜ ናቶም ልዋላዊ ናቶም ቤት ማለት ኢኖ ድሕር ብደረጃ ሃገር ንድሕር ኢናዮም ናና ልዋላዊ እዩ ክትብል ከለካስ ናይቲ ልዋላዊ ኮንካ ወኒንካ ዘለካ ተረባሕ ክትከውን ከለካ ትራእዩ ተረባሕ ክትከውን ኢካ ልዋላዊ ዘድልየካ ዘሎ ንካልእ ትርጉም ኣይኮነን ካብቲ ልዋላውነተይ ትብሎ ከባቢ ሰማይ ይኹን መሬት ባሕሪ ነቲ ተፀጋታት ተጠቃሚ ንክትከውን እዩ ልዋላውነት ዘድልየካ ዘሎ ብዘይካ ካል ዝጥቀመሉ ክሂሉ እንተሃልዩውን ብናትካ ስንና ወይ ከዓ ብናይ ክልታዊ ረብሓ ዜሮ ዜሮ ተጠቃሚ ንኸው ርቡሕ ሰብ ርቡሕ ሕብረተሰብ ርቡሕ ውልቀ ሰብ ርቡሕ ከባቢ ርቡሕ ሃገር ንምፍጣር እዩ እቲ ልዋላውነት ዘድልዩ ዘሎ ግን ዋሃል ወላ ሓንቲ ትርጉም ክህልዎ ኣይክልን እዩ ዋላ ኣብቲ ናይ ኤሮጳውያን ርቡሕ ሕብረተሰቦም ርቡሕ መንግስቲ ናቶም ንኸናድዩ ዘይገበርዎ ነገር የለን ክሳብ መግዛእቲ ኣፍሪካ ናይ በርሊን ውዕል ኣውጆም እዮም ዝተፈላለየ እንታይ እዮም ደልዮም እዳሒልካ ረብሓ እዮም ደልዮም እዚ ኩሉ ዶባት ናይ ኤርትራ ናባት ናይ ኣፍሪካ ክስርሑ ከሎ ዋላ ኤሮጳውያን ረብሓን ህዝቦም ኢሎም እዩ ካልእ ትርጉም ኣይነበሮ እጂ ረብሓን ህዝቦም ስለዝነበረ ኢከዓ ነቲ ኣብ ኤርትራ ዘሎ ህዝቢ ኣብ ኣፍሪካ ዘሎ ህዝቢ ከመይ ገሮም ቆራሪፆሞ ብዘይ ከምዚ ናስያ ዘይብሉ ኣብ መንጎ ዓፋር ኤርትራን ኣብ መንጎ ዓፋር ኢትዮጵያን ኣብ መንጎ ዓፋር ትግርኛ ኤርትራን ኣብ መንጎ ትግርኛ ትግራይ ኣብ መንጎ ኩናማ ኢትዮጵያን ኣብ መንጎ ኩናማ ኤርትራን ዶ ክትሕንፅዝ ከለካ መስለካ ዶ እቶም ህዝቢ በዕሎም ዶ ሰሪሖም ተዝኾኑ ከምዚ ንክልተ ኣሕዋት ዝጨድድ ዶ ምሰርሑ ዶ ትብል ኣይ ምሰርሖም ግን ባዕዲ ስለዝሰርሑ እቲ ባዕዲ ከዓ ንባዕሎም ብዝተፈላለየ ፖለቲካዊ መንነቶም ምስ ተፈጥራዊ መንነቶም እዩ ዝሰማማ እቶም ገዛእቲ ሓይልታት ግን ብከምኡ ዝተሰረተ ሕብረተሰብ ንዕኦም ክስከም ኣይክእልን እዩ ቀፃል እናተተኮሰ ዝነብር ሃገር ክሰርሖ ክኽእሉ ኣለዎም ሕጂ ነቲ ናቶም ኢና ኮ ንሕና ንኽርአ ኣሎ ሕጂ ድሓን ኦኬ ብኡ ተጀሚርና እሶም ፕሪሜራት ስለዝማዕበሉ እሶም ዶብ ሰሪሖምሉና በቲ ደቦም መሰረት ክንመሓደር ንኽእል ኢና ዝኸፍአ ግን ነቲ ንሶም ዝሓንፀ ዝወደብሲ ንዑ ድመስል ናይ ወለዶታት ናይ ምስሊ ናይ ዓሌት ከዓ ኣብኡ ክንሰርሕ ዘል ኢና የንስ ከምስ ኣጥበቃ ኣቢልካ ብዚኣ ሓንቲ ከይረሰዕካ ከለኩ ብዝንሽ ያላ ሓንቲ ወይ ዝሓዝኳ ንኣብነት እዚ ኩሉ ዝተዛረብከያ ኤርትራውያን ክትብል ከለካ ሲ ስፐሲፊክ ንኣብነት ኤርትራውያን ሲ ዶብ ሰሪሖም ዝበልከያ ኣሎ ዓፋር ምስ ዓፋር ብዛዕባ ዶብ ይበኣስ ድዩ ወይ እቲ ተሓሳስባት ኣሎ ድዩ ወይ ኣብቶም ካልኦት ብሄራት ኣሎ ድዩ ስፐሲፊክ እቲ ኤርትራውነት ሲ ብከምዚ ጉዳይ ተሰሪሑ ኣብ ርእሲ ተሃኒፁ ክትብሎ ከለካ ሲ ነቶም ካልኦት ብሄራት ከ ኣብ ናይ ብሓቂ ከምኡ ዝረኣየካ ነገር እንተሃልዩ ስካ ኣበይ ናይ ኩርናዕ ዝረኣየካ ወይስ ኣብቲ ትግርኛ ጥራሕ እዩ ንዓይ ሕጂ ከም ሰብ ዝረኣየኒ ኣብቲ ትግርኛ ጥራሕ እዩ ዝረኣየኒ ኣብ ካልእ እንተከይድካ እቲ ተላት ዓሴር ዝበሃል እቲ ግርማይካ ዝበሃል እቲ ሩብዳ ዝበሃል በቲ ዘዋጋሽ ባርካ ዘሎ ብሙሉእ ፈልጦ እየ እንድሕር ብዓሰብ ተከይድካ ከዓ እቶም ዓፋር ኣለዎ ብሙሉእ ፈልጦ እየ ሰሚዕካኒ ኢቭን ኩናማ ከዓ ኩናማ ናይ ኢትዮጵያ ኩናማ ንኤርትራ ክብሉ ሰሚዖም ኣይፈልጥኒ ሕጂ እቲ ኤርትራውነት ንብሎ ዘለና ነቲ ትግርኛ ዘመልክት ዘለካ ኮይኑ ዝስማዓኒ ኣሎ ወይ ከዓ ካልእ እስከ ኣነ ዘይፈልጦ እንተሃልዩ ክትነግረና ምስኡ ዝተሓዝ ናይ ግድን ይሱ ነቲ እትዮም መንግስታት ወይቶም ኣብዚ ከባቢ እዚ ስልጣን ከጨቢጦም ክነብሩ ዝደልዩ ሓይልታት ከም በዓል ህዝባዊ ግንባር እኮ መን ናይ ዚ ከባቢ ፖለቲካዊ ሰረት ዝነበሮ ኣብዚ ከባቢ ቀርኒ ኣፍሪካ ናብ ንተርኢና ሲ መን እዩ ፖለቲካዊ ሰረት ነይርዎ ወይ ከዓ ናይ መንግስታዊ ቁመና ንመጀመርያ ተኺሉ ወይ ከዓ ካብ ዓዲ ተበጊሱ ክሳብ ዋላ እዚ ናይ መሳፍንቲ ሓይሊ ክሳብ
ጦር ከዝምት ዝኽእል ኣቃውማ ዝነበሮ ሕብረተሰብ ኣሎ እንታይ መሲል ካ እቲ ኣፋር ዝበሃል ዋላ ኩናማ ዝበሃል ዋላ ሳ ዝበሃል ዝሓሰ ይሕሰብ ዘገድስ ኣይኮነን ረዲኻኒ ነቲ እሱ ሲ ማይኖሪቲ ኖ ረዲኻኒ እቲ ነቲ ማጆሪቲ ኢኻ ንስኻ ኩሉ ግዜ ትሕልዎ ንስቡ ጌታ ክትሰቕጦ ትኽእል ያ እንጂ ኣብ መንጎ ትግርኛ ኤርትራን ኣብ መንጎ ትግርኛ ትግራይ ንድሕር ዳ ናይ ተሓሳስባ ዶም ሰሪሕካ ንካልእ ወላ ሓንቲ ክትክይዶ ትኽእል እያ ዋላ እውን ኣይቀበሎ ነቲ ምስኻ ትብሎ ኣብቲ ከባቢ ፀላዊ ይኮነን ተረዲኻኒ ከም ህዝቢ ያው ዝነብር እምበር ፀላዊ ይኮነን ንስኻ ነቲ ፀላዊ ኢኻ ኹም ትገብሮ ከምዚ ዝኾነ ነገር ሲ መን እዩ ኣርሓ ያው ከምዚ ሽም ናይ ነቲ ሽም ኢካ ትሕዘኖ ሽምታሒዝካ ብጎደቡ ምሉእ ድዳሪኻ እዩ ዝመፅእ ኣብ ዝኾነ ከባቢ ካ ኣብዝኾነ ኣብ ኤርትራ ትራይ ዘይኮነ ኣብዚ ከባቢ ፀላዊ ሕብረተሰብ ኣሎ ወይ ከዓ ብዝኾነ ኣጋጣሚ ቀልጢፉ ፖለቲካዊ ምዕባለ ቀዲሙ ፖለቲካዊ ስልጣን ፖለቲካዊ ሓይሊ ዝሓዘ ሞቲ ከባቢ ወይ ከዓ ዝወደቀ እውን ክኸውን ይኽእል እኳ እዩ ከምዚ ንኣብነት ኣብ ሽሕን ድሕሪ ሞታፅ ዮሃንስ እኮ እዚ ናይ ትግርኛ ንግስነት ወይ እዚ ናይ ኣክሱማውያን ንግስነት ወዲቁ ፀኒሑ ንሚኢት ሓደ ሚኢት ዓመት ረዲኻኒ እቲ ሕብረተሰብ ትግራይ ኮን ከምዚ ከምቶም ማይኖሪቲ ናይ ንብሎም ዘለና ገዛ ይብሉ ገዝኡ ክሰርሕ ዘይድኽእል ብድኽነት ዳሩ ዝረኣየ ሕብረተሰብ እኳ ውሪዶሞ ነይሮም እዮም ስለምንታይ ድዮም ከምኡ ውሪዶሞ ስለምንታይ ድዮም ከምኡ ገይሩ ዋላ ንሕና ዋላ ሕጂ ኣብ ላዕሊ ትግራዋይ ፅላኣት ክሓድር ዝድለየሉ ምክንያት ዋላ ብኢትዮጵያ ወገን ዋላ ብኤርትራ ወገን ቶም ሸፍላውቲ ሓይልታት ወይ ከዓ ቶም ስልጣን ክሽምፅ ሓይልታት ኣብዊ እዮም ኣብቲ ዘፍርሖም ወይ ከዓ ኣብቲ ስልጣን ክህቦም ዝኽእልን ኣብቲ ስልጣን ክኸልኦም ዝኽእልን ሕብረተሰብ እዮም እቲ ናቶም ሓይሊ ኣብዊ እዮም ዘውፍርዎ ብምሉእ ካልእ መመላእታ እዩ ከመይ ይሓስብ ኣቓልቦ ስለዘይገበሩሉ እውን ከምኡ ክሓስብ ይኽእል እዩ ግን ኣቓልቦ ይገበሩሉ ከ ፖለቲካዊ ሓይልታት ኣቓልቦ ተገይርካ ኣለዎ ንህዝቢ ዓፋር ተፈጥሩ ኮይኑ ይኮነን ዓፋር ኢትዮጵያን ዓፋር ኤርትራን ዘይፈላለ እንታይ ደኣ መንግስቲ ምእንቲ ዓፋር ኤርትራን ዓፋር ኢትዮጵያን ክፈላለየ እዩ ወፍሪ ኣየካየደ ናይ ድልይኒ እንታይ ኣብኡ ኣዳኸመካ ንዕኡ ትሑት ይተዓቕምኖ ፖለቲካዊ ስልጣን ዘለዎናይ መፀን ትደልዮ ዘለካ ክትፈጥሮ ትኽእል ኢኻ ስለዚ ያ ዋላ ብዘይድልዮ ክትፈጥሮ ትኽእል ኢኻ ዋላ ብዘይድልዮ ክትፈጥሮ ትኽእል ኢኻ ምክንያቱ ማይኖሪቲ ኣብቲ ማጆሪቲ ዝኾነ ግን ሓደ ገጅፍ ናይ ተሓሳስባ ዶ ክሰራሕ ኣለካ ገጅፍ ናይ ኣብ ርእሲ ዝቕመጥ ፅላኣት ክሰራሕ ትክእል ኣለካ ሽዑ እዚ ከምዚ ጅኮ እዚ ናይ ፖለቲካ ኤርትራ ንሕርኢናዮ ስለምንታይ ድዩ ብኡትራይ ዝዝወር ኩሉ ግዜ ንከ ፍሉያት ስታይ ኮይና ኣይኮነን ትግርኛ ፍሉይ ስለዝኾነ ኣይኮነ እንታይ ደኣ ብዝተፈላለየ ታሪካዊ ማፃፃኣ ምስቲ ናይ ትግራይ ማፃፃኣ ድዩ እቲ ዋላቲ ዓዳዊ ቃውማ ኣብ ኤርትራ እንድሕር ኢኻሲ ዓዳዊ ቃውማ ውን ከየለን ብዘ ካብ ሕብረተሰብ ትግርኛ ዓድታት እኮ ይነበረን ዓድታት ማለት እኮ ቀሊል ኣይኮነን ኮሚኒቲ ማለት እኳ ሓደ ኮሙነ ከምዚ ኣብ ኤሮፓ ዓድታት ሰሪሖም ሲ ወረዳታት ሰሪሖም ኣውራጃታት ሰሪሖም እዚ ኮ ፖለቲካዊ ቅርፂ እዩ ተረዲኻኒ እቲ ፖለቲካ ዝበሃል ኮኑ ሲ እታ ፖለቲካ ትብል ካል እውን ብከምኡ ዝነብሩ ህዝቢ እኳዮም ፖለቲካዊ ኣነባብራ ኣለዎም ትብሎም ከተማ ኣለዎም ምምሕዳር ኣለዎም ምስልየን ኣለዎም ወይ ከዓ ዝተፈላለዩ ሽም ክህልዎ ክእል ከምዚ ብዝዓዲ ሲንዳኮ ዲና ንብሎ ኣላካለካለ ማለት እዩ ሕጂ ኣብዚ ልዕሊ ህዝቢ እዚ ኢካ ስካ ወፍሪ ካይድካ እቲ ትደልዮ ተሓሳስባ ተስርፅ ኣብቲ ዘፍርሓካ ቦታ ኣብዘይ ራሓካ ዳ እንታይ ኣዳኸመካ ተሰኢልካ ተርክበሉ ኢኻ ነው ሰልቦ ትኽእል ኢኻ ተፀሊዩና ኣለካ ሱ እጂ ከም ስለዚ እዮም ናብቲ ትግርኛ ኣብትራይ ዘተኩሩ እቲ ትግርኛ ከ እንታይ ኢ ሓስብ ሕጂ ኣባግን ትፈልጣ ዘለትናስከዚ ኣምስኡ ምስቲ ኣብቲ ትግርኛ ናብኡ ተኩሮም ንበል ኣብቲ ትግርኛ ሞ ተተኮሩ ንሕናሲ ኣብ ትሕትኦም ከለና ከምኡ ክንከውን ንቡር እዩ ንኣብነሳ ኣብ ትሕቲ ስርዓት ኣብ ትሕቲ ይግደፍ ንድሕር ኣለካ በቲ ናይ ህግደፍ ኣተሓሳስባ ወይ ብኡ ዓብይ ከዓ ብኡ ክትቅየት ንቡር እዩ ኣብዚ ደገ ምስ መፃእካ ግን ብዙሓት ሃገራት 193 ሃገራት ኣሎ ኣብዚ ዓለም ብቐሊሉ ብፍላይ ካብ ብዘለናዮ ዘመነ ቴክኖሎጂ ዘመነ ኢንተርነት ዘመነ መፅሓፍቲ ብዝተፈላለየ መንገዲ ናይ ዲጂታል ዓለም ኣብ ዝነብረሉ ዘለና ሲ ግንፅል ኣቢልካ ሃገራት ከመይ ነብረ ኣለዋ ወይ ከዓ ኣብቲ ትነብሮ ዘለካ ሃገራት ሓደ ሕብረተሰብ ረብዑ ምንታይ ዝተመርኮሰ እዩ ንዕኡ ላሊኢኻ
ንስኻውን ከምቲ ሕብረተሰብ ለውጢ ክትገብር ትኽእል ኢኻ ኣብዝናትና ንድሕሪ ኢኻ ግን ንኣብነት ኣብ 981 ዝተሰዱ ጀብሃ ክትሪኦም ከለኻ እቲ ማይንድሴት ናቶም ልክዕ ከምዚ ሕጂ ንብሎ ዘለና ከምቲ ኣብቲ ውሽጢ ዘሎ እዩ እዚ ኸ ንክቅየር እንታይእዩ ማለት ንኸይቅየርሲ እንታይ እዩ ከልኪልዎ ንኣብነት ሕጂ እውን እቲኦም ነዚ ተሓሳስባ እዚ ንዛረበሉ ዘለና ንድሕሪ ኢኻ ኣዝዩ ውሑድ ሕብረተሰብ እዩ ነዚ ንዛረቦ ዘለና ንሕናስ ኣብ ናይ ረብሓ ሃገር ዝተመርኮሰት ባሕሪ ንድሕር ኣለካሲ ንባሕሪ ክትውንኖ ሕብረተሰብ ቀፃልነትካ ንኸተረጋግፅ እዩ ሰሚዕካኒ ሓደ ሰብ 35 ዓመት 40 ዓመት ዝገበረ ዓዲ እንተኣትኢኻ ክትርኢ ኢኻ ኢሎም ዝፍክሩና ኣሎ ኣብዚ ማለት ብሚድያ ንድሕሪ ኢኻ 34 ዓመት ግን ዓዲ ኣተዎ ሕጂ ንምንታይ ኣብ ንሶም ክቕየሩሲ ድልዋት ዘይኮኑ ወላስ እቲ ኣብ ደምና እዩ ዘሎቲ ናይ ለውጢ ዘይምድላይ ወይ ከዓ ዘይምቕያር ካብታ ዝበልኩካ እንታይ መስሊ ኣብ ደምና ይኮነ ኣብ ገሊ ረያ ንዶ ሕጂ ንስኻ ፖለቲካዊ ረብሓኻን መንነትካን መሰረት ጌርካ ንድሕር ክትዛረብ ጀሚርካ ሃገር ኤርትራ ትበሃል ተጥፋ ኣለካ ኢኻ ትበሃል ንሕና ኣብ ኤርትራ ጥራይ ተዓፂና ቀይባህርና ጥራይ እንዳበልና እንዳደረፍና ተጠቀምቲ ክንከውና ይንኽእል ኢና ገለ ዝምድና ክንገብር ኣለና ኢልካ እንዳር ክሓስብ ጀሚርካ እዚ ኤርትራውነቱ ኣይኣምኒ እቲ ዓልተ ወይ ዝበልኩካ እቲ ኣሰራርሓ ኤርትራውነት ኣብ ነብሲ ወከፍ ርእሲ ናይ ወዲ ሰብ ኣብታ ውሽጢ ኤርትራ ተጠቃምን ክኸውን ናይኮነን ነታ ኤርትራ ዝሓስባ ምክንያቱ ኣብታ ውሽጢ ተጠቃምን ክኸውን እንድሕር ሃገረይ ዝብላ ኮይኑ ኣብታ ውሽጢ ጥቕሚ ምሳኣነ እታ ሃገረይ ምባል ከተቋርፅ እያ ረዲኻኒ ሕጂ ዝኾነ እኮ ወይ ከዓ ነቲ ሃገር ምግባር ወይቲ ውሽጣዊ ስሚዒትካ ክፈርስ እዩ ብረብሓ እንድሕር ኮንካ ነቲ ሃገረይ ትብላ ንምንታይ እዮም ብረብሓ ሃገረይ ስለዘይብልዎ እኳ እዮም ኣብ ኣሜሪካ እናነበሩ ወዲ 18 ዓመት ኣብ ኣሜሪካ ኣኪሎም ወዲ ሰብዓ ዘሎ ኣብ ኣሜሪካ ሒዝዎ ዘሎ ኣይደንቲቲ ዝበዝሕ እዩ ዋላ ጥረቱ ዋላ ገዙ ብኣሜሪካ ግን ካብ ርእሱ ትስምዖ መንነት ኤርትራውነት ብዓይኒ ረብሓ ስለ ዘይኮነት ኣይጠፍን እያ ንስ ከምዚ እምነት እያ ረዲኻ ንእምነትካ ሞት ኣለካ ሕርሞት ትረኽቦ ነገር ንሻሎ ከምኡ ጌርካ ከምዝኣምኖ ብትርእሶም ሕጂ ረአየ ኣሎ ሕጂ ኮዚ ንምንታይ እዮም ዝደልዩ ንሶም ንሕና ምስ ተጋሩ ሓደ ህዝቢ ኢና ሓደ ረብሓ ኢና ክንገብር ዘለና ብሓሳብ ተተሰማሚዕና ጥራይና ንረብሕ ክትብል ከለካ ኮ እንታይ እዮም ዝርዩ ነታ ዶባ የድልየናን እዩ ትብል ከም ዘለካ እዮም ገይሮም ዝትርጉምዎ ምክንያቱ እቲ ዶብ ናይ ኤርትራ ብዘይቲ ናይ ተሓሳስባ ዶብ ዝቀውም ኣይመስሎም እዩ ዘሎ ሓደ ሰብ ዓዲግራት መቐለ እንድሕር በፅሒ ክመላለስ ጀሚሩ ኤርትራውነቱ እቲ ገድሊ ዝሰርሖ ኤርትራውነት ኣይክሰርሕን እዩ ዋላ እዚ ብተቃውሞ ብሉካ ንድዮም ታንኪ ወያነ ተወጢሖም ክትኣት መቐለ ዝመላለስ ትግራይ ከይዱ ሽሮ ዘምፅእ እዮም ዝብሉካ ኖ እጂ ትግራይ ናብ ዓድና ዝቀረበ ዓዲ ሎሚ ካብ ኤርትራ መፂኦም ኣብ መቐለ ይረኸቡ ኣለዉ ስድራ ቤታት ስለምንታይ እንታይ እዚ እንታይ እዩ ነዚ ፈጢርዎ ሕጂ እንታይ ክብለካ ደልየ ከም ካልኦት ህዝብታት ከም ናይ ካልኦት ህዝብታት ኣብ ረብሓ ዝምርኮስ ኤርትራዊ መንነት ኣይኮነን ዘለና ኣብ ስምዒት እዩ ኤርትራዊ መንነት ብፍላይ ኣብዞም ወለዶ ገድሊ ኤርትራውነትካ ብረብሓ ይትርእዎን እዩ ረብሓ ክትዛረብ ከለካ ከዳይ ኢካ ትበሃል ኣብትበሩ በል ኣነ ክረብሕ ደልየ ኣለኹ ኣነ ክምሃር ደልየ ኣለኹ ኣነ ክነግድ ደልየ ኣለኹ ኣነ ክህርትም ደልየ ኣለኹ እንድሕሪኢካ ብረብሑኡ ዝዛረብ ተባሂልካ ጠሜ ኣለኹ ምባል ፖለቲካ ዝኾነሉ ዓንዲ እኳ እዩ ዘለና ረዲኻኒ እጂ እንታይ እዩ እዚ እቲ ንስኻ ትሓስቦ ዘለካ ኤርትራዊ ረብሓ ክትሓትት ከለካ ኤርትራዊ ዶባት እዚ ከምዚ ንስኹም ትብዎ ዘለኹም ፅቡቅ ኣብ ገለገለ ነገራት ኣሎን እቲ ንሕና ዋላ ሕጂ ዋላ እዚ ዝተቃሪ ኣሕዋት ኢና ዝብል ዘረባ ክትልዕሉ ከለኹም ውን ኣሕዋት ዘይገብረና ነገራት እውን ይረአ እዩ ማለት ኣብ ትግራይ እዚ የለ ማለት ረዲኻኒ ሕጂ ኤርትራውነት ብረብሓ ኣብ ኤርትራ ተረባዕ ንክትከውን ኣይኮነ እቲ ኤርትራውነት ፍቅሪ ሃገረይ ኣለኒ ዝብል ስምዒት ክስማዓካ ከሎ ሓደ ሰብ ኣብ ሃገሩ ሃብታም ስለ ዝኸውን ኣብ ሃገሩ ብነፃ ስለ ዝነብር ኣብ ሃገሩ ሓታት ዘይብሉ ክብሪ ስለ ዝስምዖ እዩ እቲ ሃገራውነት ዘድልየካ ዘሎ ሕጂ ሓደ ኤርትራዊ ግን ከም ኣብ ኤርትራ ገይሩ ዘፍርሐ የለን ዋላ እዞም ዝኾነ ሰብሲ
حلم حليمة ذا فر حليمة تيلكاس إيه أنت حليمة تيلكاس إرترا هيدا إزبلا كانوا أوكي أخنياتو إتي أبي يوتو ذا فرح ناقر تليو أبي إرترا من كساسي نزي ذا فرح يوت قن من النتو جيرو حيزو وينبر أوكي تقيرو زي محساب نبر من النتو جيرو حاسب يبلو ناقوم كنزل زلو قن نهير عدم من نتساكي ما ينبر نيسو بود سب الجيزي آياتا مستقارو سلام تزيكوينو أبيرتران بارا شقاريو يلكان دحر حاسيبكا جوبا يدلينا يزبل دلو أكانتا ناي قدل زمسا دوب يخحد علو أنيا تا قدلي تا دوب تا زمسا تا قدل زمسا بسلي يقوري بي سريحين سوا تقارو خاب كدم كمزيوم النابلي تنكنايتي إرتراونك تقارو مخانم ناسر حاي بسيب رأيان دحج تسواب فيلم تاع تاريخ انا ارترا انا ابنت اتعدى بعالتان التابدو قال ملز بحر فيلم تاع تاريخ هايوم افتي فيلم تقراوين تاكوين ازو واسا مسيلك اخو الشعب حساوي يحلي فزه بس ام واسا خوين عاويو برات عاتيقو مسيزو قتلهم كمزن نار اخاز عابي خايو قلعا كافتيس عن حادن كساب حجيلو بي ودسا لاسا زلو قلعا ابل قل تقراوين ازو سمو اصلاعات كليلا يكونا ردي خاني يعني سموك كان تزدلي وغيره من الصلات ويجيكون احناكو كابا بزكوينات نايبادم بزكوينات نايبادم مزنبر ناسبة وتوم نكوينات بادم ببروباغاندا زفلتو بأوروبا زيادة تسعيرناكو هنا ويانا سعيرو من ايام كلاتيل كام بتعمل يقطعو السم عادك جانوهم تاي جيس تخاتي عمنا يوناس نام نسا بزي تدر ناس نيركا حوا ويانا سهل زينا تخاتي سعيرنا هذي شعرنا يقول هزي روي ما سعرت سعر النمبر هزبنا قليفنا هزبنا سوساشح هزبنا خزع لعلي باشكي لعلي قاش باركا قليفنا كوينا ناب عشحات كيلومتر قليفنا مسينا زبل بسبل كام فكم صلاة خيام تقون تردي حاني حجي تي سمعيت عفتي زي دخمي عفتنا تزبوت هذا فلطة يكون انزلو ولا حجي تم تاريخ إرترا مزعبا كدلي إرترا سمعهم فقر هاجر فقر بوليتيكا نايت هاجر عفت هاجر بمهلا وي بمكلاس هيكون بس ببروباغاندا زيادة خيام توقوز بيشو منصب بس خدا ريحان ديخا قلو ودكات سلا زراعها حسوتي يختب الكيل كاها تردي حامي تقال هلاي يهدم من برعي يزلغني تايد بحال يزلغن برعي يهدمني قلي نسو ما تهدم دوبات هزبنا قريفنا سو ساشي هزبنا قريفنا كنهدم كلنا تاي ازيدي هدم كومو ما نعلل نيرنا هاد كابد ما مسازلغنا قلي لهم زاربوا ما حسينا زلغنا سب قريفنا هزب قريفنا وقات علواتهم زين فلت ناسبات قريب كومو دي يرتم ازلاع زبلو وقدم والا قلق قلق يخاتب دي دانا قرقاي يجي نسخا سلزر اغا يهد ما نزلاق في بروباغاندا هنسانات كاي فرسيو كابا خان لعلي قابل افتقال زين وقورو جي والا حجي تايو بتي هنساقا من تايز بلاكا هبوعلو يكونان كابا قسقاسيو هاب كبير قصبة عزيز نتكلم ببالي. أوكي. بتخالي من قدي نعمل تعلو زي أم بتي نعمل حجة تعلو نقدر فصوتي ما عندي سيت نات ناي سخاص أي تقلس كان أي تقص كان جلس بحرالو. بتخالي من قدي ندخل إخا خا دي تقصو ولا أنت دي تقصو نعمل كتب التقلي خا خمزي تسفاي ماني بحر تسفاي قبر عبد بحرالو حد بزني أرامز نبرة صوفيا تسفا مريم عبد دغ ما اتالو مالسي غديوم كساب مسدرغز نوبور مالتي انصار نايت انتاش مز نوبور حجي مصيوم حدا حدا غزي نتيوم تغادلت ناي 7 تاز نوبورو وي ناي 8 تاز نوبور تغادلت مصيوم سيمينارات انداكايدلوم كلو بزعبالو لاونت كنغورو كنغروم كلو يفلطوم يم تاريخ ناتوم حجي انت يحيزوم دلو نزيوم كحرايسك مالسي ندحر ديتكوسه مودحن بتنا بتتحاسسبان خي زيتكوسه زي تقالسه زي قلقلة إلوم تشمي فلالي وصنعو شعو زي قلقلة خامسيو أخيبا قبر اللوم تري نعو نخقبل وزدفافو أم نقرات كان تايو
ምክንያቱ ሰብዚ ኣይተቆሰን ኣገልገለን ከምዚ ዝብለካ ዘለኹ ንብሎም ነዚኦም ተጋደልቲ ሕጂ ንበዓል መስፍን ሓጎስ ሶፊያ ተስፋ ማርያም ከዳዓት እያ ትብሎም ንብምሎም እየ ዝብለካ በዓል ዓንደ ብርሃን በሎ ወላ እዚ በዓል የማግርግሽ በሎ ብምሎም እዚኦም እንታይ እያ ትብሎም እክባቢላ እዚኦም ከዳዓት እያ ትብሎም ሰሚዕካኒ ሕቶ ዘለዎም ተቃለስቲ ምኳኖም ወላ ሓንቲ ኦሬዲ ንሳቶም ከም ትሪኦም ዘለካ ማርሻ ኮይኖም ኣብ ደገ ተደርብዮም ኣሎ ወላ ሓንቲ ክብሪ ዝበሃል ነገር የብሎምን ካልእ ትረፍ ኣብ ዓዶም ትብሎ ዝፅናሕካ ረብሓታት ንዑኮ ሕሱ ጥራሕ ዘይኮነሲ ወላ እውንታ 2 ሜትሮ ናይ መቃብር ቦታስ ክረኽቡ ኣይክእሉን እዮም። ብኣንፃሩ ግን ሶፊያ ተስፋ ማርያም ትምህርቲ ኣለዎም ንሳቶም ብኣንፃሩ ንድሕር መፅኢካ ትምህርቲ ኣለዎም ኣብዚ ኮይኖም ስከገልግሉ ክእሉ እዮም ክንደይ ደቂ ተጋደልቲ ትምህርቲ ዘለዎም ክንደይ ገለ ነዚኦም ክቕበልዎም ከዘገድዶም እንታይ እዩ ስካሓራይ እቲ ንበል ኣብ ረባዓይ ተሃንፀን ትበል ወይ ከዓ ኣብቲ ካልእ ዝተሃንፀ ነገር ኣይኮነን ግን ንዓኻ እንዳፈለጡካ ከለዉ የናስ ሕጂ ኣገልግሎት ከም ዝነበርካ ምስኦም ከም ዝነበርካ ወላ ነቲ ባርነት እሞ ንበሎ ኦፍኮርስ ባርነት እዩ ነሩ ስሌቨሪ ኣነ ብከምኡ እየ ትዛዝሞ ሰሚዕካኒ ንሃገረይ ገይረላ ኢለሲ ውዕለት ኣይኮነን ሰሚዕካኒ ብዕሽነትና ንእስነትና ንኾንቱ ተወረረ ሰሚዕካኒ ኣብ ዘይከውን ዝጠፍአ ኢደ ብከምኡ እየ ዝኩሉ መንእሰይ ጠፍአ ብከምኡ ከም ጠፍአ ትፈልጦ ኣነ ንዓይ ኩሉ ግዜ ብከምኡ እየ ዲፋይን ትገብሮ ዝኩሉ መንእሰይ ዝጠፍአ በቃ ንድሌትን ስምዒትን ናይ ኢሳያስ ወይከዓ ናይቶም ፖለቲካውያን ንኸርቡ እምበር ናይ ብሓቂ ንሕና ሽግር ረብሓት ውሰደና ስለ ዝነበረ ኣይኮነን እቲኦም ነዚ ተገዚኦም ኣብ ደገ ዝኸዱ ግን መበገሲኦም እንታይ እዩ ፈሪሖም ከይትብሎም ኣብ ኣሜሪካ እዮም ዝነብሩ ኣብቲ ፍሪ ሶሳይቲ ኣብ ኤሮጳ እዮም ዝነብሩ ኩሉ ዓይነት ናፅነት ኣሎም እንታይ ዳኣ ትሒዝዎም ዘሎ ነዚኦም ኣበያ ደላታ ንዖም ትሕዞም ዘላ ሕጂ ንበል ናይ ገድሊ ወለዶ እዩ ንበሎ እቲ ናይ ገድሊ ብከምኡ ጌርና ዲፋይን ጌርናና እቲ ካብ ገድሊ ወፃኢ ዝኾነ ክመርሖም እንከሎ ግን ብኸመዮም ዝቕበልዎ እንታይ ምስ ተባህሉ ናትካ ኣጠማምቲ ሕጂ እቲ ከባኢ ኳይ ሕጂ እስኻ እንዳሕርነቲ ከባኢ ንዑ እንዳሕር ተምልኮ ኮን ካሶም ዝቀበኦም ከተምልኽ ግዴት ኣለካ ረዲኻኒ ንስኻ ንኢሳያስ ንህዝባዊ ግንባር እንዳሕር ዳ ተምልኽ ኮንካ ህዝባዊ ግንባር እጅግና ዝበሎ ኣብዚ ነበረ እዩ ምበር ዋላት ማል ወደገባ ነይሩ ድዩ ዋላት ማል ገለ ነይሩ ድዩ ኣየገድስን እዩ ብፍላይ እንዳሕር ዳ ሕጂኮ ኣምልኮት እዩ ደሎ ብኤርትራ ተስፊ ናይ ፖለቲካዊ እምነት ኣይኮነን ደሎ ሕጂ ኣላሃሪካ ተስፊ ኣለኹ ሕጂ ናይ ፖለቲካ ደገፍ ኣይኮነን ደገፍቲ ገለ ንብሎም ኮ ብልምዲ ኢና ምበር ደጋፋይ ዝበሃል የለን ሕጂ ኣምላኺ እዩ ዘሎ ልምታይ የምልኽ ንዝብል ሕቶ ዝተፈላለየ ገፍቲ ዝኾነ ምድህሳስ ከድልየድና እዩ ስለምንታይ እዮም ዝድግፉ ስለምንታይ እዮም ዘምልኹ ንዝብል ብዙሕ ክንሪኦ ንኽእል ኢና መብዛሕትኡ ከምዚ ፍፁም ከምቲ ኣረጋይ ዝብላ ኣላ ኣነስ ብዘይ ህዝባዊ ግንባር ሰብ ዝኾነ ጫፍ ዓለም ዝንበር ኣይመስለኒኒ ነይሩ ኢሉ ገሊፁ ነይሩ ብኣሙኖ ረዲኻኒ እዚ ሎ እቲ ሓደ እቲ ኣምልኮት ማለት እዩ ህዝባዊ ግንባር ማለት ሓደ ኤርትራ ኮይ ዝክሩን እዮም ቶም ንህዝባዊ ግንባር ዘምልኩ ህዝባዊ ግንባር ንኤርትራ ከም ዝወለደ እምበር ኤርትራ ውላድ ህዝቢ ህዝባዊ ግንባር ውላድ ኤርትራ ምዃኑ ኣይሓስቡን እዮም ኤርትራ ህዝባዊ ግንባር ኮ ኤርትራ ዝወለደቶም ቆልዑት እዮም ስለዚ ቅድሚ ህዝቢ ኤርትራ ክትሰርዖም ኣይትኽእል ንሓትልካ እዚ ኣይከውን እዩ ህዝባዊ ግንባር እዩ ንኤርትራ ወሊዱ በቲ ናቶም ኣተሓሳስባ ስለዚ ጅ ንህዝባዊ ግንባር ተዚ ኣሚንካ ኩሉ ነገር ይብልካ ዋላቶም ገድሊኩኹም እዩ ነይሩ እቶም ገድሊ ኮ ኣብዛ ናይ የማነ ተክለ በገርግሽ መፅሓፍ ሲ ኣብ ገፅ ክንደያ ይኹን ኣላ ሓደ ወዲ ሓምቢር ዝበሃል ሲ ተገረላይ ህዝባዊ ግንባር ኢኖ ሕጂ ነብሱ እዩ ዝቀትል ሕጂ ነብሱ ዝቀትለሉ ዘሎ ምክንያት እቲ ህዝባዊ ግንባር እዩ ዘጨንቆ ዘሎ የማነ ተክለ ገርግሽ ፅሒፉ ባይ ዘወይ ትፅሑፍ ሕጂ የማነ ተክለ ገርግሽ ንበዓል ነዚ ኩሉ ዝመፅሓፍ ፅሒፉ ህዝባዊ ግንባር ከመይ ትርእት ኢልከ ህዝባዊ ግንባር ነቱ ኣይክሕድኒ ኣብቲ መወዳእታ ንድሕር ኣብቲ ኢንተርቪው ናይ ኣሰና እንዳሕሪኢካ ዮ ታሪክ ህዝባዊ ግንባር ይሕሊፈ ከባይደሊኒ ገለ እዩ ዝብለቅ እቲ ኮድ ህዝባዊ ግንባር ገለ እዩ ዝብል ንሱ ዝነበረሉ ኮድ ኮ የለን ሕጂ ብሕጊ ናይ ኦፕሬተር ዲ ነይሩ ዋላ ናይ ስለያሲ ሓደ ኮድ ክንደይ ዓመት ሰኒ ርእሱ ዝኽኣለ ኣሎ ሕጂ እቲእቶም ሰባት ዋላ እቶም ዝሰ ናይ ወዲ ሓምቢር ዝክቀፅለ ሞቱ ዘለዉ እታ ናይ ወዲ ሓምቢር እንታይ ወዲ ሓምቢር ኢልካ ነብሱ ቀቲሉ ኢልካ ተናክንሰማ እዚ ወዲ ሓምቢር ከመይ ነይሩ መሲልካ ተጋዳላይ ኣብ ናይ ናቕፋ ኩናት እዩ ሕጂ ንፉዕ እዩ ሓያል ተጋዳላይ እዩ ሕጂ እቲ ብፍላይ እቲ ፍሉይ ሰልፊ ክትውለድ ከላ ገለ ኣብኡ ፍሉይ ኣረኣያ ነይርዎ ገለ ሰማዕ ይነበረ ንሶ
زعما زعات يوردو قال نيرم نفسو سغاب صلي يغبروا نيرم حجي بكا نفسو صليو نحوزي حتى حزبو ماركوتي اوكي تايز غبر سبز عولو صيبو كينات نينا فهم سجمره بكا نفت قدميتي وص هذا معلتكم غبر وعيلي لو جيام تيما نغيف اما زيك سوا يدل له لم نغيفكم نفسه فتوتي قال لي لما تموت كمان نفسه فتوتي نير ريو بلاتي قال لي لهم طيب وما بزخانة بتخالد نو سمون يدلي وني رب سمون قومو قبر كل استريخ نسبزي كم زيك حمنا ترخو بالله عمالة ديك حمنا ترخيب كان حدث سبسك ترودا لك عال بفتاكونا نبزي چين كاز زبت حونا قرر هانيس كا نورمال كان سبقه بكم زخون كلورة تغلي حسن قلت لدي سلسة لزي هم نغري قومي لخمو تيدلي وسلز نغرو ابتال ساي معالتي بل ابتال مرتار تطويلو سلز نغري تهدرات برحق هاريمونا ويزولو هجبت عنك هزبا ومبارو على يمانه يا ردي خاني هاريمونا بجيقن النتسو يجيب الهجب تام ودع ترأي تحزن نسع تايتا مسوعت مالت بزيس بزيس ايكون اندو سوو انا هاقرو نزوزي ننفسو مدحانسي انو موت مريض بحما ميتونو بزيس كحكح هاقر كان نحدي التغالي سوسي نيتي يتبعلو ننفسي كونا نهاجري كونا بكمتي تقاتي روميتو تقالا لسا قربا يوج إذا سبزو على كالي إخي خيط ممارساني ركن إرتفاو مبارنت ويكا إرتفاو مت ويكا تا تابرؤسو زهانة صلو زي تكحت منمت برابحة ليريا برابحة ليريا نينة تاير لالي واتي تاكمت ساني عاوي جلو هزباو مباري عاوي جلو قدلي وعاي بلني كينو يوتي زري كم زعملو قتي مش لكا خمزنا ناي عايشي سكوائي مش هاللون سوم هاي مانا تاوس كتي دوابو اما ريت راح يقول لكم نفس ما يخم كل نقر ترخبوه يمز بعض ترى دي خاني بخمز زعطاء كايو ناي مريت ربحة ناي ربحة وتها درايكونا ربحة تقولي لك هاللو سقيل كل شعب ولا هاي محجي كسام حجي غد سليد الله زخونا تاتزي زي أتا أمامنا زي أمالات لازي يمتين نوزخوا لنا رأيو سلام تايم حجي غزام لخوة سلام تايم كحجي اتتا قاعدة اللي حسيرو توهاري دون رأي واسبع عنو علي صفية سماريام دهريم مزيان سجيتي كواعي تنهيز باغم بار دهر كبيرو تكون بلوح تقلال لك على تمادم سخاين بار ولا سرائين بار قلما حفت زبالة سخانو سيل اسفوق اوكي ابقل لي ارتراها مجي مريان نحو سعي الكالو اوكي دهر ده زخونة تحفر لنا قرع لك زيادة يا خاتة قلقل بتعم يا خاتة قلقل نحو مونكا يمزمزم يسرعت كلهم زم تقدرت وشت اندحر دا دحر بايت عمري حاطو ما بقوزو للو حانت قدلت اندحر فتسين كابز باو كمباركو اقدح سيدا وي حانت قدلت اللي اتكا وي حانتي كلولا واندحر هلا اتكا بزا نزا قلولا وكا يوحس هلكا مو السونة تقول لولا وكا سلازا وحس هلكا نحو اسفاق اتو حسو دحر يوسقا كل قزيبا انا فرار حكا يزنب ولا قرابت اندحر فتسين كابز باو كمبار اقدح سيدا يدليم قرابت مسفتسن كاي خزلا على ناتهم تخول يمحروا لك انا تاز قبر كيف قربت والله انا قتلت يوم نعاي محروخين نعاس لازم حروخين عافت وحس نزل عالم ناتما قل قالوا هم كاتنبر قالوا نفلتم قمز بس حما زانو ناخما قم هاكم شكر زود عمالة دي كل بزي اوكي اسكا نابتي حجي اوه نابتي عبزي سومن زنبرا من البات حجيتي سرعات اوف كورس قليتنا مع تحمتاتي نابب قزي نزارة بولو أبدي نايدن بتقاومن بصح جميل أبدي نايدن بتقاومن دحرمتي خا بقوب زي في الجباب نعمل حدا أبدي صمن أنا كور استيبة تزاري يقول نيرة تسفاي وات زبالة أبدي ناي I think أب شارلتي مثلاً تزيد تجاكي أب تكساس ديب شارلتي I don't know تفيديو كنا أبدي لطي تفيديو مالتي ملو نا تزاربا أب يوتيوب على بزعبا أنت هاي زبل حجة أو أقدم أبيلو قد ما خونتي زقرب بزعبا أجازيانم برايت في تشيرنسي عين فلتم لنا بعد كده تعبوا زبلا مالتي عين فلتم لنا زي يوم توم حدا سوى أتنا دسارفو يقول توم حدا خا بتاع إيرتراونة تي عاملني يوم إيرتراونة بعد كده إيرتراونة زبلا تناتو عمل خختان كمتي ناتنازل عمل خختا إيرتراو منيو زبلون حدا جزي أبى طارت أروي نجار زور ذكاء مالتي هدي زي يوم أبدأ جزر لو خنت عينك من قصة خسر يوم كابتسرعات زفلي نجارسي فلي نجار زر رأيك أو ويك
كمي كون الله تبل مجمرتاس انت عانت من قصو خسر حيوم زي حاسبو من البات زي يوم سي لإسيا سالق سابي لهم تزي أتو وستو سيت انتاي مخوني ناو زيرو زيرو انتاي كسر حيوم زي حاسبو زي كوني نخي سر حيوم زي حاسبو بلقو عنا قليل كمي من قصو نخي سر حيوم زي حاسبو هني أتو بايتو يا أكل سمين أمريكا يدبل السوق زارب كله هذا خابته مع بمبرات بايتو ها بايتو يا أكل سن نقول لزترنا في قليل نقول لزترنا في زو كل يرتراو ترنا في بيجا كابرايت فيتش هو بيجا كابرايت فيتشرن أجازيان النبل مالت ياو لا ده حنا كلمي مالت نايت مال مجلس هو كلمي جن ولا بالا برايت فيتشر قلنا ملون كوا أبتي أكل بفتنای مود داده چه فیروی وصل زینه ورو کم زام کاشم گور لوکس افجی آلو نیرومنیم کی اکلون از ور دست داری کی اکل ایلو کس از دلو معت سو از دلو من سیات آلو از ور دست ما دست داره و زسهم بدم وی که کسهم بدم زغالت حساس و ده حزلو منی ات سو افتام ز مرحم وی نتام کم ز حسب نه یعنی سنا کیت گاجه با انصارو ات از نبرت عقید سمعكاني غانتا غول مسئتو زنبرة تاقعيتي زمسل انفاكت نعوسي چالنج خو غبروز فتنسب منغستو خولي دي شكام منغستو حماغ شكام منغستو نفع شكام منغستو روح شكام منغستو شكاني شكام منغستو سي نخولو عبرة سب نخولو اتحاسا سبا زحاقو في زبالة سبا ينبرن باعن صارو تزنبرة لك غول كم زيد بلاك هذا اللي خطفت واغانتا غول كتو تخلا خو متاقعيتي نرقس معكا فلي حجي نعاد عنك نقرأك كابتيومنا يأكل كأولا هذا وصيح صعب عجيب بصحفهم بزخونا من قدي زخونا سبيلا من يوم تيوم أبتاع بالنا يأكل نقاحات بلوم دل خاسكر نقرأ من قدي مخنياتو انت يخونا لو مثلك يلون أنا يرأخون صعب عجي نعو نورامات حساس بايو زيوم سبات زيوم زيقاتات يوم حسابهم استفلي نحنا حسابهم يزيد لنا حسابهم يناخن نسقو دلنا نت حسابهم يناخن سعرو دلنا هذا بالكساب حجي صحافة زخونا نقرز قبر يلا حجي تاتب لازل خاس جيجا مالتو اوكي نانو ده حنكر الدعكبة هرأي مس از آمی از نگر کرده لوم برتری اکل کو کن میزنایی تو مالی ناتشاراره ناتشاراره بود سوم ابتدم یا اکل لیلوم استاد و گستره دست و مغراز کو ختیلی دست و غری تو پسانیه حجی توم زب سوازی من انتهاز بل وی مود دعت حیط ارنف دست و غرز من تیز سر حوزالله سواد بین سمان نتی تعریف حوزالله کم زی نی کم زی دفعت لوجستیک نت که ها کاتل دهاریت گرفت سرایت میشالله نی مود دعت حسيس زمز اوكي هو معينه كوينوس مع النمبر تي ياكل حقاتي موزنها ياكل اللي استعكر سبع حقاتي موزنها ما كنت كتبت هذا لسانيها هو معناته كل كيفهم حزباو جنبار كل لو لو حزباو جنبار كم هلا ارتا غيرهم حسبيهم كنت اكيد ما تمجمريو مولهم حجز ولازم تريفهم زلون سبهم جن تي نتی اکن خالد هست واقعا میتونه زن بره گناه لخو بلای کلی جیزو ما بتاخی باز نبرو به مود داتا نتی جیکوب توی اپتام یا اکل تا اکی بم زلو کن هز باقم بار کالسی کن ناو زلو امتاز بلوانی اگازیان گلیلو ایکانی گروه مزایلو تاریخ نزدن کف سب که کالسی هم کتما اد اکی بم زلو این تاریخ هم بکن دنیا هم کتاو تون هز باقم بار کالسو تسفاز نبرو هاوی اکل تس هم بر یلو نحجی تمن سرعات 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 خير الحسب سرعات مغيار مالك سب مغيار يكون حساس باب مغيار جاء حساس باين غير بنينا حجز ودز كون مودا تن حرز يعني هايو انت ايزبل ما حزب او غمبار نتو ويكاتي هذا تي بايتو نفس قتلت نيمس فصمو تذكري خا هجراو بايتو ناي اودي سابا اواسا ايتيبيا زتغابي ناي ترا هجراو بايتو زعابي نفس قتلت من تاي فاتيم قبل لك ارلن يس بزرعايو مخناني نفس قتلت فاتيم نمو داتا ساعتي لات هو اي اي تاخا خبن اي تاخا خبن سلم تاي دحري اخ تاخا خبن ايك هاد بالا خمت زبولو كارلن يس كون نينو سي داخو ينزي اي تاكبا هجراو بايتو خندز داك ايتيبيا خيدو كندي حقم قوي نيرو خندي وكلنا بيروبا كاب نفسه كف عديك ندي مورات سبات ثلاثة مئة ويت كاب نزينا نعوك نسرحين هذا بلو كندي كوي نيرو جن إذا قبل أقولك أرلين زر أي عمو خنان نفس قتلة كوينات سلم تاي إتابع زر أي تابعي إتهاجر أو بعيد وزبل من النتو أو عتفيع تهاجر أو بعيد أو ميلهم أو تأكيهم زور سبات ملعب حيلهم
ትጋገላ ካ ክብልዎ ገለ መለ ጠቃዒ ትክኸልዎ ወይ ክባእስዎ ገለ እግዚኣብሔር ኹም ንኾኑ ግን ፀሓይ ንብሉ ይመውት ይቀተል እኳ ኣይደሎ ዝክኸትልዎ እኳ ምዘይ ጅትማሉ ዝበልዎ ኮ እዚ ወዲ እዚ ነዚ መን ሽሙ ነይሩ እዚ ወዲ ዝተዛረበን ናይ ብዛዕባ ብራይት ፊቸር ዝተዛረበን መን ሽሙ እዚ ኣብ ናይ ትማሉ ኣብ ኣሜሪካ ቆም ትማሉ ማለት ድዩ ኣይሰማዕኩም ዘሎ ዳዊት ሽሙ ንተስፋ ሂወት ትብል ዘለካ እቲ ኣኼባ ዘካየድ ነበረ መልሲ ዝህብ ኮፍ ኢሉ ዝነበረ እሱ ተስፋ ሂወት ኪዳነ ይትበሃል ብሸመልባይ ከዓ መፅ እዩ ዝያዳ ሓበሬታ እዋ ኖ ኩሉ ትረሃ እዚ እንታይ ኢሉ መሲሉ ካብ ዘናቱ እዋ ጥራይ ዝበሃ ሓደ ብግልፂ መቐፀልና ታሪክና ኢና እዩ ዝብል እና መቐፀልታ ታሪክና እዩ ዝብል መቐፀልታ ታሪክና ኢና ዝብል ናይ ለውጢ ቃል ስርያ ኣነ ኣይፈልጥን እዩ መቐፀልታ ናይቲ ዝመፃናዮ ጉዕዞ ኢና ንዳሕር ትብላ ኣለካ ድሕ ኖርማል እቶም ክቃወሙ ገሌ ሎም ዝሓስቡ ሰባት እንታይ ሓስቡ እንታይ ሕቶ ነይርዎም ኣብዚ ሰብዚ ይእምሮ ይነበሮምን ኣይብልን እየ ግን ክገብርዎ ዝደለዩ ክገብረሎም ዝኽእል ሰብ ኣብ ቅድሚኦም ስለ ዘሎ ክጠቅዑ ግዴታ ነይሩ እቶም ኣብኣ ተሪፎም ዘሎም ክንደዮም እኮ ትቁፅር ተቃይ ተሰሚዕካ ይኮን ናይ ዓሰርተታት ናይ ማይት ኣይኮነን ሕጂ እዚኦም እቲኦም ብራይት ፊቸር ኣጋዝያን ዝበሃሉ ዝተፈላለዩ ኣተሓሳስባ ዘለዋ ኤርትራ ኩሉ ይብሉ ብዝተፈላለዩ ብዘይረድት ክኾኑ ክእሉ እዮም ብተልኮ ክኾኑ ክእሉ እዮም ንሱ ንባዕሉ ከምቲ ኮፍ ኢሉ ብቲጣውላ ክዛረብ ከሎ ዝሰማዕ ክዋነ ስቂኢሉ ብኣጋጣሚ ኣይመስለኒ ምክንያቱ እንታይ ዝብል ሓደ ኣብ ባይቶ ኮንካ ከተሪኦ ዘይግባእካ ሰብ ኣይምጡኑናን እዩ ኢልና ኢና መልሲ ዘይሃብና እዮም ይብል ያ ንብራይት ፊቸር እኳ ሕጂ ናይ ብራይት ፊቸር ኣተሓሳስባ ኮ ኣይኮነን ደንሱ እቶም ብራይት ፊቸር ክጅመር ከሎ ዝተበገስና ሰባት ከነፍርሶ ደ ኢልናውን እኮ ክነፍርሶ ይንክእልኒ ኢና ሕጂ ምክንያቱ ናይ ኣተሓሳስባ እዩ ኣብ ባይታ ዘሎ ነገር እዩ ናይ እምነት ለውጢ ተዘየምፂና ናይ ኣተሓሳስባ ለውጢ ተዘየምፂና ኣብ ባይታ ዝንቀሳቀስ ለውጢ ከነምፃ ይንክእልኒ ኢና ኢልና ኢና ተበጊስና ስለዚ ምናይ ተሓሳስባ ለውጢ ክነምፅቲ ኮይና ኸ ንዚ ዘሎ ተሓሳስባ ክንፃባእ ኣለና ግልፅ እኳ እዩ ሕጂ እዚ ንቕሎ እዚ ምናልባት ብዙሓት ሰባት ይሓስብዎ ነሮም ዝተወሰኑ ሰባት ብድፍረት ጀሚሮም ዝተደፍሩ ሓደ ባቢ ተቐዲዱ ነዚ ሕጂ ንሕና ኣይኮነን ዶዞም ሰባት እዚኦም ኣንፃሩ ኮይኖም ኣንፃር ብራይት ፊቸር ኮይኖም ካብ ዝተፈላለዩ ሓይልታት መፅኦም ኣብቲ ብራይት ፊቸር ዝነበረ ሰብ ከማን ክብትኖ ኣይክእልን ከም ተሓሳስባ ማለት እዩ ሰባት በብውልቆም ናይ ብራይት ፊቸር ኣተሓሳስባ ካሓስቡ ዳሕም ጀሚሮም ሓራ ክወፅኦም ካብ ዝባ ክምባር ክረሕቦ እዮም ምክንያቱ ናይ እምነት ከምቲ ዓንተ ወይ ዝበልኩ ከዓ ኤርትራዊ ሃገራውነት እንታይ ማለት እዩ ናይ ረብሓ ሃገር ድያ ክትልወካ ትደሊ ናይ ስምዒት ሃገራብ ዝብል ነዊሕ ከይድ እዩ እቲ ብራይት ፊቸር ክሳብ ናይ ኣባል ብራይት ፊቸር ክኸውን ዝበቕዐ መንእሰይ ብዙሕ ነገር እዩ ሃገራውነት ማለት እንታይ ማለት እዩ ናብ ዝብል ብዙሕ እቲ ብኣቶም ብራይት ፊቸር ከምኡ ሂቦሞ ዘይኮኑ ከምኡ ወጊሶሞ ዘይኮኑ ናብ ከምኡ ተሓሳስባ ዝኸደ መንእሰይ እዩ ናብቲ ብራይት ፊቸር ዝእከብ ዘሎ ናይ ተሓሳስባ ለውጢ ተዘየምፂና ነቲ ዘሎ ስርዓት ብኩሉ መዓዝን ፀላእቱ ተዘይኮይና ከመይ ጌርና ለውጢ ክነምፅእ ንኽእል ኣብዚ ሃገር እዚ ፖለቲካዊ ለውጢ ክነምፅእ ንኽእል ኢሉ ሓሲቡ እዩ ናብዚ ዝጥርነፍ ዘሎ ኦኬ እቲ ብራይት ፊቸር ንቃሓይ ኮንኩ ዘለኹ መዓት ሓይሊ ኣለዎ ብዙሕ ጎስጉሲ ብዙሕ ፅዒሩ ሰባት ቀይሩ ይኮንብለካ ዘለ መሰረቱ ቶማ ብራይት ፊቸር ዝእከቡ ዘለዉ ሰባት በተሓሳስባ ኣዝዮም ሃይከይዶም እዮም ኣምልኾት የለን ኣብ ርእሶም ፖለቲካዊ ኣምልኾት የለን ፖለቲካዊ ረብሓ ደል የለዉ እቲ ኤርትራ ዘለዉ ፖለቲካዊ ቁመና ኣምልኾት እዩ ጀባሃ በሎ ሻዕብያ በሎ ኣምልኾት እዩ ጀባሃ እናቐተሎ ሓደ ጀባሃ ዝነበረ ንጀባሃ እናብለኸ እዩ ዝመውት ህዝባዊ ግንባር እናቐተሎ ሓደ ህዝባዊ ግንባር ዝነበረ ህዝባዊ ግንባር እናብለኸ እዩ ዝመውት ሕጂ ዘለዉ ፖለቲካዊ ኣተሓሳስባ ብራይት ፊቸር ናይ ኣምልኾት ኣይኮነን ረብሓ ዝደሊ መንእሰይ ኣይረብሓ ኹን ንዘይ ረብሓና ሓይሊ ከዓ ክኣል የለን ታሪኹ ታሪክና እንዲሞ ጅግነናትና እንዲ እንዳበሉ በቶም ዝማፃደቀሎም ታሪክ ስዋኣት ታሪክ ጅግንነት ታሪክ ነፃነት እንዳበሉ ንዓአን ብትብዓት ክኽርትም ዝጀመረ መንእሰይ ምክንያቱ ናበን ክድርብናሕር ዘይክእል ኮይኑ ነቲ ስርዓት ምምእዛዝ ከምዘየቋርፅ ፈሊጡ ናበን ምድርባይ ዝጀመረ መንእሰይ ተኣኪቡ ደሎ ሕጂ እንታይ ክብለካ ደ ኣይኮነ ነዚ እዚኦም ሰባ እዚኦም ተኣካኺቦም ንብራይት ፊቸር ከፍርስዎ እቶም ንብራይት ፊቸር ዘንቀልዎ ሰባት እውን ኣብ ከፍርስሉ ዘይክእሉ ደረጃ ይበፅዮ ምክንያቱ ናይ ተሓሳስባ እዩ ማለት እየ ቁመና ኣይኮነን ዝተኣከቡ ሰባት
ሓላፊኦም ኣውሪድካ ወይ ገለ ንሓደ ቀቲልካ ገለፋ ክተብሎ ትኽእል ኣይኮነ መሰረቱ ረብዑ ዝጥምት መርእሰይ ዝተኣኻኸብ ዘለዎ ታሪኻያታተይ ታሪኻ ቦታተይ ደይኮነ ረብሓይ ኣነ ከመንእስያ ብሄርካ እንታይ ረብሓ ዝደሊ የናሓ ወይ ካሊእ መዓልቲ ብድበይ ዲ ብንበይንኻ ክትቅፅላ እንዲኻ ሕጂ ናይ መጨረሻ እቴና ብሰሙን ዝኾነ እዚኣ ጅታ ዝበልኩኳ ናይ ዝፈድ እንታይ እዩ ዝብል ተናብኣ ዘርእካ ክሰብ ንሪኢኸ ኣይምጡንናን እዮም እዩ ዝብል ድሕዘይምጡንኻ ኮይኑ እንታይ ኮይኖም ስጋኣት ኮይኖም ክትዛረበሎም ጀሚርካ ዝብራይ ፊቸር ዝብሉ ከምዚ ለዉ ክትብልስ ኣይመድለየካ ንሕዘይምጡንካ ኮይኖም እዚ ኣይምጡንናን እዮም ዝብሎ እንታይ እዩ እቲ ናይ ንሰባት ናይ ምንዓቕ ሃገራዊ ባይቶ እንዳበልካስ ሃገራውያን ትናቕ ነቶም ዝዛረቡ ከምዚ ሻዕብያ እዚ ስኢሉ ይጠቅም እዩ እዚ ከምዚ እዩ እታ ባህሪ ናይ ገድል ኳ መሳ ኣይምጡኑናን እዮም ትብል ቃል ንሓደ ዜጋ መጠን ናይ ሰብ ከምዘይብሉ ገይሩ ኣቐሚጥዎ ሕቶም ክኸውኑ ክእል ግን ኣብዝናትና ህዝበ ውሳኔ ክወሃበሉ እዩ ንሕና ናይ ህዝቢ ባይቶ ኢና ክብሉ ኢሉ ኮ ህዝባዊ ሃገራዊ ባይቶ ከልኡ ሃገራዊ ባይቶ ዝመስል ቃል ኮ ክዛረብ ምክኣለ ር ዝወደስ ኣጋዝያን ዝበሃል የለን ኢልካ እምበር ኣጋዝያን ዝበሃል ሰሚዕና ይንፈልጥ ኢና የለን ኢልካ ወረድሓትብራይ ፊቸርስናሎመን የለን ወሳኒ ኮይኑ መሲሎ ናይቶም ዘለዉ ሃገራዊ ባይቶ ክኸውን ተቐሚጡ ትቦታስ እንታይ ይብለካ ኣሎ እጅ ግን ከምዚ ጓሳጣል ኮይኑ እዚኣ ጤልናኒ እዚኣ ጤልና እያ እዚ ዓይነቱ ይፈልዮም ኣሎ ሃገራዊ ባይቶ ዝበሃል ኣብኡ ነብሰ ቅትለት ይፍፅም ኣሎ ማለት እዩ ድሕሪ እንታይ ዝብል መቐፀልታ ታሪክና ኢና ዝብል እውን ይቕፅል እዩ ኣብኣየ ገዳ እዩ ነታ ናይ ህዝባዊ ግንባር መቐፀልታ ምዃኖም እቲ ምቕንፃል እውን ካራክተር እውን ናይ ግድን እዩ ድሕሪ መቐፀልታ ታሪክና ኢና ኢሉ ንሓድኒ ሰባት ክነቕቆም ኣይምጡኑናን እዮም ኢሉ ኣናኢሱ ክገልፆም ባህርያዊ እዩ ስለዚ ናይ ግድን ከምኡ ክብል ነይሩዎ እንታይ ክብለካ ደልየ ግን ናይ ብሓቂ ባይቶ ንኸይፍጠር እምበር ባይቶ ንክፍጠር ንድሕር ኮይኑ እንታይ እዩ ዝበሃል ቆልዓስ ሞት ዘየል ሞት ከይርስዕስ መቓብር ኣቦ እዩ ዝበሃል ዘረባ ኣሎ ረዲኻኒ መቓብር ኣቦኻ ቤት ኣቦኻ ወሪስካ ከለካ መቓብር ኣቦኻ እንዳሕር ዘይትፈልጥ ኮልካ ካብቲ ቤት ኣቦኻ እውን ናብቲ መቓብር ናይ ኣቦኻ እውን ክትከይድ ምዃንካ ይትፈልጥ ዝኾነ ነገርሲ ሕጂ እንተ ሓደ ዘምዚኦም ሃገራዊ ባይቶ ኢሎም ክሓስቡ ከለዉ እቲ ዝሞተ ሃገራዊ ባይቶ እንታይ ኮይኑ ሞይቱ ክብሉ ነይሩ ኣይኮነ ዶ ከም ብራይት ፊቸር ዝኣመሰለ ማዕበል ናይ መንእሰያት ኮይኑ ዘሎ ስነ ሓሳብ ሲ ንሓደ ቀርለኛስ ኣነ ሓታ ንሓንድርስ ኣዋተ ከም ጅግና ኣይርየን እዮ ምስ በሎም ኖ ኢሎም ብኣ ተበቲኖም ንብልካ ስጋ ብሎም ድሕርያ ተኣኪቦም ኣይፈልጡን ነብሰ ቅትለት ፈፂሞም ማለት እዩ እዚ እንታይ ክብል ደልየ እቶ ሓደ መቓብር ኣቦ ዘይፈልጥ ኮይኑ ይመፅእ ሞትታ በራብኣ ከማን ክምሃር ነይርዎ ባይ ትምህርቲ ማለት እዩ ሃገራዊ ባይቶ ዝበሃል ከምዚ ዓይነት ዘረባ ይዛረብ ሃገራዊ ባይቶ ዝበሃል ዝንዕቆ የለን ብድምፂ ተናዒቁ ጥራይ ዝወድቕ ሓደ ሰብ ብዘረባ እዚኦም ናትና እዮም እዚኦም ናትና እዮም ኣይኮንካ ናይ ሃገራዊ ባይቶ ይፈቅምካ ስለ ዘለካ ኣብቲ ሃገራዊ ባይቶ ምስ ዓር ምስ ሰኣንካ ኢኻ ፖለቲካዊ ናትካ ዝንፀግ ብርበቲ ተመዝዩ ዘሎ ኣቦ እምበር ጉዳት ቃላት ኣይንፀግን እ ኣነ ሃገራዊ ባይቶ ከመይ ከም ዝቀውሙ ንቁጠፊኢና ኣሎ ማለት እዩ ኩማና ሃገራዊ ባይቶ እውን ዘይፈልጡ ሰባት እዮም ሃገራዊ ባይቶ ከቕሙ ተበጊሶም እምበር ኣብ ኤርትራ ንሓምድርሽ ዓዋተ ከምዚ ግናይ ኣምኖን እየ ዝበለ ሰብ ኤርትራዊ ኮንካን ዝበልዎ ኮደጓትር ፕሮፌሰር እዮም ኣብዚ ኤሮፓ ኣብ ዝተፈናቅሊ ኦፊሳር ዝሰርኩካ ዮ እዚ ኮ ናይ እምነት ጉዳይ ከምዚ ናይ እምነት ጉዳይ እዩ ኣነ ሓምድርሽ ዓዋተ ከምዚ ግናይ ርእየ ተበለስ እንታይ ፀገም ኣለዎ ሓደ ኤርትራዊ ኮይኑ ኤርትራውነትና ግን ከም ተቀዲመ ዝበልኩካ ኣብቲ ገድሊ እያ ትነቅል እቲ ቅርፂ ናይ ሕብረተሰብና ዘይኮነ እቲ ቅርፂ ናይቲ ገድሊ ኤርትራዊ መንነት ተባሂሉ ዝግለ ዘለ ሽግራዊ እዩ ዘሎ ኦኬ ደሓን እንታ ሽሙ ክንገብር ሕቶታት ከዓ ክንቅበል እንዲና ብዙሕ ሕቶታት እዩ ዘሎ ዝሰብ ዝመስል ግን መታን ክንሕፅሮ ኣብታ ናይ መጨረሻ ምናልባት ናይ ሚድያ መቀጥቃት ዝቀኒየ ከዓ ትሰምዖ ነርካ ትኸውን ምናልባት ክልተ ሳተላይት ቴሌቭዥን እዋ ክልተ ሳተላይት ቴሌቭዥን ኣለዋና እቲ ሓንቲ ኤሪሳ ትበሃል እቲ ሓንቲ ከዓ ኣሰና ትበሃል ማለት እዩ እንታይ እዩ ፍልልየን እዚአን ሜድያ እዚአን ማለት ሲ ንሕና ከም ሕብረተሰብ ኤረቲቭ ትበሃል ናይ ህግደፍ ኣላ ሜድያ እዚአን ክልተ ከዓ ናይ ደለይቲ ፍትሐን ዝበሃላ እስከ ፍልልየን ኣብ ህዝቢ ዘለዎን ኣገልግሎት ብከመይ ኢካ ተወዳድሮ ንስኻ ከም ሰብ ነዚአን ሜድያታት ንዕኻ ንዮናስ ፍልልየን እንታይ እዩ ብሕፅር ዝበለ
ኣብ ኣገልግሎት ኣፍኮርስ ኤርቲቪ ትሰምዓኒ ኢኻ ሕጂ ኤርቲቪ ምስማዕ ከምዝገደፍካ ይፈልጥ እየ ኣብ ኣሰና ዘለካ ኣብ ኤሪሳት ዘለካ ኣብኣይሰማኒ ኣነ ኣርባዕተ ዓመት ኣለኒ ዋላ ሬድዮ የረና ዋላ ሰና ካብዘ ይሰምዕ ኦኬ እንታይ ማለት እንታይ ክኸውን ኣሎ ወይ እንታይ ጎዲሉ ኣሎ ሰምዖን እየ ማለት ግን እዋ ኣነ ይሰምዖን እየ ማለት ግን እዋ ሪደ ይከምኩን ኣነ ግን ኣገብ ኩሉ በቃ ደታኣነ ዝደልዮ ዝመስል ፕሮፓጋንዳዊ ዘመተ የካይዱ ስለ ዘይኮኑ ወይ ነቲ ስርዓት ዝሃርም ኣይካይድን የሚለ ስለ ዝኣመንኩ ዋላ ይጋገይ ሉ ኸውን ኣርባዕተ ዓመት ኣይሰምዖን እያ ኦኬ እዚ ዝቐነየ ጭቕጭቕ ክሰሚዕካ ድያ ርኢትኻ ብሃበና ሞ ነናይ ሓንቲ ደቂቕ ከምቲ ንስኻ ድሕፀርካዮ ክንድኡ ሕቶታት ክንቅበል ኢና ንድሕር ሓፂር ሓፂር መልሲ ተሂብካዮ ምነት እዮም ሰባት ዝምልሱልካ ማለት ክትሕፅሮ እንተ ፈቲንካ ብዙሕ ዝበሉ ሰባት ክንወስድ ንኽእል ኢና ማለት እዩ ኣፍኮርስ ነዊሕ ኣይክንወስድኒድሓነይብለካ ብዙሕ ሰብ ካታተለና ስለ ዘሎ ያ ያ ሚድያ ለውጢ ኣለ ናይ ሰባት ለውጢ ዘሎ ረዲኻኒ ናይ ሰባት ናይ ዝተፈላለየ ረብሓ ወይ ከዓ ናይ ዝተፈላለየ ናይ ማለት ዝተፈላለዩ ሚድያታት ዝተፈላለዩ ማዕከናት ናይ ዕነወ ዘካይዱ ኣብቲ ጉቡእ በተሓሳስቦም እዮም ዝፈላለዩ ንሕና ኣብቲ ጉቡእ በተሓሳስቦም ስለ ዝፈላለዩ ናይ ኤርትራ በተሓሳስባ ከምዝፍለዩ ጌርና ንዳክተምሲናዮም ኣይኮነን ፈፂምኹም ኣይኮነን ምክንያቱ ካብ ቀደም ኣማንኤል ኣሰና ኣሰና ሓደ ቦርድ ክቀውም እሞ ባጀቱ ገለ መሊእ ኩሉ ተካኢሉ ንስኹም ጋዜጠኛ ኮይኑ ወይ ከም ኣቦ ወንበርከዮ ክኸውን ግን ቦርድ ክህልዎ ኣለዎ ተባሂሎ ሕጂ ሓንፈፍኩ ኢሉ ወዲ ይሽዕኖ ሕጂ ድሓን ንሱ ትራይ ዘይኮነ እቲ መዓልታዊ ዝህብዎ ዜና መዓልታዊ ዝህብዎ ፕሮፓጋንዳ ኸ እንታይ ፍልል እዩ ስማዓ ዶ ከምዚ ትብሎም ፍልልያት ዋላ እውን እኮ እቶም ጋዜጠኛታት በዓል ሳሙኤል ዓካዓካ ኣብ ረድዮ የረና ዋላ ኣብ ረድዮ ኣሰና ጀሚሮም ነይሮም እዮም ኖ እንታይ እቲ ናይዚኦም ዘጋጥሞም ደሎ ፍልል እንዳሪኢካዮ ናብቲ ህዝቢ ኣየምፅዎን እዮም ስለምንታይ እዮም ናብቲ ህዝቢ ዘየምፅዎ መሲልካ ናይቲ ህዝቢ ኣይኮኑን ሓደ ንዓኦም ሓላፍነት ዝሃቦም ቦርድ ይኹን ናይ ህዝቢ ውክልና ዘለዎ የለን ስለዚ ኣብኡ ንንሕደም እዮም ዝሸኻኽሉ ትማሊ ዋላ ርኢካ ይብካዞም ኣብዚ ነዚ ዝተመስገን ትማሊ ከጋፍዕዎ ከለዉ እዚ ቻርሎት ሲ ንምንታይ ናብ ህዝቢ ውፅኢካዮ ነቲ ዘረባ እዮም ዝብልዎ ናይ ህዝቢ ውክልና ዘለዋ ቦርድ ክነቕውን ብህዝቢ ናይ ህዝቢ ገንዘብ ትኸይድ ገለና ብሉ ሲ ተመሊሶም ንምንታይ ናብ ህዝቢ ውፅኢካዮ ኢሎም እዮም ዝበኣስቦ ምስ ኦኬ እሱ ናቱ ሽግር ኣለዎ ተመስገን ንባዕሉ እታ ኤርትራውነት ትበሃል ተጋዲለላ ድ ዋላ ኣገልግሎት እዩ ነይሩ ንሱ ብዙሕ ሕማም ናቱ ሽግር ነይሩ ወይ ንሱ ድሓን ከም ዘለዎ ኮይኑ ኣብዛ ናይ ትማልግን ሰብዚ ብፍላይ ትማል ብዛ ናይ ቻርሎት ተረኣያታ ናቶም ክፍኣት ግብሪ ማለት እዩ ብምሎም ብዛዕባ ናይ ሚድያ እንታይ ዓይነት ኣተሓሳስባ ክህልዎ ኣለዎ ዝብል ሕቶ ናይ ጎሎም ወዶም ኣይነበረ ብዛዕባ ተመስገን መን እያ ነረታ ሕቶ ትማል ብጣዕሚ ብዕሉጋት እዮም ከማ ክነግረካ ሓደ ሰብሲ ወደ ባሻውል መተዓቢተ ኢሉ ሲ ናይ ተመስገን ታሪክ ሂወት ሒዙ መፅኡ ፅሒፉ እናተፃወትና ከለና ከምዚ ይብል ነይሩ ተመስገን ናፅነት ምስ ኮነ ብናፅነትና ስለዘይተሓጎሰ ከምዚ ኢልና ቀጥቂጥና እዮ ብድሕሪኡ ከምዚ ገይሩ ካብ ተዓባቢኡ ከምዚ ዩ ነይሩ ዋ እንድሕር ንሕና ከምዚ ዓይነት ኣኼባ እናመራሕና ናይ ህዝቢ ረድዮ ናይ ህዝቢ ባይቶ ክንሰርሕ ንሓስባ ኣለና እንተዋሓደ እኳ ኣፈ ጉባኤ እኮ ትገብር ኢካ ንእሽተይ መርሓ ኣኼባ ጉብርሓዊ ታሪካዊ መንነት ናይ ሓደ ሰብ ኣብ መፃፃ ክንገልፅ ኣይኮንና ኣብ ዝደለና ዝብል እውን ኣይነበረን ብጣዕሚ እዮም ትብዕልግናኦም ያሕፍረካ እዩ እዚ ሰብዚ እቲ ዝሰርሖ ዝነበረ በቲ ፅሑፍ ዘቕርቦ ዝነበረ እውን እቲ ትክፋት ግብሪ እየ ማለት እቲ እንታይ እዩ ትፍልልዮም እንዲካልካኒ ፍልል የብሎም ፍልልዮም ኣብ መንጎ ረድዮ ኣሰና ኣብ መንጎ ረድዮ የረናን ወላ ሓንቲ ፍልል የለን ፍልልዮም ህዝቢ ዘይፈልጦ እዩ ትፍልል ኣነ ሕጂ ከምዚ ከምዚ ክብለካ ብላ ኣነ እቲ ዝፈልጦ ተበልኩ ሓቂ ደይ ክኸውን ክእል እዩ ግን ፍልልዮም ናይ ስነ ሓሳብ ኣይኮነን ከመይ ጌርና ንግለፆ ኣብዚ ስርዓት ኣብ ኢሳያስ ድዩ ኣብዚ መንግስቲ ኤርትራ ድዮም ድብልዎ ዋላ ስርዓት ድዮም ድብልዎ ዋላ ስርዓት ሽፍታ ድዮም ዝብልዎ ኣብ ከምኡ ዋላ ሓንቲ
ولكن تاريخه من نت نيجد لي خمي إذا لنريت أنا أنتي بريتو هاي فلاليت وملهم عسران أربعة تنقل بتكون كله ريتشت كله مزول باب خمزي دك قالني دم صحفش كوي نميم بسمع أخا دك قالن تي في إر رخي نميم بسمع أختي بتي تقدر لي بعلق بالتري بتها تقدر لي بعلق مع خطريات وعلافتي أساسًا عسران أربعة تنقل بيت جلز بحالانو اوكي كاددنا مقنعه صحتي وبك خمسي دقه قال قليل مثلا تي سلاوي حساب نحرك تفطر دلي خامس لين تفطر نحرك في راسي حنت يلا تاريخ جننتنا اي تاريخ جننتنا اي ابي ارترا زلو تغادل تخت قلص تو ال تي في ار اصلا تاريخ جننتنا اي زما بسد زلو تقلص تو ابي ارترا زلو تو اب سد زلو جنان غنا يرحون كرحبهم زخل كالسون هاي كايدو هذا بس مرض موت جيناس ابدا غز موت جيناون قبرخ مزايكل هذا ود مسروع هذا زفوت وسب ميتوا بس مرا خيديلو ناي ود مسروع ناي بصاينت امبابا هقمتو نايكل اكن زخنت كوينوم تي في ار ان ناي اسمرا جينا اسرنا تي في ان ناي شدت جينا كوخيالو معلا كلتين معلت نصانتي لنكم عينت في المسرح حوالا بوردي اسدنا تخون ولا ريدي ارنا تخون انا حنت في الليل اب قال قال انا ريدي ارنا اور فليز غبره قال ريتات ما حزب تاع يفتنوا يساتفوا دحريكا زغنا حم قد اللي بقى يملوس مالتي اسدنا كن انا اسدنا حلو في حنا كن اسدنا انا يوم حجي يريسات بحالو اكاو ما كن انا في الليل يا راين نمن تاع دامو تسرني فوق ما حدا سرح ديكون له ما يبقى له ما تطرني فوق تايدا انا تزبسي هذا زي غبرهم كل حزب زي فلطو زباو طلو خند حدي بالكاكو زباو طلو خند حدي بالكا حزب زي فلطو طلو خلا كمالت قوي وحزب زي فلطو راه حلا كمالت قوي بر بهم طلو خند حلا لك من تاينا حزب زي خايو مالو كنت مزغان شغال شغل مزنا بره وش تنا درس من تاينا حزب زي خايو مسان زي تزار حبسي اجي اتوشتي كم زبدلو ما بزبخ وزي زدفو نغر كم زنبرقا بهزت مال زبلو وزن نبر بلعدو يريك اي سبز زخما تاكستنياي مالك ما تصغم ني روسو اوكي تاكست لو تمسكن حركه اقول ما ساقيلو سمعني رخمزي كم تي عندك قرب زلو ري فلتني انس قدي في موصفني رخم صدق حيلني انا والله ساكلو عندي ساكو تاماي تمكحتي فلال اللي خبانا قرب ما ساقي لي سمعني رغري مني فصيم قال ما لسه كنت ذاكل غزي تاع شمول جبراي اوكي والله يخف لي ابنتي اوكي حرايسك يا ناس نوحي بزح ما حاتتكو خانيره تغزي كنت شمول قلنا حجي تاع جبري مسلكم حوات اليوم تماس على مس يا ناس درلكم ريتو اليوم برايت فيتشر قال ما عد لايك بكمني خنياتو انتينا كنجبر مسلكم السفلي حتو دلو نيوناس عد الكبي أبتين زلوانا قزي استفالي رئيتو زلوكم عد الكبه اندحر نيوناس صبغار لخا جيقناخا قليلكم تنايو الدسا قليل نو نو كومن دينو تاشموناتنا كو اب فيسبوك اب قلم الوكو يخنقرا كاولانا تزاربا خم بزبلاكا دلوخي تيوم كوم عينة تزاربا دلوكم تنايو الدسا ابرايفت كتو دسوة تخوليكم او صحفو لتخوليكم حجي اسبسيك ودسا اندو حد دينا راليه قدفي غاتخوك هو انصار ما يوناس حطول لنا تبلو سبات هو انصار ما يوناس حطول لنا تبلو سبات نعاكم عد الكباكم زيا حطو زيا تشالنج خط غبرت خيليا زيا حطو زيا نزس تزاربو كفشلو يخيلي حجي تاينا نغبر مسلوكم دهر حجي دي بيت كنجب انا توتال دي بيت كجمر يخ نغبركم ابسي تي احنت نغر انا تصاورا زي كيل بخبرته يد مصان زغونه سباي تصاورني زيا تقدامي تيت نغركم بخب انا زغونه سبال علي تصرفني سلا تزاربه انت تصريف النغا ننناتو خكم كنتاتو ملسلوا زيات حنت نغرك نغركم سلازي سياخب لكم ددل خبي دم صجنتكم كتب تصلي خبروا منيخه يسيف صقاي دولل كارلو اتيوم انصار حساب زلكم سباتي كالاي كفال ديكونس ديبيت كمسكالوتون مستيوناسون ديبيت كنغبر ندليناتو بلو حنت نغرك نغركم ديبيت كنغبر ندليناتو بلو مسيوناس ديو مسكالوت سبات كتغبر تقوليهم مغنياتو اذا انا بزكايدو نصا ميديا ولا تلفزيون دحر غيرنا بتنخذو زلنا حساباتو نصا ميديا نخنكبر سب يمروز خفتلو كم زغلو خبال زمسه
ካብኡ ከውፅ ዝኽእል ኣተሓሳስባ ኢና ክንገብር ሰምዑ ኣለኹም ብሓፂሩሲ ንሰባት በቲ ተዛረቦ ብሓሳብ ዳኣ ትረትዖም እምበር ኣምፃ ኣቢልካ ንስኻ ከምዚ ንዲኻ ንስኻ ከምዚ ንዲኻ ቅንፀላታ ዝበሃል የለን ንሕና ከምቲ ሕብሪ ገፅና ኣተሓሳስባና ኸእነ ንበይን እዩ ዋላ ምስ ኣሕዋትካ ሓንቲ ሰበይቲ ሓደ ኣቦ ወሊድካስ ሓደ ዓይነት ኣተሓሳስባ ይብልካን እቲ ንሕና ክንርድኦ ዘይከኣልና ዘለና ከዓ ንስ እዩ ሓንቲ ሃገር ክትልወና ናይ ሓባር ረብሓ ናይ ሓባር ኣመላኻኽታ ናይ ሓባር ጠማምታ ድኣ እምበር ሓደ ሰብ ክንከውን የብልናን ከምዚ ናይ እንቃቑሖ ኩላትና ከበብቲ ክንከውን የብልናን ወይ ከዓ ማዕረ ሚዛ ማዕረ ቁመት ማዕረ ገለ ዝበሃል ኣይሰርሕን እዩ ስለዚ እንታይ ዝብለኩም ዘለኹ እቲ ኣብዝ ነካይዶ ከምኡ ኢና ክንገብር እትዮም ዝተፈለየ ሓሳብ ኣለና ትብሉ ሰባት ንድሕር ዘይከውን ሕቶ ንድሕር ኮይኑ ይቕሬታ ብተን ክኸይድ ስለዝብል ዘሎ የናስ ማለት እዩ ስለዚ የሴብ ፀጋይ ንድሕር ዝተፈለየ ሕቶ ንድሕር ኣለካ ድውለልካ ኣለኹ ፕሊስ ዝተፈለየ ሕቶ ትብሉ ላ ፀሓፍሎ ይ ከዝለኩም ይኽእል እየ ኣንፃር ዝነጥፉ ኣንፃር ብራይት ፍቸር ኮይኖም ዝነጥፉ እዎ መርሓባ የሴፍ ይሰማዕ ኣለ ኦኬ ዝተፈለየ ሕቶ ኣለካ ድዩ ካብዚ ማለት ፍልይ ዝበለ ሕቶ ተቕርበሉ ንድሕር ኮይንካ ኒአናስ ኣንፃር ናቱ ክሰማዕካ ምሕፅር ኣቢልካ ናይ ሓንቲ ክልተ ግበረን መታን ብዙሓት ሰባት ሕቶታት ክንቅበል ማለት እዩ ስማዕ ኣለኹ እዎ ትስማዕ ኣለኻ ስማዕ እንተለኹ ካልኣይ ግዜ ነገረኒ ሞ ትስማዕ ኣለኻ ኣነ ክልተ ሓሳባት እንዲ ክበካ ካብተን ክልተ ሓሳባት ዝሃብ ከርእቶ ክትነግረኒ ጥራየ ዝደሊ ዘለኹ ማለት እዩ እቲ ሓሳባት እንታይ እዮም መብዛሕትኡ ህዝቢ ኣብዚ እዋን እዚ ዝተፈላለየ ሓሳብ ክመፅእ ከሎ ነቲ ኣብ ውሽጢ ሃገር ዘሎ መፍትሒ ክኸውን ተባሂሉ እንዲ ዝመፅእ ዘሎ እንታይ ዝብላ ተሓሳስባ ኣሎ እዚ ኩሉ ፍልልያትና ገዲፍና ኣብ ትሕቲ የኣክል ኮይንና ንምንታይ ኣብቲ ውሽጢ ሃገር ዘሎ ዝገዝእን ዝቆርፅን ዝሓርድን ዘሎ መንግስትስ ናብኡ ጥራይ ዘይነድህብ እዚ ኩሉ ነገር ዘይንገድፎ ዝብል ኣተሓሳስባ ብሓደ ወገን ኣሎ ማለት እዩ እንታይ ምክንያት ኣድለየ ንድሕሪት ተመሊስካ ኣብ ታሪክ መእታውስ እንታይ ምክንያት ኣድለየ ዝብል ኣሎ በቶም ካልኣይ ዝመፅእ ኣተሓሳስባ ከዓ ኣነ ክፈልጥ ዘለኩስ እንታይ ናትኩም ኣተሓስባ እዩ በቶም ካልኣይ ዝመፅእ ኣተሓሳስባ ከዓ እቲ ቀንዲ ጠንቂ ናይ ዝሽግር ኢሳያስ ጥራይ ኣይኮነን እቲ ኣተሓሳስባ ኣብቲ ሃገር ሰፊኑ ዘሎ እዩ ስለዚ ብዓብዪ እውን እቲ ኤርትራ ካብ ናፃ ወፅያ ካብ ጥልያን ይበሃል ዳ እምበር ጥልያን ስነ ሓሳብ ኤርትራ ዝብል ገዲፉ ስለዝኸደ እቲ ኤርትራውነት ዝበሃል ናይ መግዛእቲ ጊፍት ነዚ ህዝቢ ኮይኑስ በቲ ኤርትራውነት ናይ መግዛእቲ ጊፍት ኮሪዕና ክንነብር ኣይንኽእልን ኢና ምክንያቱ ዓይናትናን እዩ ኣይምልከተናን እዩ ጥልያን ስቲ ዝሓምቐ ገዛእይ ነይሩ ኣብ ኣፍሪካ ዝሓምቐ ገዛእይ ክበሃል ከሉ ከዓ ተረፍ ፍራንሳን እንግሊዝን ዝኾኑ ሃገራት ሶማልያን ሊብያን ሳልሰይተን ኤርትራ ሃገር ጥራይ ተቆፃፂሩ ዝነብር ነይሩ ከምዚ ንሪኦ ዘለና ከዓ እቲ ጥልያን ዝደኸምን ዝሓምቕን ኣብዚ ስደታት ዘለና ሃገር ንሪኦልና ማዕረቲ ኣፍሪካዊ ሂወት ዝነብር ሂወት እሱ ብዝሃበና ጊፍትሲ ኮሪዕናስ ንነብረሉ ንምንታይ እዩ ስለዚ ኣብኡ ኢና ክንምለስ ዘለና ዝብል ኣረኣያ ዘሎም ኣሎ እንተለይ ኮይና ይምለስን እዩ ዝብል ኣሎ እሞ ብወገንካ እንታይ ኣረኣያ ኣለካ ክብል ጠቕኒ ለ ታንክ ዩ እታ ሓፃር እቲ ሓፃ ቀዳመይቲ ኣብ ታሕቲ ኣክል ኮይና ዘይንካለስ ትብል ኣብ ከላ መልሳ እዚ ናይ ዝሓውና ኣንተወይ ዝገለፅካዮ ትማለት ዘጠቕዕሉ ነሮም ዝበልካዮ ሽሙ መን እዩ ተስፋ ሂወት ይኣክል ማለት ንዑ ስማዓ የፅን ኢልካ መቐፀልታ ታሪክና እዩ ዝብል ምስ መቐፀልና ታሪክና ንድሕር ኮይና ፀገም የለን ምስ ህዝባዊ ግንባር ኮይና መቐፀልና ንእስያስ ንድሕር ንካለስ ኮይና ን ንእስያስ ኣይኮና ንካለስ ናይ ሰብ ለውጢ ዘይኮነ ናይ ኣተሓሳስባ ለውጢ ጥራይ ዝሃገር ለውጢ ከምፅእ ዝኽእል ብሪስያ ዳ ፅባሕ ክመት እዲ ኣነን ፅባሕ ክመት ኮያ ንሳን ፅባሕ ክመት ኮያ ኣብ ሰሜን ኮርያ ናይ ሰባት ለውጢ ሰለስተ ወለዶ በፂሕ ኣሎ ጆን ን ኪምኢን ኪምኡን ዋላ ኡንኡን ዝብል ድምፂ ከበሮ ዝኮነ ስማት ሰለስተ ወለዶ በፂሕ ኣሎ ስለምንታይ ኣተሓሳስባ ተሓሳስባ ነቲ እቲ ህንፃ ናይ ተሓሳስባ ኣይተቀየረን ኣሎ ናይ ሰሜን ኮርያ እንድሕሪኢኹም ኣብ ዝኾነ ስድራ ቤት ሰለስተ ስእሊ ኣለው ኣብቲ ስታድዮም ናይ ተዓዲ ዘለው ነቲ ሰውራ ፈጢሮም ዝበሃል እዮም ንሰሜን ከም መልኣኽ ብዘካ ንዖም ንካልእ ከም ኣምላኽ ዝሰግድ ሰብ የለን ኣብ ኤርትራ ከምኡ ዓይነት ኣረኣያ ኣሎ ከም መላእኽቲ ናይ ተሰውራ ንሶም እዮም ኣብ ሰለስቲ ይወለዶ ማለት እዩ ኣብ ናይ ኣክልን ኣብ ናይ ህዝባዊ ግንባር እውን እቶም መላእኽቲ ናይ ተሰውራ ሓደ እዮም መቐፀልታ ታሪክና እዩ ዝብል እዚ ንሓደ ኣብ ሓደ ኣምልኮት ኢና
ለውጥ አይምጻናል ለዚህ ኢልካ ከንቱ ምብሃኒ ማለት ፖለቲካው ለውጥ ቢሰባይ ትሬድ በተሐሳስ ወይ ሀጥሪ ነዚህ ተሐሳስ ባንጻር ነው ዘይ ኮንካ ነዚህ ባንጻር ምኳን ወላ ሰብ ተቀያራ ይባህሪ በዓላማ ቀየር በሞት ቀየር በህማም ቀየር በድኻም ቀየር በድኽነት ቀየር በሀብት ይቀየር ኩመና ናይ ተሐሳስ ባይ ቀየር ዘሎ እዚ ተሐሳስ ባ ተሳዒሩ ዋላ ተሰላይ ኻዝ ነበረ ተሐሳስ ባ ነቲ ዝሰዓረ ተሐሳስ ባ አገልጋሊ ይኸውን ኽእል እዮም ኩሎም ናይ ህዝባዊ ግንባር ደገፍቲ ዘለዉ እዚ ናይ ህዝባዊ ግንባር ተሓሳስ ባ ተሳዒሩ ተተሳዒሩ ናይቲ ዝመፅእ ኣተሓሳስ ባ ደገፍቲ እዮም ክኾኑ ቀትሎም ኣይኮንካን ወይ ከዓ ብሂወት ዘየለዉ ይኮነን ፖለቲካዊ ሰዕረት ዝበሃል ናይ ኣተሓሳስ ባ ሰዕረት ስለ ዝኾነ ኣብዚ ናይ የኣክል ለውጢ የለን የኣክል ማለት እዚ ወዲ ፅቡቅ ይራቦ እምበራ ድዩ ንሱ መቐፀልታ ታሪክና ኢና ንሕና ነዚኦም ነንዕቆም ኢና ነዚኦም ከም ዋላታ ኤርትራዊ መንነት ዕጥቅም ቡንባ እንተዝህልዎ እውን ናይ ምገደፈን ነይሩ ማለት እዩ እንታ ሻዕብያ ዝገብርዋ ክገብረና ማለት እዩ ስለዚ ትፍልልይ ሲንፁር እዩ ፖለቲካ ዓይኒ ንርአዩ ብደቂ ሃገር ኢና ኣብ ስደት ኢና ንነብር ኩሎም ለውጢ እዮም ዝደልዩ ገለባ ለውጢ ከተምፃ ኣሎ ኣይትኽእልኒ ኣነ ብሓፂር ኸማ እቲ ዝመፅእ ለውጢ ብይኣክል ሲ ነዚ ዘሎ ስርዓት ህዝባዊ ግንባር እዩ ዝመስል እውን ኣይብለካ መሰረት ለውጢ ኣይተምፅን ኢ ካብኡ ተጓዒዝካ ወላይ ሕመቕ ይፅብቕ ናብ ለውጢ ኣይብፅሓካን እዩ ኣምልኾትካ ይቀየርካ ጭራሖካ ይቀየርካ ክትኩሰሉ ይኮነንሲ ከምፀላይኻ ክሓስብ ዝኽእል ኣብእምሮካ ውን የለን መቐፀልታ እዩ ኢልዎ ኣሉ ኣግሂድዋ እኳ እዩ ፅቡቅ ገይሩ ንስ ኢልዋ እዩ ኣና መቐፀልታ ናይ ታሪክና ኢና ኮ ኢሉ ታሪክ ጅግንነትና ዘናእሱ መስዋእ ስዋኣትና ዘይኽብሩ መዓልቲ ነፃነትና ባንዴራና ዘይኽብሩ እኳ እዮም ዝብሉ እቲ ፀላየ ትብሎ ዘለካ ዓይነት እዮም በዓላቱ ፀላየ ትብሎ ዘለካ ዓይነት እያ ባንዴሩ ፀላየ ትብሎ ዘለካ ዓይነት እያ ጅግኑ ሓደ ስርዓት እኮ ብምንታይ ከም ዝቀውም ናቱ እቶም ናቱ ቁመናቶም ናቱ ነፍሲ እንታይ እንታይ እዮም ሓደ ስርዓት ሰብ ኢሳያስ ጥራይ ኣይኮነ ስርዓት ማለት ኣተሓሳስባ እዩ ስርዓት ማለት እቲ ንሱ ዘኽብሮ ነገራት መዓልቲ ድዩ ዓወት ድዩ ሓደ ኢማጅን ስእሊ ድዩ ኣሎ ንሱ ናይቲ ቁመና ናይ ስርዓት ዝብል ክደፍሮ ከለካ ናይ ከዓ ትደፍሩ ስለዚ ፍልልስ ኮሚ ንምባለይ ብሓፂራን ሕያ ክማ እዚያ ካልይቲ እትያ ታሪክና ዝበላ ኣነ ካብቲ ናይ ዶ እቲ ጥልያን ዝሰርሖ ድኹም ጥልያን ዝሰርሖ ንዕኡ እናምለኽና ኢና ንሱ እኮ ዋላ ተመርሕናዮ ተባንት ነምልኮ ዘይኮነስ ዝቕፅል እውን ወለዶታት ዝተፈላለየ ሕብረት ክፈጥሩ ክእሉ እዮም ዝተፈላለየ ሃገራት እዩ በዝሓ ሃገራት እዩ ውሕዳ ባህርያዊ ንሕና ከም ብራይት ፊቸር መሰረታዊ ረብሑኡ ዝፈልጥ ሕብረተሰብ ረብሑኡ ዝተሓሳስብ ምስ መን ከም ዘርብሖ ፈሊጡ ናብ ዝደለዩ ናይ ምኻድ ባህሊ እውን ስልጣን ዝጭብጥ ሕብረተሰብ ኢና ንሓስብ ሕጂ ንሕና እዚ ጥልያን ዝሰረቶ ዶ ክኸውን የብሉን ክፈርስ ኣለዎ ንሕና ምስ ትግራይ ሓደ ኢና ንሕና ንሱ ይኮነን ትሕቶና ከምኡ ዝብል ድሕርቲ ህዝቢ ከምኡ እዩ ምስ ትግራይ ፖለቲካል ዶብ ዘይብልና ኮይንና ኢና ንዓቢ ብከምኡ እዩ ዕብትና ዝውሓስ ናብ ዝብል ኣተሓሳስባ ንድሕር በፂሑ እቲ ዘለዎ ወለዶ ወይ እቲ ዘሎ ህዝቢ ዋይኖት ዘይገብሮ ንሕና ከም ንሕና ግንታይ ኢና ንብል ዘለና ሕጂ በቲ ተፈጢሩ ዘሎ ኤርትራውነት ኢና ንካለስ በታ ጥልያን ዝፈጠራ ጥልያን እጂ እንታይ እዩ ትሽግርና ማለት እያ እቲ ናይ ዶብ ኣይኮነ እቲ ዶብ ዋላ ንሕና ኤርትራን ኢትዮጵያን ኮይና ከም ዘለዎ እንተኾነ ሕማቕ ኣይኮነን ንዕኡ ከተፍርስ ዘኽእል ዕድመ እውን ዘሎ ይመስለኒን ሕጂ ንሕጂ ቀሊል እዩ ምክንያቱ ርእሱ ዝከኣለ ሓደ ፖለቲካዊ ዶብ ኣብ መሬት ዝተቐመጠ ንክልተ ወለዶ ዝኸደ ምፍራሱ ቃልስ ምክያድ ብዙሕ ኣድላይ ኮይኑ ይስማዓንን እንታይ ደኣ ዋላ መሬት ሕንፃፅሓለዎም ገገዝኦም ኮይኖም ክልተ ሃብታማት እንዳሕር ዝተፈጢሮም ማሕበር ንኹን ናብ ምባል ክኸዱ ኽእል እዮም ዋላ እውን ትዶብ ከም ዘለዎ ኮይኑ ከምዚ ኢትዮጵያ ከምዚ ኣብ ኤሮጳ ደሎ ዶባ ትርጉም ዘይብሉ ጀርመን ፀኒሕካ ንሆላንድስ ዝሑፍ ጥራይ ካ ትርኢ ወይ ቋንቋ ተቀይሩ ገለ ካ ትፈልጥ መራሓ ንቲ ትፈልጥኒ ኣብ ከምኡ ደረጃ ክበፅሕ ክእል እንጂ ንሕና ዋላቶም ንሕና ለውጢ ክነምፅ ንቃለስ ዘለና ዶብ ናብ ምፍራስ እንድሕር ከይድና ኩሉ ግዜ በታ ናይ ጥልያን ሕንፃፅ ንዛረብ ከም ዘለና ንሕሰብ
እቶም ዘኽብርዋ ጥራይ ኣይኮኑ በታ ናይ ኢትልያን ዝዛረብ ወራቶም ከፍርስዋ ዝደሊ ኸማል ንዓ ከም ሓንቲ ናይ ምምሕዳራዊ ፍልሊ ጌርካ ድራ እያ ፖለቲካዊ ዶብሲ ኣብ ሕብረተሰብ መሰረት ከም ዘይኮነ ኣብዚ ስልጡን ሕብረተሰብ ኣብዚ ከም ናብንንተ ውሓደ ከምዚ ህዝቢ ትግራይ ልምዓት እዩ ወዲ ድኽነት ይፀላ ኢና ብዘይካ ድኽነት ፀላ ይብልና ክንዓብ ኣለና ተኩስካ ዘይኮነ ትርሽሒስካ እዩ ዘዕበ ወኒ እንታይ እዩ ዘዕበ ዝብል ኣተሓሳስባ ኣብቲ ሕብረተሰብና ንድሕር መፅ እዩ ነቲ ዶ ክሰብሮ ከለዉ ናይ ክርድኦ ንሾ ነቲ ዶ ብተኩስን ብትኢትን ምውሓስ እውን ክተርፍ እዩ በቃ ናይ ምምሕዳር ዶብ ክኸውን እዩ ወላ ሓንቲ ሽግር ስ የብሉን ኣሎ የለን እንጂ እንታይ ክብል ደለየ እቲ ኣምልኾት ንዓ ምፍራስን ንዓ ምውሓስን ኮይኑ ክኸይድ የብሉን ኤርትራ ኤርትራያን መጀመርያ እቲ ኤርትራ ተፈጢራ ዘላ ኤርትራ ንእቲ ብልዕሊኡ ነታ ኣብታ ካርታ የ እትዩ ዝረግፅ ዘሎ ስርዓት ስዒሩ እቲ ህዝቢ ፖለቲካዊ ዶባት ወናኒ ፖለቲካዊ ዶባትን ወናኒ ናበይ ከም ዝኸይድ ወናኒ ምርጭን ክኸውን ኣለዎ መጀመርያ እቲ ህዝቢ ሕጂ እኮ ንሕና ከምዚ ዘለናዮ ምስ ትግራይ ተሓዊስና ምስ ኢትዮጵያ ተሓዊስና ነድሕን ከይመስለኩም ንድሕኒ ኢና ምክንያቱ ተሓሳስባ ክሳብ ዘይፈረሰ ንስያ ሒዝ እውን እኳ ሒዝና ክወስ ክእል እዩ ንስያ ሒዝና ክወስ ክእል እዩ ሃገሮም ሒዞም ዘለው ትግራይ ኢትዮጵያ እውን ድሕርዳ ሕጂ ዝምድና ገይሮም ምስ እስያስ ፖለቲካዊ ዝምድና ንሕ ተሰማሚዖም ኣይገድሶም እዩ ተሰማሚ እዮም ንሶም ንረብሓ ህዝቦም እዮም ንረብሓ ህዝቦም ከዓ ኣብ ናይ ካልእ ሃገር ስልጣን ክዛረቡ ይክእሉን እዮም ከምኡ ነሩ ተዝኸውን ኣሜሪካን ስዑድያን ዝምድና ይመሃለውኒ ነይሩ እታ ንጉሳዊን እያ ዲሞክራሲያዊትን ስርዓታት እንታይ እዩ ዘዛምዶም እዚኦም ፖለቲካዊ ርእት ዓለሞም መበይኑ እንድዩ ከመይ ዛመዱ ተኢልክኒ ንኦ ዑዳውያን ስልጣኖም ይሓስቡ ኣሜሪካ ከዓ ካብ ስዑድያ ዘለዎም ረብሓ ጥራይ ዝሓስቦ እቲ ስዑድያ ዘሎ ፖለቲካዊ ተሓሳስባ ናብ ኣሜሪካ ከዓ ትከለዉ ጥራይ ዝፈላለዩ ሕጂ ንሕና ሎሚ ንህዝቦም ዝሓስቡ መንግስታት ንድሕር ኮይኖም ናይ ትግራይ ንበል ዋላ ናይ ኢትዮጵያ ንበል ዋላ ናይ ካልእ ካልእ ንናይ ኤርትራ ኩነታት ህዝቢ ኤርትራ እዩ ዝውስኖ ህዝቢ ኤርትራ ብዛዕባ ናቱ ዝውስን ሕብረተሰብ ኣብ ምስራሕ ኢና ክንካለስ ዘለና ብዛዕባ እቲ ውሳነ ዘይኮናስ ውሳነ ናይ ህዝቢ ናይ ህዝባዊ ስልጣን ዘለኮ ህዝቢ ዘለዎ ስልጣን ባይቶ ዘለዎ ስልጣን ጉባኤ ዘካየድ ስልጣን ህዝቢ ዝሰምዕ ስልጣን ካብ ህዝቢ መሪሕነት ዘውፅእ ስልጣን ከም ሓደ ንጉስ ንእስያስ ከም ኣምልኮት ከም ናይ ሰሜን ኮርያ ዝኸይድ ዘይኮነ ህዝባዊ ስልጣን መሓፂሩ ትብዓድታትና ዝነበረ ከማ ንሱ ከማን ይመለስ ሽዑቲ ዶብ ወላ ሓንቲ እንተለውን እንተዘየለውን ብዙሕ ፍልሊ ኣይክፍሉን እዩ ስልጡን ሕብረተሰብ እዩ ብባህሪ እውን ዶብ ዘይዓግት መንነት ኣለዎ እቲ መንነቱ ሲ ስማዕ ኣሎ ኣታ ህዝቢ ኤርትራን ህዝቢ ኢትዮጵያን እኮ ብትግራይን ህዝቢ ኤርትራትን ሲ ብዘይ ተርጓማይ ኣብ ሓደ ዕዳጋ ዝውዕል እኳ እዩ ብዘይ ተርጓማይ ኣብ ሓደ ዕዳጋ ውዕል ሰቦም ሎሚ ኣብ ዓለም ቋንቋ ቻይና ከተኣታት ቋንቋ ናይ ዝተፈላለየ ሃገራት ከተኣታት ውሑኹ እዮም ዝብሉ ምክንያቱ ብቋንቋ ዝረዳድኡ ህዝብታት ሂወት ምዕባለ ንግዲ ረብሓ ከምፁ ስለ ዝኽእሉ ፀጋ ገይሮም ሓስቦ ንሕና ከኣቶም ሓደ ቋንቋ ዝዛረቡስ ኣብ ሓደ ዕዳጋ ምውዓል ከይውዕሉ ምእንቲ ኣብዛላ ንበሳ ሕንፃፅ ገርና ክንፈልዩ ንደልዩ ኣለና ሕጂ እንታይ ኢና ክብል ደልያ ንመስሊካ ሃገራውነት ብረብሓ ንርኣዮ ከብታ መጀመርያ ዝበልኩ ብረብሓ እንድሕር ኢናዮ ሃገራውነት ብስምዒት ገዲፍና ብረብሓ እንድሕር ኢናዮ ምስ መን ከም ዘርባሓና ክንረኽቦ ኢና ሸዑ ካል ካልኩሌታ የድለይኒ ኣነ ኣብ ኤርትራ ተረባሓ ይኸውን ዝደሊ ናይ ኤርትራ ስምዒት ተሰኪመ ይኮንኩም ክነብር ዝደሊ ዝብል ሕሰብ እሞ ኣብ ኤርትራ ተረባሓ ክትከውን ዎ ትደልእዎ ኦኬ ካብ ኤርትራ ዘላ ናብራ ምስ ከባቢኣ እንታይ ዓይነት ዝምድና ንድሕር ሓልይዋ ኢካ ተረባሓ ክትከውን ሸዑ ትሪኢኻ ብስእሊ ዝተዋጠረ ረብሓ ክህሉ ይክእል እዩ ብስእሊ ዝተዋጠረ መንነት ተደልዩ ዘሎ ንኤርትራ ብረብሓ ስለዘይ ንሪኣቶም ዜጋታት እኳ ይትፀገም ውልቃዊ ረብሓና ንርኣየ ሃገርና ሃገረይ ዝፈትዋ ኮ ውልቃዊ ረብሓ ያብኡ ስለ ዝወሓስ ኢልና ንዛርብ ብውልካ ይተሓሰብ ገለ እንዳተባሃልካ ሃገር ዝህነፅ ኣይኮነን ስለዚ ኣነ ብቲ ፖለቲካዊ ዶብ ተሃሉን ትፍረስን ኣብ ዝብል ብዙሕ ናትናሕተውን ኣይኮነን ባህላ እዮም እሞ የኒ እንታሽሙ ንግበር ሕፅርሕፅር ተቢልከያ ዓይናዊ ርዳ ሕፅርሕፅር ተቢልከያ ዳርጋ ይደጋገም እንዲ ደሎ ሽግር የብሉ ነቲኦም ሰባት ከዓ ከምዚ እስከ ኣብርሃም ድውለልካ ኣሎ ኣብርሃም ተክሎ ወይኒ ዝተፈሊሐቶ ንድሕር ኣለካ ጥራሕኻ ክድወለልካ
هلو سلام سلام تصفو محاولة مرحبا كم يدحن كم يدحن صب على لي أدمس حطوثات نيران عني يوناس حاولة اوكي تحسر عبدالله أنت ويكل تحطوها خف كذا الكل تحسر عبدالله كان أنت قلت هذا كم زيادة قدمي هذا حتى تم على تيو كم أن لعبت تشوف قبرينا أوكي thank you thank you كبرت هذا اللي هي تصفهم حاول أنت يا أبو لود يعني يوناس حزب إسراء كاب أنت تكلمتي نهتو تاريخ الله عند جناتي حزب أو جنبار مسمت ألمانية تيزنا بره تنتهو تاريخ درجة بليلو درجة فيه قبل أن أتجنيه بلكع هذا حنرينير لنا في وديات فوند حنا هتناكس تير لنا ناي ناي برهمة أي أتحساس بعد ما أنت إذا هيك كانتي تاريخ ناي حزب وجنبار كل اللي هو تحقيق وخطف اللي هو زبل متكل يدور لهم لذي أتي أزرار أبو ويتي حساب سي أي واقع عندنا إنه حد يو زيادة قدامي تحطه يكاديتي أوكي بزعبة بزعبة سنحن متى قدامي تحسك على غيناس هو تاريخ طيب أنا إذا بعمر تاريخ وطرف على ويا مزبلهم أي قاعد عنده مستي أوكي يزبلهم يعني هذا تاريخ إذا بعمر تاريخ يطلع غيره يحسب أصله زلهم مستي أوكي ما الناس كي تراب أصله زعانه سويس عن تويز بلني كاتصل تقاليتي كاليت حتى أنت يا قبل دولي أب أبتي دوب زنبر حسبسي أتي حسمن أتي شجرن ترى هوان سببان أصول العلمان اللي مسقولته من يوصلوا لهم دحرينا مبزحته وقزيه نتي أب دوبات دولو هزبي إتي أب اسمرا دولو ويتي أب كرن دولو تي أماكن دولو هزبي نسينا هوصلوا لهم ريوه كل قزيه إتي إستدقى عي قدام يجينا إتي أب دوب زلو من دقنا يزغون تغلى خالي هزبي إمو نزغى بغمي تريوه يوناس حاولا أسفح بالكفتة برغالي تسفى قدر أوكي كلت حطوتاتين اي ثينك تقدمت انت ريسك هذا دحرويت بتعم كلير زونه تحطها يونس قصلنا من صخا ثانك يو ابراهام او تقدمت قد انا تاريخ تاريخ زباق مبارك حق مزدليو قال لي زب هو تاريخ زباق مباركو كابنا اخا جميرو حقيقه ناين انا تاريخ زباق مبارك حق خلو زبلناكو انا نسخان غين حق اخي خمس تاريخ ناين زلنا كعدو بن تاريخ ناكو انا نسخ أنا نسخان زحخخنا كو نت تاريخ زباق مبار مشي كام سلسة نايو إنا كو تاريخنا الجي قاوون عو تسكيم كام من بار أي كالني نعون ده حقيق كاية طريقه نبرت خلص خازي تحقق ويكا تاريخ زباق مبار يحققني كتاع من طوانقا خمزة زلنا ينسخان ده حقيقنا نبرت عد مالتي تاريخ زباق مبار ويكا وعزان زباق مبار زي قاتات كي يحققو يكونن ذكر آخر. تجاتت استفعل ليشم كبرك خالي. زيوم حارق ليهم ذخور زلوا زيوم معاتي زيوم بحافي زيوم أفريقيانيهم. زيوم زفلا يخبرك خالي. أخي تحقق ذي اللي وازلوا تحس خالد بالكعات هذا. برايت فيتشر. محقق زي محقق نايكونا. أملوخات. صاركوا بعقل. نتز أملوخات هذ باقوم بارم خالسي إن كايخ عندها وزيخة. قمت عن تويز بالكو. يرتاو نت برا حاصل زي تريو تاريخ باو بارك حكا خيلو يولو مكاتو تاريخ كا خلا خان وعلى خاص تنعا خاز حاقا اي حكا حكا خكا تكالا خل من اسكا مالك لازا حدا تاريخ مالت بوزوني حدا عبرة تسب سامي سامي مالت كا سبات كحكو ويقولوني حاسو تسلز غانينا حكا خالو انو زلنا كتوم كتوم لغا يكون كان ولا لنا كم زي لنكرة تاريخ رقا حقوس كزارب كله سي لك خمس تاريخ قد لهم من دينير انت يزول كاب قنبار نقفا سقاب قنبار دبعات كاب قنبار دبعات كاب سقاب قنبار سنين او براسال بمكينا جي التاريخ نتو تاريخ كسرح قلو زفترة زلو سلا على رأيو نقفا زفلت اسم نحرال لكم كاب نقفا نام نقفا خمان بمكينا وزي حياتو على يدخلنا بمسرة وتغلط مريت حجي انت خد قبري خاتو بالكي خالص خا حقاتو مبزح هذا أبي مدفع سجني خير نير ولا هذا سبب زي أتي تاريخ بعضهم بعد بخون مو غير كاسر يحكى قبل سخاء مبرخ مع كاس لزخون بعد هذا سبب زي أتاو ما ناي مدفع ونزفل تاي مثلا كاتون حمش عبالات نزي شجر زخبات حلو خلي يمنا بس وقف مدفع ناي حد مدفع حمش عبالات على اللوة زم حمش عبالات
كم حانت ناي كلاشي تشجرنا يمدفع كاوز فلي يكونن فلي يكونن كم يخمز قومون زفلت يكونن كم بدحري ومتاحي قبل سمي ايو نحانتو قامل فتحناس او عصر سلست نحانتو تعم كي فتحناس او عصر سلست قامل زعنا بسهم قيرنا عن فتحة وشينا ايو كانو حجي تانكين يازنا بريكونن سي تانك بعين ريه وازفلت سب أبكن ديك ترتحت خلزة تانك زيان نحانت تانك سنسلت وكو سلسان شو عاتن كيلا يزمزة نحانت كاتيانا تحانت سنسلت كالبيت مارتي حجيت اتاز فوق وسط ناي تانكي في الأكراسي بكرين تازي كوينس اي تلعالني تلعلات خون كاتا تريد تبهال مشان مكاسا 400 كونتال يعني 400 كيلا 400 كونتال مالي كسب 400 سوسن كده زمان اجيت اخبلك هذا ليه نحن نزي اي تملكو هنا بالمنبر كنا حاخونا يدينا وانا كنت اخبل لك فصاني اخذ حق خايت خلنا تاريخ تحقو زبلو سلم تاعي دي مسيلك تاريخ كحكه خمس فرح استفسم تاريخ حقني وانا فصامي اكو استفسم انا كان لما عالتي كاب أمريكا جرمن دار مسيحة فسامي كم زي مسيحة خبرك يعني مسيحة يا خوري تفسيمي من صنعن زي فسموا أنا جرات عذاب يوم عبر إس حبرة سب سريع حمس لزلو بتحك إني خورنا أنا تحبرة سب كتمت عند حجير كايو تفرسي أجوكو أرجعي كون تانك زي فلسب ولا بس هذا أرجعي ولا كان من خير نقطة زي فلتا ويكاني ني كرصمريت كاب غبار باركا ني وبا سيمينا وبرا سهل كندي كبز وسدلكا كميت مريت فمودي خوت عند راو قاو ما زي فلت سبكون ارغاي كام نخيل ما سي دا ارغاي سلالز مزو تفلت مسكون كاسا تانكري خات فلت نهار كون قوا اذا تانكي يا غرار صغيره زلا تانكس ارغاي فتح 10 سنه استكمل تعينوا أبي أبي في الهواء. تان مش عاجز مخنا يدلكان. تان كنيا من برا يدلكان. تي تاريخ قبل خاومي نيرة قاعد رايكم مزارب لي. تي تاريخ قبل نوعلو. هو مغير تعمرة توصل لال الناس رحينة سبب مينو. بس سمي خات قرمك. زم كلهم تجار التي مدفع عجيز نورو مدفع نورو. جنزني أرجع يسمع وخلو تجار لا يبون مبارك راي عرب يبون. حكتنا يمدفع حاجة بتيوتان لا تنكاس على أساس الروم يكون أوراتنا يمدفع بحال تايم تاين تايم تاي حلف إن تطعم بسوق المدفع يسوع نتكلم هون أي فلتان يسوع يسوع تياتا قاعد علينا رجعنا ندفع إيميلون نام سبوع تخبر تراين مسألة زل بزيه هو بزغلو زنوبر زل من أمريكا هو تاي عجبني يسوع أمريكا هو حبنا لزغل نجارات علي أمريكا هو يدل له ولا تلوه قال سجارة تلوه أنا فلتني بزيم حبان مخال نير قنا يحبني بزيم بتقدم زبولكم بتينا استفترى ابي افترى عم در بين ترايب سن حتى عالي كم ذا تابرو زلعال قالوا باغو بيخون سغم قليل يكون انا زي تي احنا نزي محك خير لي اناني وخلك يا خلك يا بعدتي مالتي استفسم انا غير توينو حكوا يتخلني تخوينا يمكن هيك خذ فرحو الكحسب تفسم ريح الكريم وي زي تفسم من تاريخ نازلو نازلو وي تفسم تو خوينو خا هيك زفر هي ولهم تفسم انا غير هيك انا تو بزح انا غير تحقيق كله انتو يقول كوها تقدر لا يزلق بر هدمني نحول لها خوينو عباد ما ني عدا نعدي عند بجد مسكر ناسي اللي انا اريد هدمنا ان انا كات عنيرنا حجي بقبر زرع هاي نجار نحط بس نلبونا خفيه جميل كا يحك خسلة زخنة يحك خسلة زخنة بس نلبونا خفيه دوني خانزلو باري تفسا من نجار ده تحك يا تفسا من نجار نحرالي ناس النت هم سيوم ناس النت كم سيوم سو جلس هم سيوم اليوم كي يكون ديتا أمني يوم زولها صح جس ناس النت هلا نتو أبي كون كات حتى نلها نوي كون نزارة بكالو تقدر لا ينفس أرتاح تقدر لا يجلس ناس النت نبرع الله عليها هنا أنا تامسير تقول تاريخ فسامي يكونتن
ታ ፍጻሚ ባርነት ያ ኢታብ ርእስኻ ትስማዓካ ዘላ ግን ነፃነት እያ ብግብርኻ ካብታ ባርነት ኢካ ድን ካብ ስደት ዘለካ ኣብ ርእስኻ ዝሓስም ዘሎ ግን ታሪክ ዝባው እምበር ናፅነት ኣምሲ እዩ ዝብለሉ ናፅነት እንታይ ማለት እዩ ዝተፈላለየ ኮንፊዝ እዩ ኣብቲ እምሮና ዘሎ ንምባል ስለዚ ፍፃሚ ኣይሕክኽን እዩ ክብርሓው ጥራየ ተፋለይቲ ሕቶላት ካብ ፍፃሚ ኣይሕክኽን ኢልኩም ኣሎ ስለዚ ሓቂ እንተኮይኑ ተሓቆ ዝኽእል ሰብ ተዛሪቡ ሓቆ ዝኽእል ሰብ የለን ንሄለካ ንዶት ውፅኢቱ እዚ እንዲ እንዳበልካ ከተርእዮ ትኽእል ኢኻ ነቲ ሰብ ንዓይ እውን ከምኡ እዩ ዝርዳእኒ ኣብዚኣ 100% እቲ ውፅኢቱ በዕሊ ዝዛረብ እቲያ ናይ ዶብ ዝበለካ ኣሎ ሓንቲ ንፅብ ትሕቶ ማለት እዩ እቲኦም ኣብ ዶብ ዘለና ኩሉ ግዜ ኣብ ዶብ ዘለዉ እዩ ዝብል ሶሪ ዘለና ቀይርያ እቶም ኣብ ዶብ ዘለዉስ ግዳያት እዮም ኩሉ ግዜ ናይቲ ዘጋጥም ነገራት ቀዳሞት ግዳያ ዝኾኑ ንሳቶም እዮም እቲ ብዛዕባኦም ዝዛረብ ግን ኣፍ ኮይኑ ከክንደኦም ኮይኑ ዝምጉት ግን ኣብ ማእከል ዘሎ ወይ ከዓ እቲ ብደረጃ መንግስቲ ትቆይሙ ዘሎ ንስ እዩ ስለምንታይ እዩ ዝብል ዘሎ ወይ ከመይ ትርእዮ እዩ ዝብለካ ዘሎ እዚኦም መክልቲ ኮያ ሞ ንሶም ግዳያት ዝኾኑ ዘለዉ ተረባሕቲ ክኾኑ እቲ ዶብ ሰላምቲ ኮይኑ ካ ቀዳሞት ተረባሕቲ ክኮንሰመ ትፈልጥሮ ኣብ ዶብ ዘለዎ ዓድታት ኣብ ናይ ሙሉእ ዓለም ኣዝየን ሃብታማት እዩ እቲ ህዝቢ ናብ ክልቲ እዩ ዝሰርሕ እቲ ህዝቢ ናብ ክልቲ እዩ ዝነግድ እቲ ህዝቢ ዋላ ኮንትሮባንዶ ናይ ክሰርሕ ረብሓ ኣለዎ ምክንያቱ እቲ ዶብ እዩ ዘሎ በቲ ሓደ ሽግር ተልዩ ናብቲ ሓደ ከይድ እዩ መሓደር እዩ በቲ ሓደ ሕማቅ ትምህርቲ ተልዩ ናብቲ ሓደ ቋንቁ ደቁ ከምህር ይኽእል እዩ ኣዝዩ ተረባሒ እዩ ብመጠኑ ሽግርታት ተፈጢርካ ኣዝዩ ተጎዳእ እዩ ሕጂ መዓስዳ እዩ እዚ ረብሑ ተጠቀቢሉ ክሕሉ ዝኽእል ንሕሪልና መጀመርያ ንሱ ዝውንኖ ስልጣን ክህሉ ኣለዎ ብፍቃዱ ዝኣትዎ ኩናት ብፍቃዱ ዝነፍጎ ኩናት ስልጣን ክህልዎ ክእል ኣለዎ ኣብርታ ህዝባዊ ስልጣን የለን ኣብ ካልእ ዓለም ሎሚ ኩናት ተዋሓደ ዋላ ፎርማ ይኹን ዋላ ፎርማ ይኹን ኢትዮጵያ ምስ ኤርትራ ኩናት ክጅምር ከላኮ እቲ ፈፃሚት ኮሚቴ ምስ ተሰማምዐ ኣብቲ ፓርላማ ከይዲ ስዲቕዎ ተረዲኻኒ ይውጅ እዩ ማለተይ ሲ ዋላ ስጋብ ክንደይ ሓቅነት ይሓልዎ ገላ ይዕመፅ ይኸውን ግን ትቁመና ኣሎ ትቐርፅ ኣሎ ንሕና ግን ኩናት ምስ ኢትዮጵያ ክንጅምር ከለና ኣይኮነ ዶ ደቂ ሰን ዓፈሲ እቶም ካቢነ ሚኒስትራት ዝበሃሉ ናይ ኤርትራ እውን ፈቃደኛታት ኮኑ ኣይነበሩን ውን ኣብቲ ስታይ ማለት እየ ህዝባዊ ስልጣን ዳሕር ዘየለ እቲ ፕሮፓጋንዳ ይኹም ዘሎ በርሰን ዓፈ ዝነበረት ስድራ ቤት እኮ ንመሓባር ከይድ ነይሩ ሓደ ዓርክና ረፍቲ ከይድ ሲ ቀደም ሰንዓፈ ከይድ ነይሩ ዳሓር ስድሩ ሰንዓፈ ወያነ ምስኣተው ስድሩ መይሓባር መፅ ዋይሎ ምስ ቀሪብልካ እንኳዕ ሰንዓፈሎምስ ቀሪብልካ እንኳዕ ሰንዓፈ ተተሓዘ ገለ ኢልና ንጨርቀሉ ነርና እቶም ስድሩ ሲ ንሰንዓፈ ዕረፍቲ ዝከይድ ነበረስ መስኪና እዩ ዛ ሰንዓፈ ገዲፎማ መሓባር ተቐሚሎም ሰም ስድሩ ሕጂ ዝወዲ እዚ ምሳና ኣብቲ ግንባር ነይሩ ማለት እዩ ይተዓሉ ከዓ ስድሪ ለቂቆም ኣለው ፕራክቲካል ተሪእካ እዮ እንታይ ይሕልልስብ ብግብሪ እንተሪእካ እዮ ማለት እዩ እቲ ወፅዓ ናይቶም ኣብቲ ዶብ ዘለዉ እየ ዝገልፀልካ ዘለ ስለዚ ስለምንታይ ኹም ተኢልካኒ ስልጣን ይብሎም ንስዕ ኣለና ንረባሓ ኣለና ናይ ምባል ስልጣን ስለዘይብሎም ብዛዕባኦም ኣንፃር ረብሖኦም ወይ ከዓ ንረብሖኦም ይሰርሕ ኣለዎ ክብላይ ትኽእልኒ ህዝባዊ ስልጣን የለና ብ ሚኒስተር ምክልኻል ኣይፈለጥኩን ዝብሎ ኣሎ ዓዲ እኳ ኣይኮነ ዶ ሰንዓፍ ድሊ ምምሕዳር ሰንዓፍ ዘለ እዚ ናብተን ፅላሕቶታ እዚኦም ትድውለይ ዘለኹም ብተኣምራይ ክድውለልኩም እኒ ኢንፋክት ዲስትራክት ስለ ትገብሩ ዘለኹም ብሎክ ክገብረኩም እየ ይቕሬታ ምስሉ ምስ ሙሉእ ኣኽብሮት ምክንያቱ እዚኣ ካብ ምንታሽሙ ክትለምድዎ ኣለኩም ክድወለልኩም ድሕር ደሊኹም እንታይ ከም ትብሉ ደውል ኢልኩም ከም ፅሑፍለያ ንካ በቲ ኣሪጋኹም ባያ ክድውለልኩም ዝኽእል ስለዚ ፕሊስ እትዮም ትድውለይ ዘለኹም ኣብኣ ነቲ ኣ መሰንጀር ጥራሕ ኣብዚ ክሰምዑ ትኽእሉ ኢኹም እቲኣ መሰንጀር ግን ብሎክ ክገብረኩም እየ ስለዚ ካልኣይ ግዜ ክንረኸባ ይንኽእልኒ ኢና ማለት እዩ ስለዚ ፕሊስ ተሓባበርና ይሕዋት ወዲ ገባር መስለኒ እድውለልካ ኣለኹ ፍልይ ዝበለ ሕቶታት እንተኮይኑ ቶም ፅዎ ሕቶታት ንዑ ቻለንጅ ክገብሩ ዝኽእል ሕቶታት ድሕር ተቕርቡ ድሕር ኣለኹም ክንመሃር ንኽእል ማለት እዩ ካብ ዝሪ ሎ ወዲ ገባር ሰላም ዲ ወዲ ንጉሰ ከመይ ከ ኣነኳት ሓንቲ ሕተይ ሓቲታ ሓንቲ ዘላትኒ ግን
መጀመሪያ ሰላም ሁሉም በሐበራብጂ ዘለኩም ማለት ካላይ ደስ ዝብል ካብናይ ተማሪ ጻርፊ ናብናይ ሎም ሳቅ ሰግርና ማለት ክንባሃል ተኸናውን ብሕጉስ መንፈስ ይጽቡቅ ካልእ ክብሎ ዘልየ ዘለኹ ንኣድማት እቲ ብራይት ፊቸር ዝበሃል ብዙሕ ኣብ መንእሰያት ቱን ኣካል ኣዛራብ ጉዳይ ወይ ክስታይ ኮይኑ ኣሎ ግን እቲ ዝወሃብ ናይ ሓሳባት ኹን ካልእ ቶም ካድራ ለውጢ የለን ተወሰኑ ሰባት ንዘርእዎ በቶም ውሱና ሰባት ይኸይድ ኣሎ ንምንታይ እዩ ካድራ ክገብር ዘይከኣለ ወይ ድማ ነቲ ኣብቲ ብራይት ፊቸር ዓሲሉ ዘሎ መንእሰይ ከ ንምንታይ ገለ ነገር ክገብረሉስ ዘይከኣለ ወይ ድማ መዕቆቢ ክኾነ ዝኽእል ወይ ድማ ትትካል ሲ ንምንታይ ዕቤት ዘይግበረሉ ኣብ ዘለዎ ኮይኑ ጥራይ ኣብ ሓሳብ ምዝራእ ግዜ ሳይነወሐንዶ እዚ ከ ብከመይ ትገልፀልና ይክብለት ዘሎ ይኸኒየለይ እቲ ኣብ ናይ ብራይት ፊቸር እያ ትምልከት ቀፅል ተዘሊካ ምክንያት ሓደ ብራይት ፊቸር ምንቅስቃስ እንዲ ምንቅስቃስ እዩ ቁሩብ ካብ ሲቪክ ማሕበረሰብ ዕብይ ምንቅስቃስ እዩ ሓፂሩ እጅ እንታይ እዩ ኣበይ ኮይኑ ከ ዝንቀሳቀስ ዘሎ ኣብ ስደት ኣብ ናይ ስደት ይቦቱ ከዓ ሓደ ዓብይ ቻለንጅ ኣለና ነብሲ ወከፍና ሓደ ዓብይ ማሕነቆ ኣለና ናይ ስደት ሂወት ምምራሕ ቀሊል ኣይኮነን ናይ ስደት ሂወት እናመራሕካ ሃገራዊ ሓላፍነት ተሰኪምካ ቃልሲኸ ተካይድ ዋላ እዛ ሕጂ ኣብዚ ኣብሳኹም ዘምስያ ዘለኹ ብዙሕ ጣጣ ትፈጥር እያ ኣብ ስድራ ቤት ዋላ ገለብገለ ማለት እዩ ንኩላትና ንፈልጦ ኢና እዚ ማለት እየ እዚ እንታይ ንምባል ብራይት ፊቸር ናይ ኣተሓሳስባ ለውጣ ምምፃእ ንኸይድ ኣለና ናይ ኣተሓሳስባ ለውጣ ምምፃእ ከ ሚት ካብ ሚት ኣይተዓወተን ማለት ኩሉ ግዜ ንብሎ ኣሎ ብራይት ፊቸር ናይ ኣተሓሳስባ ካብ ስርዓት ህዝባዊ ግንባር ኣናጊፉ ጥዑይ ክትሓስብ ዝገብር ኣተሓሳስባ ዝተኣኻ ክብሉ ፖለቲካዊ ምንቅስቃስ እዩ ኣብዚ ሰባት መጀመርያ ነብሶም ሓራ እዮም ዝኾኑ ነብሶም ሓራ ኮይኖም ኣባላት ብራይት ፊቸር ኮኑ እዚ ናይ ግዜ ከምቲ ዝበልኩ ከዓ ምስ መዓልታዊ ሂወትና እናመራሕና ኢና ንቃለስ ነቲ ኣብ ካልሲ ኢና ዘለና ኣብ ሓፂሩ ነቲ ትብሎ ዘለካ ቅርፂ ኣብ ምፍጣር ማለት እዩ ሕጂ ግን ካብቲ ናይ ቀደም ፍሉይ ዓይነት ፍሉይ ዝገብረና ነገራት ኣሎ እንታይ እቲ ፍሉይ ዝገብረና ሓደ እቲ ናይ ኣተሓሳስባ ቃልሲ ኢና ነካይድ ናይ ኣተሓሳስባ ቃልሲ ተካይድ ንድሕር ኮንካ ከዓ ቀልጢፍካ ቁመና ናይ ሰብ ክትቀትል ዘጓይ ኣይኮነን ዘለና ምክንያቱ ቀልጢፍና ንሓደ ፀላእ ክንቀትሎ ንድሕር ጎይና እቲ ዝቀተሎ ዘለካ ፀላእ ክኸውን ከምዚ ደርጊ ንደርጊ ቀቲልዎ ዝባዊ ግንባር ሲ ዝባዊ ግንባር ካብ ደርጊ ዝኸፍአ ኮይኑ ኣሎኖ ንሓንቲ ለውጥ ይብሉ ምክንያቱ እቲ ዝቀተለን ዝቀታልን ሓደ ዓይነት ኣተሓሳስባ እንድሕር ኣለዎም ሰብ ኢካ ለውጢ ክትርኢ እምበር ሕብረተሰባዊ ለውጢ ኣይ ክትርኢን ኢኻ እንጂ እንታይ እዩ መሰረቱ ከም ኩሎም ፖለቲካ ውድባት ናይ ዓለም ዘካይድዎ ናይ ኣተሓሳስባ ካብቲ ፀላኢና ዝተፈለየ ኣተሓሳስባ ዝሓስብ ሓይሊ ክንዲዝኣክል ኣይኮነን ናብ ፀላኢ ተኩሱ ናብ ምቕታል ዝበፅሐ ኣይኮነን ግን ዓብ ለውጢ ተራእዩ ኣሎ ተወሓደ ነብሱ ድሒኑ ሓራ ኮይኑ ናይ ኣተሓሳስባ ፍልሊ ገይሩ ናብኡ ደረጃ ምስ በፅሓ ክበፅሖ እዩ ማለት እየ ስለዚ እቲ ግዜ ኣይበቕዐን ንምባል እየ ምስ ኩሉ ማለት እየ ኦኬ ታንክ ዩ ዮናስ ናብ እምነት ተስፋ ዝውለልካ ኣለኹ ኣይ ቲንክ ዝተፈሊሐ ተለካ ምስለኒ ወላታ ኣደባብሎካ ሲ ኣብዚኣ ሞ ኢኻት ኦኬ ዓሰርተ ድሕሪ ፍርቂ ሰዓት ክኾነ ማለት እዩ ቴንክ ዩ ክንውዲ ናብ ኣለካ ክንውዲ ኢና የኒ ሒዘካ ኣለኩ ዓይነ ውርዳኒ ካብታ ውዕልና ብጣዕሚ እንድ ወፅየ ግን ሰብ እውን ካታተለና ስለ ዘሎ ንዑ ታሽሙ ኢናና ግን ካልእ መዓልቲ ንቅፅሎ ሄሎ እምነት ተስፋ ፍቅሪ ኣሎ ወርሓቶም ሰላም ዶ ከመይ ኣለኹም እግዚኣብሄር መስገን ንጋሸኻ ሰላም ኣንቆሎ ሰላም ዶ ኣለኹ እ ግዜ ሒዘኩ ሞታን ሓንቲ ክትር ዝበለ ተሰ ኣለ ስልሞኒ ናተሓሰኮ ዮና ፋርሓ መፅሓ ዘሞታ ኣብቲ ቃልሲ ናይ ኣብ ዝሓለፈ ግዜ ኣብ ዝዛረብዎ ዘረባታት ንትኸውን ንኣብነት ዘና ይን በዕልካ ብዛዕባ ቃልሲ ብዛዕባ መስዋዕቲ ናይ ህዝባዊ ግንባር ብዙሕ ከብዘይተኣምን
ተረዲን ኣሎ ወይ ድማ ከምኡ ተዛረብካ እዚ ኣብቲ ቃልሲ ድሕር ደይተኣምን ኮንካ ለውጢ ከዓ ብቃልሲ ድመፅሞኒ ነቲ ቃልሲ ናይ ህዝባዊ ምንባር ለውጢ ከምፅኮንካ ከዓኒ ቃልሲ መስዋዕት ትኸፍልካ ሞኒ ነቲ መስዋዕቲ እቲ ተዛረብዎ ዘረባ እቲ ተዛረብዎ ቃልሲ ናይ ህዝባዊ ምንባር ኮንቱ ምካ ዛረቡ ድሕር ቃልሲ ኮንቱ መስዋዕት ኮንቱ ድሕር ኮይኑ ዝመፅ ለውጢ መስዋዕት ከም ዝሓተ ይተኣምንልኹም መስዋዕት ከም ዝሓተ ይተኣምንልኹም ነቲ ሰኣላሳ ይወረዶሲ መስዋዕቲ ሳየድልን ይኹም ስለ ዘለኹምን ክስዋዕ ድልውነቱ ከምዘና ገርኩኹም ዝዛርቡ ዘለኹምን እዚ ብከመይ ክምልሰለይ የና ሰሚዕካ ድካ ተሓቶ በቲ ዝኮኑ ክምልሰልካይ ቁኑዕ ጌጋ ዝምልሶ ኣረኖ ግን ክምልሰልካይ በቲ ክምልሶ ዝክእል ክምልሰልካይ ስለዚ ማይክ ፍሪ የለን ማይክ ፍሪ ብግዜኡ ምስ ዓደምናያ ንዑ ትስለዚ ካልእ ግዜ ንዓ እምነት ታ ቀዳመይ ትመልስሃ ሓደ ነቲ መስዋዕት እንታይ መሲልካ ንና ንፖለቲካዊ ፍፃሜ ብእምነት ይንሪአን ኢና እንታይ ይበለኒ መሲልካ ተቀዳማይ መስዋዕትስ ከምዚ ከምዚ ምስ ከሎስ ከመይ ገርኩም ትክሕልዎ ትብለኒ ዝኸሓድናዮ ነገር ኣሎ ድዩ በቲ ቀዳማይ መስዋዕቲ መፂሲ ዝኸሓድናዮ ነገር ንሕራለ ያው ክንፃ ዘለና ተኣምኑ ዳሕሊልካኒ ፖለቲካዊ ፍፃሜ እምነት ኣይኮነን ረብሓ እዩ ሓደ ስቡ ናይ ህዝቢ እቲ ሕብረሰብ ክረብሕ ከሎ ጥራይ ስቡ ዝበሃል ብምሟቱ ጥራይ እዎ ኣይከውን ዋላ እንተደለካ ይኸውን ኣይክእልን ኣነ ንስኻን ስቡ ከነክብር ንምክኣልና ደለም ደስ ንበለመን ኣሕዋትና ስለ ዝኮነ ኣብቲ ከባቢ መቃብሮም ክንነብር እውን ኣይፍቀደልና ትንሶም ዝገበርዎ ካልሲሲ ኣይኮነን ኣብ መቃብሮም ዕምባባ ከነቐምፅ ነታ ገዲፎማ ዝኸዱ ቤት ንዓ እውን ከነቐፅል ኣይከኣልና ትትርጉም ናይ መስዋዕት ንሱ ጥራይ ኣነ ካብተኣምኖ ኣነ ብዝዛረቦ ኣነ ብዝፅሕፎ ኣነ ብዘንብቦ ኣይኮነን እዚ ዓብዓዊ ካሱ ዝበሃል ተወሓደ ንስኻ ነታ ንዕውሲ ኢና ዝፀምወት ገዛ ንስኻ ከተቐፅላ ነርካ ንዕውት ፍያ ግን ንዓኻብ ናውፅያትካ ጅብ ንስኻ እምነት ጥራይ ተሪፉ ዘሎ ናይ ስቡእ እምነት ጥራይ ዘሎ ናይ ስቡእ ረብሓ ይረኸብካ ስለዚ ንሕና ንፖለቲካዊ መስዋእቲ ብረብሓ ክርዮ ክኽእል ኣለዎ ሰብ ብምማቱ ጥራይ ከይድ ወጊእዎ ስለ ዝሞተ ጥራይ ስቡ ኢልካ ምሕሳብ ኩና ኣይኮነን ኦኬ ሓንቲ ነገር ክንሰማዕ ንኽእል ኢና ምእንቲ ሃገር ዋላ ብጉዕ ዕላማ ዝሞተ ባላት ዓላማ ግጉ ይኹን ዘጋገየ መሪሕነት ዘለዎ እሱ ብንተወ ሓደ ነታ ሂወቱ እናተገሪሉ ይሕሊፍዋ እዩ ባላት ዓላማ ጌጋ ኹን ኣብ ዝብል ክንሰማዕ ንኽእል ኢና ኣብዚ ሚት ካብ ሚት ይሰማዕ ሕጂ ንሕራዊ ትሰማዕ ኮንካ ዳ ስለምንታይ እንዳሕሪልካኒ እሞ ንዑ ከመይ ገረ የኽብሮ ዋላ ዓላማ ይተዓወት እሱ ብን ሂወቱ እስከይፊልዋ እዩን ብጃ ህዝቡ ኢለ ከኽብሮ ከለኹ ነታ ንዕኡ ዘኽብረላ ዘለኹ ኣኽብሮት ነቲ ስርዓት ዝያዳ ካልኣይ ንክውፅዓኒ ካልኣይ ብኮንቱሞት ንኸሙት ክኸፍለላ ኣለኒ ታሪክ ጅግንነትካ ዋርሳ እዩ ዝበሉና ኮነዓና ክንመውት ጥራይ ኢና እምበር ነታ ቤት ኣቦና ክንወርስ ኣይኮና ዋርሳ እይ ክትብሎ ከለካና ሓደ ሰብስ እንታይ ማለት እዩ እንታይ ክወርስ እዩ ተደልዩ ሓዊ ተጋዳላይ ኮይኑ ስለ ዝኸደ ነቲ ሓዊ ዝገደፋ ቤት ክወርሳይ ዋርሳይ ክኸውን ተደልዩ ኣይኮነን ኖ ሓዊ ተሰኪምዋ ዝነበረ ብረት ክስከም ዋርሳይ ተባሂሉ ናይ ብሓቀሪ ዋርሳይ እዚ እንጂ እንድሕር ድኣ ኣብ ሓዊ ተሰኪምዋ ዝነበረ ብረት ይስከም እንድሕር ሃልዩ እቲ ዓብ ሓዊ ዕላሙ ኣይወደአን ማለት እዩ ወይ ከዓ ነቲ ንእሽተይ ሓዊ ብቅዱስ መንፈስ ምእንቲ ህዝበይ ምእንቲ መሬተይ ልኳ ሞይቱ እንተኾነ ብግብሪ ግን እቲ መስዋዕትናቱ ነቲ ንእሽተይ ሓዊ ዓስቢ ኣይኮኖም ዓስቢ ነይርዎ ተዝኸውን እዚ ዋርሳይ ዝበሃል ዘሎ ቤታ ብኡ ክወርስ እምበር ክላሽን ናይ ቀዳሚ ናይ ምዕባይ ሓዊ ክወርስ ኣይኮነን ዋርሳይ ክኸውን ነይርዎ ስለዚ ብዕላማ ንርአዩ ንሕና ብኣምልኮት ብዕላማ ንርአዩ
ስለዚህ ና ንሕና ስርዓት ብአን እዩ ዝማፃዳ ሓዊኻ ዝተሰውዐ ኣላ እንድያ ሓዊኻ ሲ ዋላ ንጉጉ ዕላማ ኹንሲ መስዋእቲ ከፊልላ እዩ ኦኬ ከምማቱ ምእንቲ ሃገር ኢሉ ወፅኡ ዋጋ ስለ ዝኸፈለ ኣኽብሮት ኣለኒ ኣብታ ንሱ ዝሞተላ ብሙማት ገ ምንዑ ዘኽብሮ ባላሃኮ ንሃገር ዝሞተ ዋላ ንጉጉ ዕላማ ኹን ክኸበር ኣለዎ ተልካ ንእ ኣበይ ኮይኑ የኽብሮ ኣብታ ንሱ ዝሞተላ ኣነ ካብ ኣኽመውት ንእሽተይ ሓወይ ከዓ ኣብ ኣኽመውት ብከማሊ ና ክነክብራታ ምክባር ማለት እዩ እዛ ስን ስለዚኣ ክትፍጣሕ እዩ ዘለዋ ኖኖኖኖኖ ሓወይ ብኮንቲ መይቱ ኣነ ብኮንቲ መውት ሓወይ ንዘይፈልጦ ፖለቲካዊ ስልጣን እናገልገለ መይቱ ኣነ እውን ንዘይፈልጦ ፖለቲካዊ ስልጣን እናገልገልኩ እዩ መውት ሓወይ ናይ ህዝባዊ ግንባር ወታደር ምበር ንህዝባዊ ግንባር ይፈልጦ ይነበረ ኣብ ህዝባዊ ግንባር መሪፅ ይፈልጥኒ ኣብ ህዝባዊ ግንባር ጉባኤ ተካይዲ ይፈልጥኒ ኣብ ህዝባዊ ግንባር ሰብ ተኣሲሩ ተፈሪዱ ይፈልጥኒ ኣብ ህዝባዊ ግንባር ሰብ መዓስ ተኣሲሩ መዓስ ዝፍትሕ ኣይፍለጥን እዩ ትማሊ ዝተኣስሩ ተጋሩ ተጋሩ ሱራት ናይ ኢሎም ፈትሑ ይባሃልሎ ንሕና ግን 10 ዓመት ዝተኣስሩ ወይ ከም ዘለዋ ይፈልጥኒ ኢና ከም ሰብ ከማ ከም ሰብ ሞ ንሕሰብ 20 ዓመት ኣበይ ከም ዘለዉ ዘይንፈልጥ ሰብ ኣለውና ቀደም ኣብ ዓድና ኣድጊ ድረአ ኢካ ትሰምዕ ነርካ ሎሚ ሰብ ድረአ ንርኢ ኣለና ኣብ ፌስቡካት ዓይነ ትብራህ ሰብ ድረአ ነብሪ እዩ ኬል ድረአ በጊዕ ትረአ ፀጋ ዘለዎ ሕብረተሰብ ከምዚ ክብል ንሰምዖ ዝነበርና ሎ ሰብ ዝረአ ኮይኑ ኬል የብሉ በጊዕ እዩ ውፅኢት ናይ ትገሊ ሰብ ተፊት ስእሎ ሰብ ዝሰብ ኣብዚ ካል ዓለም ተቐቲሉስ ብኸመይ ከም ዝተቐትለ ክሳብ ዲኤንኤ ዝኸይድ ምርምር የካይዱ ኣለዉ ኣባና ካ ጠፊኡ ስቕ ትብል ጠፊኡ ሱ ምስኪናይ ኣጣፉ ሕማቅ ኣብ ዒራ ዒሮና ኮነ ስእሉ እንዳገበርካ ጅግና እንዳበልካ ካ ትዛር ክትወደ ጅግና ፈፂሙ እዩ ገለ ድሩዕ ጅግንነት ፈፂሙ ኢካ ትብል ከም ሰብ ደይ ትድንግፀሉ ብዘይ ዕስራዓ ብዘይ ፍርቲ ዝተቃለሰሉ ቃልቲ ፍርዓ ንዳዊንዎ ባይዚ ሂወት ኣቱም ሰባት ሓንቲ ግዜ ተዓፂካ እዛ ሕጂ ኮሮና ቫይረስ ተባሂላ ከይትወፁን ዝተባሃልና ደላ እስር ቤት ከማን መካልሲ ኢና ኣለና ኣይከበደትኩም እዚ ከተማታት ፀሚዑ ኣይከበደኩምን ኣብ ሓንቲ ፅምዋን 20 ዓመት ዝተዓፅቡ ሰባት ጀጋኒ እንዳበልኩም ነዚ ዘምፀ ቃልሲ ድጅግንነት ትብሎ ዘለኹም ስለዚ ነዚ ኢና ብረብሓ ንርኣዩ ንምፅነ እዚ ኣምልኮት እዩ ድሓደይ ተኣምን ይኽእል እዚ ኩላትኩም እዚ ስዋት ኣይኣምኒ ገለ እዮም ዝብሉ ሰባት ኣቶም ሰባት ዘሰረባ እዚኣ ብዕልግነ ፖለቲካ ኣብ ፖለቲካ እምነት የለን ረብሓ እዩ እንካን ሃባን ሽብቲ ዝጭበጥ ነገር ዝውነን ሃብቲ ትምህርቲ መሬት ፀጋ ኢካ ክትጭበጥ ዘለካ ፖለቲካ እምነት ኣይኮነን እምነት እንተኮይኑ ከምዚ ናይ ዝተፈላለየ እምነታት ዘለዉ ስለዚ ትዘረባ ንባዕሉ ዘይተኣምኑ እንድሕርከምኩም ኢልካ ምሕታትካ እምነት ዘይምዃኑ ፖለቲካዊ ፍፃሜ ቅድም ኣብ እስኻ ንብሮ ዋላ ሰብ ይሞት ዋላ ዓዲ ሙሉ ይሞተሉ ብረብሓ ካራ እዩ ረብሓ ካ ኮ ተሃዲምካ ኢኻ ንሕና ኮ ኣተሓውና ዝመተሉ ከይንመት ሃዲምና እናሃለና ኣብ ርእስና ዘሎ እምነት እዩ ምውራድ ኣብልና ዘሎ ተዓንቲ ወይ ዝበልኩ ብረብሓ ዘይብሉ ምዃኑ ፈሊጥካ ሞትራይ ምዃኑ ፈሊጥካ ኮ ተሰዲድካ ኣላ ምሳይ ክሳብ ሲና ይበፂሕካ ሲናይ ምስጋር እኮ መፅሓፍ ቅዱስ ኢና ነንብቦ ነርና ካብ ፈርዖን ካሃድሙ ህዝቢ እስራኤል ብበትሪ ሙሴ ተኸፊቱ እሶም ዝኸማሱ በዓልና ብኸፊት ነ እሶም ስ ብበትሪ ሙሴ ኣማን ሓሊፎም ንሕና በዓልና ከፊት ነዚ ዝፈፀምና ህዝብስ ታርያን ገልና ኢልና ክንዛረብ ብጣዕሚ እዩ ናብ ካልእ ክልኮ ክንሰግር የኒ ብርሃነ ክብራ ብድውለልካ ኣለኹ ኣነ እንታይ ትግቶ ትገብሩ መስለኩም እቲኦም ናይ ጋዝያን ከምዚ ናይ ብርሃነ ካልኦት ከምኡ ርእቶ ዘለኩም እቲኦም ዋን ኔሽን ብሓፂሩ ዝተቃራኒ ኣይድያ ዘለኩም ምክንያቱ ትሕቶታት እንታይ ክኑ ኣሎ መስለኩም ዮናስ ክምልሶ ደይክል መክለሲ ናትና ኣረዳዳ ንሕና ናትና ኣረዳዳ ኢና ሕጂ ቻለንጅ ጌርኩም ነቲ ናይ ዮናስ ዝዛረበ ዘሎ ቁሩብታ ሽሙ ክተብልዎ ትኽእሉ ኢኹም እንድሕር ናይ ብሓቀታ ሽሙ እንተኮይኑ መርሓባ ብርሃነ ሰላም ከዓ ፅዋዛ ዕፀው ኣባታ ዋንዩ ንዮናስ ሸማ ፀኒሐ ክሓቶ ደለ ኣጋጣሚታ ቀዳመይቲ ሕቶይ ጀማሚሩ ኣሎ ምናልባት እንታይ ክብል ፀኒሑ ስትዎ ኣይእመኒ ወይ መስዋእቲ ናይ ዝሓለፈ ኣይተኣምኖን ኢካ እንታይ ደኣ ረብሓ ካ ካትርኢ ክምፀኒሑ
سوء أمن يودي بالهزبي يلن ويسوء تأمن لك هذا لك سنحسب يلن معناته زمن كالي زمن فتاري وي انت اين كبر مسلك برين وي مسوخ تموت كالك زي عدل كبكاري يتنعر كوين مسوخ تموت ستغليخا حجي حطو نكبر متان كم ذات بالكا دحري عسرت دحري عسر هذا كغيدي سلازم متان نخالو سبات عدل كب حطو حتت دحري يتون دحرا لك كالك زي ويتاش من قبر هو كبرها تاخمل لساد سنه هو دحان بعد انت اي مسلكا هو برهانة اتان سود من لساد اللو نسي ملسا عدي ما غمت ساكا خليب زبلكا لو حجي قن عسر هذا غيزر لنا نخال قصبات عد الكهب حطو يقووني زي حطو زيسكم اللو سيكل نيتب لو حطو السغا حطو تمو دحريو نعاقا عدي ما دي مسو خمت ساكا خليب دحر تاشمون دحر قوينو حجي قن عسر هذا غيزر لنا خمدات بحالنا اوكي شكو مبار تقدامي تحطو كلها ايتملسات اندي بالامنة سلس انحت اندي كابا تن ساكي حاسبني رجنا بقالة جزيد عن خمس دول كاي اخن قبر نغالي ناسا اتان خالايتي حطي كحت الدهن من الوقت زا كاليتي حطو زحتا قمو امنتي بلاي معي وين قمو اتحساسبا اي كبولوني وي أبوشت أي بوتا يقولون جن كابسل قسم عقل له جن بعد ما برايت فيشر ما ولا قاضي السماء مع الحساب تعلم بس السماء عن حساب بسهم تبي تبعت حدش ناتهم حساب حيزهم بسهم نتي أبدن بفتح زنا برا شجر نتنا إسياس برتها إسياس مسيب كامل مخاب نعوخك أو مقبل ولا قا أبكلا قلا جيجات برين حوي سمع كان حطون تخيل كابجها انتي نكبر مسلكا هر راي كسل متى انت تزيق يعني انه بزح حسابات اقول الناس لزلو هذا كسل هو فلذي اتا اتي ابز حلفت باقو ناي برايت فيتشر صدم كن بغلغل سبات قوم زرب لزراقو بالشطور لزراقو منالبات بغتتا صاف صاف زلغس نعقف حتى كايله نسقا ناي برايت فيتشر ابكل تمم قال አውራጃዊ ዘውሉ ሰባት አለው አነዋላ አይመነሉ ግን ካብሰብ ስለሰሙ ዘለሁ ግን ምናልባት በወገን ካሲ አውራጃው አተሐሳስባ አይሉ አጥልተመቂሎ አነታ ብራይት ፊቸር ዲኻትብል ምሳድማ ማሐሪ ወይቲ ዝነበረ ስልጣን በቀጥታ ነቲ ጌጋ ዝገበረ ሰብ كيف هو منك كيف هو نهزبي أفليتك ديها بجوبة مسرة سلطان كتهب نيركاس ولا قلتهم مثل ذيك سامع قوم قلتهم وريتكم على لهم ملكا تحكي تل مسرة حكي ناتكم سي قوم ديزبل ولا كميهم مالت عمز قوين مثل ذي ترى أن نعي ناتي يقولك أو الرادة داعي حكي فرعتنا لكم إذا سلطة أمون كي كمزم زلهم نالبات دارك غلطين وين انت تركتو ثانك يو اوكي ثانك يو برهانه انتي مبالكونا بزي انا اي برايت فيتشر من البات كعدمو مي بز غربا غزي حصار يا مساء يوم حلفنت وسيدوم نعم قصل حري قصل نعقا بك تعدل برايت فيتشر تي تزلو بوليتيكا وسلطان زلعالي نايت بوليتيكا وسلطان وباي ويكاتي بايتوي بايتوز بحالنا بايتو إسلطان كاب سايد كاب بومبر يخون مكتلو كاب بايتو إسلطان زبسد اوكي أبستفال علي مخنيات كاب بومبر يخون كاب مكتل سلطان نينو ساد حلاف النت كمان علو ويتو بايتو بخمي وصدا قدر سوزق على مسرح علو حجين نظم سوازي يوم بدل قلزي كوني أبت سلطان تبايتو هيبوهم سرح زانيحم سريحم سار حجي حجيخا كغير اللو أبزول اللوات وحسوس النت كغيرو حسوس النت قالي تبايدو بجمالي عند السلطان تحبلتي موشي دهيزوا مرجع كايدخوا حال سمريزو اوكي تي مرجع محاري وريدو بيناخ مرس كلها يتدمسي غابت غصري والاناي محاري اللو مالت لم تايكم قيني دحاري محاري فلت بتي استخايد حقكم كاب مجمريا كاب سلطان كاب محاري كاب مكتلون اتي سلطان ابايتو من الاس كله محار الله نتكاتا محاري نتكاتا مكتلون كمرس كله ناكلتي ام دمسو الله
ጥራይ በአካል ላይኮነስ ናይ ክልቲኦም ድምፂ ምን ኣለዉ ዝሓረይ ዝበፅ ሓሳብ እንታይ ተልካ ነገር ኣነ ይፈልጠን የሱ ሓዊ ሓደ ጥራይ ስለ ዝምልሶ ንሱ እየ ክብለካ ዝደሊ ካልእ ናይ ተሓሳስባ ፖለቲካዊ ተሓሳስባ ፍለለይ ግን የብልና ዋላ ኮም ኢልና ከለና ከምቲ ቀደም ዝብልዎ ዝነበሩ እዮም ዝብሉ ዘለዉ ንሕና ውን ኮሚኢና ንብል ደሊና ድሓር ፍልልያ ኣሉ ካሎ ክንሪአ ኢና ወላ ሓንቲ ፀገም ኣይኮነን ፀገም እንድዩ ፀገም ስለ ዘጋጠመና ነብስና ክንቀትል ኣይኮና ንቃለስ ኢና ባህሪና ትገድሊ ዝፈጠሮ ዝተፈላለየ ጠባይ እውን ኣብ ኩላትና ይህሉ እቲ ዘይምፅዋ ቶሎራንስ ዘይምህላው ትገድሊ ዝዕበየና ስነምግባር ኮ ኣብ ኩላትና እዩ ዘሎ ንምንታይ ዲና ንዑ ክንፅየፈ ኣለና ካብኡ ምእንቲ ክንወፅእ ኳኢና ጠባይና ኣብ ኩሉ ነገር እዩ ዝቕያ ድሕር ንዑ ዘይወፅኢና እና ግን ናይ ግድ እናቱ ሰተሰ ብኡ ንሳቀ ንህሉ ሰባት እውን ክንከው ንኽእል ኢና ማለት እየ ቀፅል ኦኬ ታንክዩ ናይ ብራይት ፊቸር ከም ዝብለኩም ዘለኹ ዓዲምና ክነዘራርቦም ኢና ብሰፊሑ ብዛዕባኡ ክትዛረቡ ትኽእሉ ኢኹም ብዛዕባ እቲ ዘሎ ዮናስ ብውልቂ የ ሎ መዓልቲ ዓዲም እየ ዘለኹ ምናልባት እዮም ትቕፅሉ ቦታሓት ንድሕር ኮይንኩም ብውልቁ ናቱ ርእቶ እዩ እዚ ኣብዚ ትዛረቦ ዳሕራይ ንድሕር ብውክልና ንድሕር ዘሊኹም ከዓ ብራይት ፊቸር ኣብዚ ክዕድመልኩም ይኽእል እየ ምስ ካልኦት ዲቤት ከነግብር ንኽእል ኢና ኣሎ ብዙሕ ሽግራት ዘለና ሽግራት በብግዜኡ መፍትሒ ንምምፃእ ከዓ ወላ ኣነ ብወገነ ይሰርሓሉ ኣለኹ እየ ዝብል ማለት እዩ ነቲኦም ፍልልያት ኣለዉ ዝበሃሉ ሲ ንሰርሓሉ ኣለና ድብል ልዕሊ ዝኾነ ነገር ከዓ ሓቢርካ ምዝራብ ኩሉ ሰብ ዝዛረብ እዩ ዘሎ ካብ ምዝራብ ንላዕሊ ዝግበር ነገር እየ ናይ ሓባራ መልካክታ ናይ ሓባር ኣረኣያ ንክህልወካ ግን ኣብ ቀፃሊ ንገብሮ ዘለና እሱ ከዓ ወሳኒ ሰሎሞን ከሰተ ደውለለ ኢልካ ኣንቲ ኣተሪፋት እናትኸውን ሕቶ የሱኒካርኪባ 50 ሚኒት ኣለካ ታታተኸ ፕሮሚስ 14 ደቂ ኣለካ ፅበይ ኣለካ ሄሎ መርሓባ ኣሰላሙ መርሓባ ወድንስ ከመይ ከመይ ዳሓንያ ሕፅራ ብላል ብላ ላይ ባለሎ እወ ኣለኻ ኦኬ ፅቡቅ ሰላም ኩላኩም ሓፈሻ የና ሰሓቡና እንታይ ከዓ ተደልየ ብዛዕባ ናይ ስዋኣት እዞም ስዋኣት እንድሕርዳ ኣብ ገዛኻ 2-3 ዕባት ስዋኣት ንድሕርዳ ኣልዮም ካ ካብ ንዖም እትሶም ተሰውሉ ዕላማስ ኣነ ክቢረሉ ድ ወይ ድማ ነቢረሉ ድ ካብ ምባልሲ ነዞም ኣሕዋተይ ዕላምኦም ዝጨወስ እዚ ስርዓት እዚ ኢልካ ምቅላስ ዶ ኣይመሓሸም ካብ ንዖኦም ንድሕርዳ ገለ ሰባት ንድሕርዳ ካብ ፕራይት ፊቸርሲ ንስዋኣት ተኽብሩ ዶ ገለ መርታት ኢሎም ምስሓተትዎም ዋ ስዋኣት እዛ ዘለናያ እንድያ ተሰዊስ እንተያ ኣፅኢልና እዛ ዘለናያ ስደትን ከተትን እንድያ ኢሎም እዮም ዝመልሱ ስለዚ ሲ ስዋኣት ኹኑ ስንክላ ንኹኑ ዋላ ብስርፈት ዘለዉ ይኹኑ ሲ ተጨውዮም እዮም ኢልካ ሲ ነቲ ስርዓት ምግምጣሉ ዶ ኣይመዓሸን ካብ ምስኣቶም ታሽሙ ምግባር ማለት እዚ ተሕተይኣቶወይን መሊሰየ ኦኬ ከነኽብሮም ከለና ከም ኣሕዋትና ከም ሰብ ከነኽብሮም ንኽእል ኢና እቲ ንሶም ዝጨርሕዎ እናጨራሕና ግን ኣይነኽብሮም ኢና ንሶም ዝጨርሕዎ ጭራሕና ንሶም ዝተሰከምዎ ሓላፍነት ተሰኪምና እንዳሕና ንኽብሮም ኮይና ልክዕ ከምቲ ንሶም ብኮንቱ ዝጠፍዎ ብኮንቱ ክንጠፊ ኢና ንሕና ንሃገሮም እዮምሂወቶም በጀም እኳታሽሙ ወዲካ ዲካ ሰሎሙን ወዲካ ወዲ ንጉስወዲንጉስንሳቶም ትናቶም ጥርሖ ንህዝብን ሃገር ንናፅነት እዩ ነዚ ነዚ ዘለናዮ ክኸውን ኢሎም ሲ ኣይተሰብውን እየ ዘለካኒ ስለዚ ዕላሞም ጨዊኻየ ኢልካ ምስ ስርዓት ምቅላስ ይመሓሸን ኦኬ ታንክ ዩ ሰሎሞን ወረድካ መስ ቀፅል የና ስሕፅራ ብላማ ኮይኑ ዘሎ እቲ ኮይኑ ዘሎ እዩ ዝሓስቦ ነገር ኣይኮነን ክብርሃ ወዲ ሰብ ዝቕፅል ወለዶ ብዛዕባ እቲ ኮይኑ ዘሎ እዩ ዝዛርብ ነዚ ኮይነ የ ዘለኩ መን ዋንኡ ይብል ሃብታም ፖለቲካዊ ተሓሳሰባ ድዩ ሃብታም ፀጋ ንድሕር ወሪስካ ነዚ ዘውረሰ ንመን እዩ ክትብል ናይ ግድን እዩ ዕግርግር ንድሕር ወሪስካ ከዓ ዘውረሰካ መን እዩ ትወርሶ ኢካ ዘለካ ክልቲኡ ስለዚ ብሓስቡ ነይሮም ኣይትበል እንታይ ከም ዝሓስቡ ነበሩ ምርምር የድልየካ ኮይንካ የ ዘለካ ዳ ኣሕዘብ ነዚ ኮይነ የ ዘለኩ ነፃነት ረኪበ ብዝበል ኩሉ ግዜ ስደተኛ ክኸውን ዝገበረኒ እንታይ እዩ ኢልካ ምርምር እንታይ ተሰኪሞም ይመፅኦም
ኣብ ንድሕር ዛዕባ እዚኣ ሕዛሓቶ እዚኣ ንድሕር ኣብዚካ መልሳ ክትረክቦ እያ ዝሓስቦ ዝነበሩ ንድሕር ኢልካ ሓሲብካ ግን እንታይ ከም ዝሓስቡ ዝነበሩ እቲ ስርዓት እዩ ዝነገረካ ዘሎ ምእንቲ ሃገሮም ተበጀም ስኻ ከዓ ምእንቲ ሃገርካ ተበጀም ለካ እንታይ ሓስቡ ነይሮም ነፀነት ሓስቡ ነይሮም ኮይኑ ዘሎ ኸ ማሓሳቦምን ኮይኑ ዘሎ ንተፈላለዩ ስለዚ ካብቲ ሶም ዝሓስብዎ ዝነበሩ ዘይኮነ ብምትሕስሳት ኮይኑ ዘሎ ስደተኛ ኢካ ኮንካ ዘላ ስለዚ ብኮይኑ ዘሎ እዩ ዝረብ ፖለቲካ ነውሪ እዩ ብእምነታ ዝረ ከምዚ ይሓስብ ነይሩ ኢልካ ንሓደ ምዉት ብሂወት ዘየለታ ይሓስብ ከምዝነበረ ብዛዕባ ምርምር የድለየካ ዝኸድካ ይግዕዞ ንሕ ዘይፈርዩ ዘርኢ ተጋጊሓ ኣላ ዘራእካ ዘር ዘርኢ ቀይር ፅቡቅ ተፈሪካ ድገሞት ዘርኢ ስለዚ ብቕሉ ከለካስ እንታይ ኣለካ ትሓትት ኮይኑ ዘሎ እዩ ንዓና ዘዛርበና ዘሎ እምበር እንታይ ይሓስቡ ከም ዝነበሩ ካብ ገዛና እዮም መፅኦም ኣሕዋትና እዮም ናባይና እዮም ኣያታትና እዮም ብዙሕ ነገር ኢና ንፈልጥ ብውልቃዊ ናሕልታይ ከምዝሓስቡ ሰሪትና ማለት እዩ ንሱ ይኮነ ቀፅ ሎ ድንስ ኦኬ ታንክ ዩ ድውለልካ ኣለኹ ይከኣሎ ገብረ ስላሴ ኣለዉ ድ ማታት ይከኣሎ ኣብኡ እንዲ ተሰሪዐ ውዒሉ ምሉ መዓልቲ ክድውለሉ ዘለኹ ነ ለንቀነ ፍላይ ማርያ ፀሊየ ዘለኹ ሄሎ መርሓባ ዳኣን ድያ ብጣዕሚ ፅቡቅ ሓዘና ስከ ዜና ኢና ነመስግን ብጣዕሚ ፅቡቅ ምሸት ምሲና ናብ ክተይደ ካኣቱ እዋ ሕፅር ሕፅር ኣቢልካ ስንዱ ስንዱ ተብልክያን ፅቡቅ እዩ ነይሩ ራይ ክትገልፅልና ከለካ ሎሚ ንዩ ክብረት ሃበልና ክትገልፅልና ከለካ ብዛ ሓንቲ ወይ ብዛዕባ ልኡላውነት ዝበሃል ሲ ናይ ዋንነት እዩ ዋንነት ኢካ ትሓስብ ዘለካ ዋንነት ረኪቡ ዶ ህዝቢ ሲ ልኡላውነት ረኪቡ ዶ ረቢሑ ዶ ትብል ነርካ ኣይረብሐን ስለዝኮነ ከዓ ንቃለስ ኣለና ኢልካ ና ፅቡቅ እዚ ሕብረተሰብ ናይ ትግርኛ ከ ቀንዲ ታርጌት እዩ ኣብዚ ከዓኒ ገሊፅካ ኢኻ ናይ ብሓቂ ስርዓት ነይርዎ ዓዲ ነይርዎ ኣውራጃ ገይሩ ብመሳልል ገይሩ ዝመሓደር ጭካ ዓዲ ገይሩ ዝመሓደር ስልጣነ ነይርዎ እውን ኢልካ ተቐቢልካዮ ኣለካ እዛ ነገር እዚኣ ስለዚ ኣብዚ ንሕና ብኣውራጃና ዋንነት ኣብቲ ኣውራጃና ሲ ዋናታት ክንከውን ኣለና ኣነ ከንቲባ ክኸውን ኣለኒ ኣነ ናይ ዚ ቦታ ዝባሕር መጋስ ክኸውን ኣለኒ ኣነ ናይ ዚ ቦታ ዝጭካ ዓዲ ክኸውን ኣለኒ ኢልና ንጥርነፎ ዘለና ሲ እንታይ ርእቶካ ኣብ መጨረሻ ከዓ ልካ ዓድኻን ኩሩዕ ንድሕር ኮንካ እውን ዓድኻን ኣብራጃካ እንተት ነግረና ደስ ንበለኒ የቐኒየለይ እንታይ ርእቶካ ኦኬ ዓድኻን ኣብራጃኻን ዓዲ ኩሩዕ እንተኮንካ ብዓድኻን ኣውራጃኻን ዓድኻ ንገረና እንተንሕቶታት ከኣሲ እቲ ናይ ኣውራጃ ገለመለዩ ዘሎ ኣነ ኣውራጃዊ ማሕበር ዓዳዊ ማሕበር ፈልቶ ይቀደም ዋላ ብኣዲስ ኣበባ ነይሩ ዋላ በስመራ እውን ኮሎ ማሕበር ደቂ ዓዲ ኣሎ በስመራ ኣብ ዓድና በስመራ ማሕበር ደቂ ዓድና ኣሎ ማሕበር ኣባል ነይረ ኣነ ማሕበር ግን ንዓድና ንክጠቅም እምበር ምስታ ጎረቤት ዓድና ዘላ ንክበኣስ ኣይኮነ ማሕበር ኮይኑ ሕጂ ዝርኦ ዘሎ ኣውራጃዊ ማሕበር ግን ማሕበር ኣኮሎ ግዛይ ኣውራጃ ማሕበር ኣኮሎ ግዛይ ሰራይ ወፂዖምና ወይ ከዓ ንብሰራይ ክፃረፍ ወይ ከዓ ምስ ሓማስ ክፃረፍ እቲ ቀዳማይ መለለዩ ገይርዎ ዘሎ ቀዳማይ መለለዩ ግን ምዚኦም ዝምድና ክፈጥር እዩ ዝኸውን ማሕበር ማሕበር እኳ ሓይሊ ካብ ቤት ሓሊፉ ዓዲ ካብ ዓዲ ሓሊፉ ርሑቅ ንክበፅሕ እኳ እዩ ማሕበር ዝኸውን ኦርጋናይዝድ እኳ እዩ ማሕበር እኮ ከይዱ ከይዱ እኮ እቲ ሓደ ሰፊሕ ቁመና ማለት እዩ እጂ ንሪኦ ዘለና ማሕበር ግን ናይ ካልእ ዓዲ ብምፅራፍ ሰረወታይ ክትከውን ኣይትኽእልን እያ ሰረወታይ ኮንካ ንኮሎ ግዜ ብምፅራፍ እንድሕር ዳ ኮንካ ንሰራይ እያ ካ ተነውራ ዘለካ ንኮሎ ግዜ ኮይኑ ደቂ ሰራይ ናክፀር ዝውዕል ኮይኑ ንሰራይ እዩ ዘነውራ ዘሎ ድሓር መጀመርያ ቀሊል ኣይኮነን ዛዕባ ኣውራጃ ክትዛረብ ከለካ እንተ ሓደ ካብቲ ናይቲ ኣውራጃ ሰረታት ክትፈልጥ ኣለክ ማሕበር ኣውራጃ ምስ ካልእ ኣውራጃ ብኣሱ ዶ ነይሩ ዋ ከምዚ ብስፖርት እዮም ትዕክንዎ ዘለኹም ከምዚ ናይ ሊቨርፑል ማንቸስተር ገለመለ ሕጂ ማሕበር ኣብ ሕብረተሰብና ማሕበር ኣውራጃ
እቲ ዝበለፀ ምስ ካልኦት ንኸራኽበካ ክትጥቀመሉ ምስ ካልኦት ንክበኣሰልካ ይኮነ ንክትበኣስ ማሕበር ኣይጠቕሙን እዮ ባእስ ምስ ተፈጥረ ንክትዓርቕ ኢኻ ማሕበር ጠቕሙ ድሓር ሕጂ ኣብዚ ለንቀነ ዝቀኒ ኤልሳ ጭሩምን ኣረጋይን ኣከሎ ግዛይ ኮይኖም ስ ደቂ ኣከሎ ግዛይ ምስ ኤልሳ ጭሩ ምስ ኣረጋይ ደቂ ሰራይ ምሰብ ኤልሳ ጭሩም ኮይኖም ክትርኢ ከለካ ብጣዕሚ እዩ ዝሕዝን ብጣዕሚ ተኸርሚኻ እዩ ዘብኪ ደቂ ማሕበር ኣከሎ ግዛይ እንዳሕርና ናይ ባሓቂ ሃልዩ ኮይኑ መጀመርያ ኣረጋይ ሓጎስ ክገና ሃለዎ ማሕበር ሰራይ ናይ ብሓቂ እንድሕር ሃልዩ እንድሕር ዳነት ማሕበር ትጥርነፍ ኮይና ንሳ ንዓይ ግን ሓያ ግን ካብ ቁፅፅር ወፃኢ እዮም ክልቲኦም እቲ ማሕበር ልኢኽዎም ኣይኮኑ ዝሰርሑ ሽግር ምስ ፈጠሩ እዮም ናብቲ ማሕበር ዝመፁ ምእንቲ ሓውኡ ዘርኡ ማለት እዩ ዋኣቱም ሰባት ቀደም እኮ እንዳህራ ንቆልዑ ታሪመ ኣቦኡ ነቲ ቆልዓ ኣይኮነ ዝሃርመኒ ነይሩ ኣቦይ ከይሃርመኒ እየ ዝፈርሕ ነረ እምበር ኣቦኡ ነቲ ቆልዓ ዋላ መንገዲ ረኪብና ይትንክፈኒ ናብ ኣቦ እዩ ዝኸይድ ከተምዓኒ ኣቦይ ሽዑ ሒዙ ክትክተኒ ናይ ሎሚ ፀገም ተረኪቡ ዘሎ ግን ካብዚ ባህሊ ዝወፂኢኻ ነቲ ሰራቂ ቀጣፊ ዓዲ ዘባእስ ዓዲ ዘናቑስ ዘሎ ነውሪ ዝዛረብ ዘሎ ሰብ ወዲ ዓደልካ ትሓቅፉ ንኣረጋይ ሓጎዝ ምስ ግብሪ ኣበሩ ዝሓቁፍ ኣውራጃ ኣከሎ ግዛይ እንድሕራልዩ ኣነ ብቲ ማሕበር ኣለኹ ትዓዲ ኣለኹ ኣብቲ ማሕበር ግን ኣለኹ ነዚ ሰብዚ ሰብ ዘይዛረቡ ቆፅለ መፅሊ ኣብ ልዕሊ ሓንቲ ጓል ኣንስተይቲ መፈጠራ ስጋብ ትሰልእ ኣዲኣ ከይተረፈ ኣብ ተፈጥሮኣዊ ፀጋታታ ከይተረፈ ኣብ ፀታዊ ድኽመታታ ከይተረፈ ዝፃረፍ ሰብ ነዚአን ዝድግፋ ነዚ ደቂ ኣንስትዮ ነዚአን ዝድግፍ ነዚ ዝድግፋ ደቂ ውራጅኡን ክርኢ ከለኹ ከም ሰብ እውን ምስምሰብ ዝዛባዝኦም ኣብ ጥቃዚኦም ኩሉ ኣይደሊን እያ ምክንያቱ ኣብ ጥቃ ፍትሒ ክኸውን ንደሊ ኣለኹ ጥቃ ወዲ ዓደይ ክኸውን ኣለ ንደሊ ኣለኹ ምክንያቱ ኣብ ሽግር ናይ ገሊ ኤርትራ ኸና ቀንዲ ቀታሊካ ወዲ ዓድካ እሱ ስለዝኾነ ይከዓ ነ ኣብ ፖለቲካ መፅ ወዲ ዓደይ ውሕስነት ይብ ሰረት ናይ ዓደይ ስለዝኾነ ይክብሮ ይፈት ወ ዛዕቢ ኩሉ ዓዲ ጥራይ ዓደይ ኣይኮነና ኣወይ ዓብ ግን ወዲ ዓደይ ሎምስ ሓደ ነብሩ ኣምሰብ ለንቀነ ሑፉን ብሑፉን ኣልዒልካ መንጎ ኣረጋይ ሓጎስ ነዚ መንእሰይ ከባልዕዎ ቀኒ መን ንሑፉን እኒ ኤልሳ ጭሩምን ኣራኪቦ ጠፊኢኩም ብክስታይ ትኸዱ ኣብዚ ትነጥፉ ተስፎም ይፈልጥ ኣነ ይፈልጥ ተፈታዊ እዚ ሰልጠነ ዝበሃል ትማሊ ዘዛረብ ዝነበረ ይፈልጥ ንሑፉን ንኤልሳ ጭሩምን ዝራኸበ ኣረጋይ ኣረጋይ ተዘይ ዝህሉ ሑፉን ኤልሳ ጭሩምን ሑፉን ከም ሰብ እውን ኣይንፈለጠቶ ተጋዳላይ ምግባሩ ኣብ ኣሜሪካ መላው ኣይንፈለጠቶ ነሩ ግን ምስኪናይ ሑፉን ኣረጋይ እንታይ ብምንታይ ጭሑ ሒዝዎ ይፈልጥኒ ኣረጋይ ምስተባእሰ ንኣረጋይ ዝተባእሰም ሰባት ሎሚ ዋላ ሓመ ሞይቱ መንግስተ ሰማያት የዋርሶ ንኣረጋይ ደጊፉ ዝተዛረቡ ኣበሳ ግን ኣለዩ ፓብሊክ ወፂኻ ንሓንቲ ጓል ሸርምጣ ንሓንቲ ጓል ከምዚ ከምዚ ኣይበሃል እዩ ኩናቱ ናቱ ክንበል ኣለና ሕጃኒ ዋላ ይከኣሎ ደንቀነ ትፅሕፎም ዘለካ ኣብ ልዕሊ ካልኦት ኣውራጃ ከምዚ ዓይነት ንካልኦ ነትናትካ ኣውራጃ ኹም ጌርካ ትፅርፎ ከማ ንሓሽ ከምቲ ናይ ቦታትና ዝብለካ ዘለኹ ንናትካ እዩ ዝግናሕ መጀመርያ ንካልኣይ ግናሕኒ ነውሩ እዩ ካልእ እንዳሕር ክትገንሖ ዘሊካ ናቱ ወኪል ጌርካ ኢካ ትረኽቦ ኣይትኽእል ና ክትገንሖ ክንዲዚ ዝኣክል ፀርፊ ክንዲ ዝኣክል ወረድ ዳሓረይ ኣብ ዝባዊ ግንባር ጀጋኑ ደቂ ኣከሎ ግዜ እዮም ሮም ደቂ ሰራየ ነሮም ቤተወደድ ድርዕ እዩ ቤተወደድ ድርዖም ከም መሓስእ ተዳዊኖም ኣለው ዕድሚእዮም ደቂ ጀጋኑ ክነብሩ ይኮኑን ከም ሰብ ኮይኖም ንዝዓለም ክነብርዎ ኣይከኣሉ ዘዝታይ ክብለካ ደልየ እዚ ሕጂ ደሎ ናይ ኣውራጃ ማሕበር ኢሉ ዝጣየስ ደሎ ነውራሚ ይብለካ ኣሎ ነውራሚ ከማ ነውራም ዘይዓዱ ዝፀርፍ ነውራም ዘይሓፍቱ ዘይድኡ ዘይፈልጣ ሰብ ዝፀርፍ ኣብ ኣሜሪካ ኮይኑ ኣብ ጀርመን ትነብር ዝገልፅ ሰብ ኣይኮነ ዶ ኣካላ እንታይ ከም ዝመስል ክፈልጣ ዘኽእሎ እውን የለን ሕጂ ብከምዚ እንድሕር ኣውራጃ ኣሉ ኣነ ኣይጥርና ከም ኣውራጃ እውን ክብሪ ይቦን ክጎንሐ ኢኻ
ኣነ ማሕበረይ ዝብሎ መጀመርያ ውሽ ቤቱ ዝኽስትር ናይ ካልኦት ቤት እንድሕረሲ ሕሎ ከም ዝረሳሓ ክነብሮም ንኽእል እዩ ሰርፎም ክገንሖም ከዋርዶም ግን ንሓደይቶም ኣቱም ሰባት ፕራይ ንመክትል እውን ንርኣዮም እዞም ኣብራጃ ወኪሎም ዛረብ ዘሎ ንግባሮ ከይተረፈ እዮም ዝዕክንዎ ነይሩ ኢልካ ስልጣና ይወሃብ ናይ ሓደ ደንጎላ እንዳደርበየ ዝኸደ ሰብ ኣብራጃ መሪሕ መራሒት ይገብሮ ኒ ዋ ቁሩብ ነብሩ ዛረብ እዩ ክዓርቕ ክኽእል ድዩ ሽግር ክፈትሕ ክኽእል ድዩ ሽግር ዘምፅእ መራሒ ኣውራጃ ትገብሮ ኣነ ኣረጋይን ሻውሽን ዝጭርሐሉ ዘሎ ማሕበራ ኣውራጃ ኮሎ ግዛይ ወደ ኮሎ ግዛይ ኢሎ ማሕበራይ ክብሎ ኣለም እዚ እዞም ሰባ እዚኦም ከም ውልቀ ሰብ መጀመርያ ስነ ምግባሮም ንርአዩ ክፅርፉ ከለዉ ዘይኮነ ከዓ ንካሊእ ክፅርፉ ከለዉን ግን ሓዩ ናይ ኤልሳጭሮም ካኸምኡ ንኤልሳጭሮም ኣብ ምዉት ትማሊ ኣብ ገለገለ ነገራት ነይሩ ግን ንኤልሳጭሮም ብውራጃ ኣይኮንኩ ንሪያ ከም ሰብ እየ ዝርያ ንኣረጋይ ሓጎስ ከም ወደ ውራጃ እዩ ንድሕር ክሪኦ ኮይነ ግን ኣነ ኣይውዕሎን እዩ ከምኡ ዓይነት ወደ ኣውራጃ የብለ ዋላ ወደ ውራጃ ይኸውን ውራጃ ግን ኣረጊ ሓገዝ ውክልና ይቦን እዩ ነዚኦም ደቂ ኣውራጃና ኢልኩም ትስዕቡ ተሊኹም ኣውራጃ ኢኹም ተናቁፁ ዘለኹ ዋላ ይከኣሎ ለንቀነ ኣውራጃ ኣልዒልካ ትፅሕፎ ዘለካ ብዕላማ ነዞም ኣውራጃታት ሓዊ ክትዘርኣሎም ትፅሕፎ ዘለካ ኮይኑ ኢለ ዝኣምን ዘይትፈልጥ ኮንካ ኣጋጣሚ መሲልካ ገለለ ድምድሞን እዩ ብዕላማ ትገብሮ ከም ዘለካ እየ ዝፈል ምክንያቱ ኣብ ዓዲ እንግሊዝ ትነብር ኣብ ስልጡል ትነብር ከዚ ዓይነት ክትፅሕፍ ከለካ ብዕላማ መስለን ኣነ ትገብሮ ዘለካ እንታይ ዕላማካ ግን ናብካ ይምልከት ታንኪዩ ኦኬ ኣበዩ ኣውራጃካ ዓድካ ኢሉ ካልኣይ ግዜ ፅሕፈል ካሎ ቦባይ ኤርትራዊ ዲኻ ወረዳ ደቂ ገብሪ ኣብ መንጎ መረታ ቀይሕ ኣብ መንጎ ሳሕርቲ ኣብ መንጎ ፅልማ ትርከብ ኤርትራ ውድያ ዓጋመ ከይትኸውን ኢለ እሞ የቀኒና የናሓወይ ብጣዕሚ ንሎም መዓልቲ ብዙ ክንውዲ ኢና ክብረት ሃበለይ ነዚ ናይ ሎም መዓልቲ ዕድመ ኣኽቢርካ ብዝምብፃእካ ካሊእ መዓልቲ ካይሆብ ትመላለሰና ኣብ ግዜ ዘለካ ምስ ካልኦት ዲቤይትን ነንሕድሕድና እንዳተምሃርና ሓሳባት እንዳተለዋወጥና ንኸዘሉ ግዜ ክኾነና ተስፋ ገብር የቀኒለይ እየኒ በቃ ልካ ዓብታ ሰዓትካ ገድፈካ ምናልባት እቲ ቆፀረካ እውን ከምታ ዝኣተኸያ መብፅዓ ማለት እየ ቀኒለ እየኒ